ምስጢራት ብሉጽ መራሒ። ነዚ ምስጢር ፈሊጥካ ናብ ተግባር ብምውዓል ናይ ምምራሕ ብቕዓትካን ምሉእ ህይወትካን ናብ ዝበለጸ ደረጃ ኣሰጋግሮ። ድርሰት ኬን ብላንካርድ፣ ማርክ ሚለር። ትርጉም ዕቑባይ በርሀ። ምስጢራት ብሉጽ መራሒ። መእተዊ። ዕቤት ይኹን ውድቀት ኣብ መሪሕነት እዩ ዝምርኮስ። በዚ ምኽንያት እዩ ኸኣ ንልዕሊ 30 ዓመታት ዝኣክል ከም ተማሃራይ፣ ተጠቃማይን ኣወዓዋዕን ኮይነ ክሰርሕ ዝጸናሕኩ። ነዛ መጽሓፍ መቕድም ክጽሕፈላ ዝደረኸኒ እውን ንሱ እዩ። ኬን ብላንካርድን ማርክ ሚለርን ነዚ ፕሮጀክት የዳልዉ ምህላዎም ምስ ሰማዕኩ፣ ብሉጽ ስራሕ ከም ዝኸውን ኣይተጠራጠርኩን። ምኽንያቱ ኬን ንልዕሊ ርብዒ ዘበን ዝኣክል ብዛዕባ መሪሕነት ዝሓስብን ዝጽሕፍን ዝነበረ ሰብ እዩ። ገለ ንምጥቃስ፣ ናይ ሓደ ደቂቕ ኣመሓዳሪ፣ መሪሕነትን ናይ ሓደ ደቂቕ ኣመሓዳርን ወዘተ፣ እቲ ዝርዝር ኣዝዩ ብዙሕ እዩ። ኣብ ሓደ ዓይነት መጽሓፍ ልዕሊ 13 ሚልዮን ቅዳሕ መጽሓፍቲ ክሸይጥ ዝኸኣለ ብሉጽ ሰብ እዩ። ኣብ ዝርዝራት ልዑል መሸጣ ናይ ቢዝነስ ዊክ ኣርባዕተ ኣርእስታት ኣብ ሓደ እዋን ክወጹ ካብ ዝኸኣሉ ኣብ ታሪኽ ካብ ዝተራእዩ ኣዝዮም ውሑዳት ሰባት እዩ። ኬን ወለዶና ክኽተሎ ንዘለዎ ኣገባብ መሪሕነት ከማእዝን ዝኸኣለ ብሉጽ ሰብ እዩ። ማርክ ድማ ካልእ መንገዲ ዝሓዘ እዩ። ንልዕሊ ርብዒ ዘበን ኣባል ጉጅለ መሪሕነት ናይ ዓበይቲ ትካላት ኣሜሪካ ኮይኑ ዝሰርሐ እዩ። ኣብዚ ሕጂ እዋን ድማ ኣብ 1100 ነቑጣታት ዘለዎን ዓመታዊ ክሳብ 2 ቢልዮን መሸጣ ዘእቱን ናይ ቸክ ፊል ኤ ናይ መግቢ ኩባንያ ምክትል ፕረዚደንት ናይ ስልጠናን ምምዕባል ዓቕሚ ሰብን እዩ። ክልተ ግዜ ኣብ ዓመታዊ ገምጋም ናይዚ ኩባንያ መደረ ከስምዕ ዕድል ረኺበ ነይረ። እዞም ናይዚ ኩባንያ ሰራሕተኛታት ከኣ ይነብርዎ እዮም። እዚ ምስጢር ኣብዚ ትካል ምስጢር ኣይኮነን። ማእከል ስሕበት ናይ ዓወታቶም እዩ። ንዓኹም ዝቐርበልኩም ሕቶ እምበኣር ኣዝያ ቀላል እያ። ነቲ ምስጢር ተምሃርዎ። ነቲ ምስጢር ኣብ ግብሪ ኣውዕልዎ። ከምኡ እንተ ጌርኩም ናይ ምምራሕ ብቕዓትኩም ጥራይ ዘይኮነ ህይወትኩም እውን ናብ ዝበረኸ ደረጃ ክሰጋገር እዩ። ዕቤትን ምዕባለን ናይ ሓደ ትካል ይኹን ብዓቢኡ ሃገርን ሕብረተሰብን ካብ ካልኦት ጸጋታት ንላዕሊ ኣብ ጸጋ ሰብ እዩ ዝምርኮስ። ሰብ ብሰቡ ኸኣ ዓይነታዊ ሰብ፣ ብልሒ፣ ፍልጠትን ክእለትን ዝወነነ ዓቕሚ ሰብ። መሪሕነት ድማ ኣብ ምምዕባል ዓቕሚ ሰብ ወሳኒ ተራ ዝጻወት ባእታ እዩ። ኩለን ትካላት ማለት ካብተን ዝነኣሳ ናይ ንግዲ ትካላት ጀሚሩ ክሳብ ዓበይቲ ኮርፖሬሽናት፣ መንግስታውያን ትካላት፣ ሰራዊት፣ ኣህጉራውያን ትካላት ይኹና ሃይማኖታዊ ትካላት፣ ዓወታተን ኣብ ብልሒ፣ ፍልጠትን ክእለትን ዓቕሚ ሰብ ስለ ዝምርኮስ፣ ነዚ ዘረጋግጽ መሪሕነት ክሃንጻ ኣብ ቀጻሊ ጻዕሪ እየን ዝነብራ። መሪሕነት ኣብ ህይወት ውልቀ ሰባት ይኹን ትካላት፣ ሕብረተሰብ ይኹን ስድራ ቤታት ወሳኒ ተራ ዘለዎ ናይ ሰባት ጥበብ እዩ። መሪሕነት ከም ሓደ መበገሲኡን መወዳእትኡን ዝፍለጥ ጉዕዞ ዘይኮነ፣ መወዳእታ ዘይብሉ፣ ዝግመትን ዘይግመትን ብድሆታት ዘለዎ ጉዕዞ እዩ። ነዚ ጉዕዞ እዚ ብብቕዓት ንምስጋር እምበኣር፣ ቀጻሊ ፍልጠትን ተመክሮን እናዋህለልካ፣ ጉዕዞኻ እናገምገምካን ኣንፈት ጉዕዞኻ ከይሰሓትካን ምጉዓዝ ይሓትት። መሪሕነት ብባህርን ክእለትን ዝቖመ ስለ ዝኾነ፣ ማሕበራውን ተፈጥሮኣውን ስነ ፍልጠት ዝሓዘ ዓውዲ እዩ። ብባህርን ክእለትን ዝቖመ ስለ ዝኾነ፣ ኣብ ህይወት ዝተምሃርናዮን ተፈጥሮ ዝዓደለናን ጸጋታትን ኣካቲቱ ዝኸይድ ሰፊሕ ዓውዲ እዩ። መሪሕነት መሊኸዮ ኢልካ ተቋርጾ፣ ምኽኣል ስኢነዮ ኢልካ እውን ተስፋ ትቖርጾ ዓውዲ ኣይኮነን። መሪሕነት ቀጻሊ እናማዕበለን እናተመሓየሸን ዝኸይድ ዓውደ ፍልጠት ስለ ዝኾነ፣ ኣይምለኽ ኣይቅበጽ እዩ ክበሃል ይከኣል። እዛ ብኬን ብላንካርድን ማርክ ሚለርን እቲ ምስጢር፣ ዘ ሰክረት ብዝብል ኣርእስቲ ዝተዳለወት መጽሓፍ እምበኣር፣ ሓንቲ ካብተን ኣብዚ ዓውዲ ዝተጻሕፋ ብሉጻት መጻሕፍቲ ኮይና፣ ብሚልዮናት ቅዳሓት ዝተሸጠትን ብብዙሕ ቋንቋታት ዝተተርጎመትን ኣገዳሲት መጽሓፍ እያ። ኣብ መዓልታዊ ስራሕና ኮነ ህይወትናን ህይወት ስድራ ቤትናን ብዓቢኡ ኸኣ ሕብረተሰብና ንምግልጋል ኣብ እነካይዶ ጻዕሪ ብስነ ፍልጠታዊ ሓቅታት ዝተደርዐ ዝተፈላለየ ጥበባት እተስንቕ መጽሓፍ ኮይና ስለ ዝረኸብክዋ እየ ናይ ምትርጓም ስጉምቲ ወሲደ። ዝበለጸ መራሒ ክትከውን እንተደሊኻ ናይ ግድን ኣገልጋሊ መራሒ ክትከውን ኣለካ ይብል ጋሪ ሄቪን። እዛ መጽሓፍ ኣብ 2014 እየ ካብ መንእሰይ ያስሚን ተስፋለት ረኺበያ። ኣዝያ ኣገዳሲትን ኩሉ ሰብ ክመሃረላ ዘለዎን ብልጽቲ መጽሓፍ ኮይና ተሰሚዓትኒ እሞ፣ ኣገዳሲት እያ እንተኢልካያስ እንተትትርጉማ ጽቡቕ ነይሩ ብምባል እያ ሂባትኒ። ከም ተማሃራይ ናይዚ ዓውዲ ኣብ ዓውዲ መሪሕነት ካብ ዘንበብክወን መጽሓፍቲ ዝበለጸት ኮይና ረኺበያ። ከምቲ ያስሚን ዝተጸበየቶ ኸኣ ውሽጠይ እውን ከምኡ ግበር ስለ ዝበለኒ ብኸምዚ ዘላቶ መልክዕ ተዳልያ ኣላ እሞ መቐረታ ከይጎደለ ኣብ ኢድካ ከብጽሓ ክኢለ እንተኾይነስ ንዓኻ እውን ከም እትፈትዋን ኣብ ግብሪ ከም እተውዕላን ልዑል ትጽቢት ኣለኒ። ምናልባት ንግዚኡ ናብ ሓደ ኤርትራዊ ቋንቋ እያ ተተርጒማ ዘላ። ግዱስ መሳርሕቲ እንተረኺበ ግን ናብተን ካልኦት ቋንቋታትና እውን ክትትርጎም ድሌተይ እዩ እሞ፣ ክእለትን ድልውነትን ዘለኩም መንእሰያት ዕድመይ ኣቕርበልኩም። ዕቑባይ በርሀም። ጉልቡብ ምረቓ። መሪሕነት ከመይ ገይሩ እዩ ክሳብ ክንድዚ ከቢድ ዝኸውን? ቅድሚ ዓመት ከምዛ ሎሚ መዓልቲ ኣብ ህይወተይ ዝተሓጎስኩላ መዓልቲ እያ ነይራ። ካብ ኮሌጅ ወጺአ 4 ዓመት ጥራይ ምስ ሰራሕኩ ናይ ስራሕ ጽፍሒ ወሲኸ። ዳይሬክተር ኣገልግሎት ዓማዊል ኮይነ። ነቲ ስራሕ ክበቕዖ ከም ዝኽእል ኣይተጠራጠርኩን። መጀመርታ ኣብ ካታሎግ ናይ ትካልና ብዛዕባ ጠለባትን ጥርዓናትን ዓማዊል እየ ዝርኢ ነይረ። ዳሕራይ ድማ ምስ መሸጣን ዓማዊልን ብቐረባ ዝሰርሕ ኣካል ፕሮጀክት ማናጀር ኮይነ ተመዚዘ። ዝኾነ ንዓማዊልና መብጽዓ ዝኣተወሎም ፍርያት ይኹን ኣገልግሎት ኣብ እዋኑ ከም ዝበጽሕ ናይ ምግባር ሓላፍነት እየ ተሰኪመ። ባዕለይ ንነብሰይ ክብላ እንተኾይነ ድማ ዓማዊልና ዝደልይዎ ነገር ኣብ ዝደልይዎ ቦታ ግዜን ናይ ምብጻሕ ብቕዓት ነይሩኒ። ብቑዕ ዝምድና ምስ ዓማዊል ናይ ምፍጣር ክእለተይ ድማ ኣዝዩ ብዙሕ ናእዳን ዝናን ክፈጥር ኣኽኢሉኒ እዩ። ብቕዓተይ ናብ ኣባላተይ ከስርጾ ከም ዝኽእል ከኣ እተኣማመን ነይረ። ሎሚ ድሕሪ ዓመት ሓደ ነገር ቀስቂሱኒ። ሎሚ ሓደ ክቡር ዝኾነ ህይወት እየ ዝውንን ዘለኹ። ስርሐይ ግን ኣብ ሓደጋ ክህሉ ይኽእል እዩ። እንታይ እዩ ኣጋጢሙኒ? እንታይ ሽግር ኣጋጢሙ? ምስ ከምዚ ዝበለ ሓሳብ እያ ደቤ ናብ ህዝባዊ ቤት ንባብ ከይዳ። ኣብ ቤት ጽሕፈት ኮይና ርግእ ኢላ ክትሓስበሉ ትኽእል ግዜ ከም ዘይብላ ትፈልጥ እያ። ብተወሳኺ ኣብ ወርሒ ገለ ግዜ ወሲዳ ካብ ቤት ጽሕፈት ውጽእ ክትብልን ናይ ዝሓለፈ ስርሓ ክትግምግምን ከም ዘለዋ ምኽርን ምትብባዕን ናይ ሓላፊኣ ነይርዋ እዩ። ነቲ ዘዐውታ ዝነበረ ጥበብ ኣጽኒዓ ንክትሕዞን ኣድላይነት እንተለዎ ኸኣ ገለ ምትዕርራይ ክትገብረሉን። ኣብ ስርሓ ኣዝያ ትሕዝቲ ብምንባራ ግን ነዚ ምኽሪ ተጠቒማትሉ ኣይትፈልጥን እያ ነይራ። ሎሚ ግን ፍልይ ዝበለት መዓልቲ እያ። ጽንኩራት እዋናት ተረርቲ ውሳኔታት እዮም ዝጠልቡ። ደቤ ናብቲ ቤት ንባብ እትው ምስ በለት ኣእምሮኣ ብዝኽሪ ናብ ድሕሪት ተመሊሱ ናብ ሓደ ነዊሕ እዋን ተረሲዑ ዝነበረ ናይ ትምህርቲ ግዜ መሊሳ። ጨና ናይቶም ኣረግቶት መጻሕፍቲ ከም ቀደሙ ብርቱዕ እዩ ዘሎ። እቲ መብራህቲ እውን ከም ቀደሙ ሃሳስ እዩ ዘሎ። ዝያዳ እምበር ሕጂ ጽልምት ኢሉ። እዚ ከምዚ ዓይነት ኩነታት ቤት ንባብ መሲጥዋ ኣይፈልጥን እዩ። ስለምንታይ እዮም ኣብያተ ንባብ ብርሃን ዝውሕዶም? ከኣ በለት። ደቤ ናብታ ላይብረርያን ቅርብ ኢላ፣ "ሰላም፣ ብሕት ኢለ ክሰርሓሉ ዝኽእል እንተተኻኢሉ ኸኣ እኹል ብርሃን ዘለዎ ቦታ ምደለኹ" በለታ። "ርኸቢ ኣይትስኣኒ" በለት እታ ሰበይቲ ክምስታ ኣሰንያ። "ካልእ ተወሰኽቲ ነገራት ከድልዩኺ ድዮም?" "ኣይከድልዩንን እዮም። ብምትሕብባርኪ ግን ብልቢ እየ ዘመስግን። ንዝተወሰነ ሰዓታት ክሰርሓሉ ዝኽእል ብሕት ዝበለ ቦታ ጥራይ እየ ዝደሊ። ምስ ስራሕ ዝተሓሓዙ ገለ ክፈትሖም ዘለዉኒ ጉዳያት ስለ ዝሓዝኩ እየ። ዝኾነ ተወሳኺ ዘድልየኪ ሓገዝ እንተሎ ግን ብዘይ ስክፍታ ክትሕብርኒ ምደለኹ" በለታ እታ ላይብረርያን። ናብ ሓደ ብኽልተ ኩርንዑ ክልተ ዓበይቲ መሳኹቲ ዘለዎ ጣውላ ኮፍ ክትብል ድማ ዓደመታ። ደቤ ኮፍ መበሊ ስሒባ ኮፍ ብምባል ላፕቶፓ ኣውጺኣ ክትሰርሕ ጀመረት። "መጀመርታ ብዛዕባ እቶም ኣጋጢሞምኒ ዘለዉ ሽግራት ንጹር መረዳእታ ክሕዝ ኣለኒ። ብድሕሪኡ ኸኣ ናብዚ ኩሉ ሽግራት ዝደረኸ ጠንቂ ክፈልጥ ኣለኒ" በለት። ህሉው ኩነታት። ካብ ናይ መሸጣ ሰባት ዝተረኽበ መልሲ ዕንጋለ። ካብ ኩለን እተን ሸውዓተ ናይ መሸጣ ዞባታት ዝሓመቐ። ዕግበት ዓማዊል። ካብ ኩለን እተን ሸውዓተ ናይ መሸጣ ዞባታት ዝሓመቐ። መኽሰብ። ትሕቲ ትጽቢት። ምምሕዳራዊ ወጻኢታት። ብመሰረት ውጥን። ዕግበት ሰራሕተኛታት። ትሕቲ እቲ ቅድሚ ምምዳበይ ዝነበረ ኩነታት። ምውጻእ ሰራሕተኛታት። ኣብ ዓመት ዘይከኣል ግዜ ካብ ዝነበሩ 10 ኣባላት ድሮ ኣርባዕተ ስራሕ ገዲፎም። ግርም። እዚ እቲ ሎሚ ዘሎ ኩነታት እዩ። ነገራት ብኸምዚ ዝበለ ቅልጣፈ ናብ ከምዚ ክወርዱ ዘኽኣሎም ጠንቂ እንታይ እዩ? ተመሊሳ ነቶም ዝሓለፉ 12 ኣዋርሕ ክትግምግም ጀሚራ። ኣበርክቶ ሰራሕተኛታት ክሳብ ክንዲ ዘውረዶ ጠንቂ እንታይ ክኸውን ይኽእል? ቀንዲ ፍጻሜታት ናይቲ ዓመት። ሰነ 1 ሓላፊት ናይዚ ጨንፈር ኮይነ ተመዲበ። ሰነ 15 ቀዳመይቲ ኣኼባ ናይ ጨንፈር ኣካይድና። ከተኣታትዎ ሓሲበ ዝነበርኩ ለውጢ ድማ ተሪር ተቓውሞን ግጭትን ኣስዒቡ። ሓምለ ቦብ ከም ሓድሽ ኣባል ትካልና ተመዚዙ። ዝሓመቐ ውሳነ። ነሓሰ መኽሰብ ንምዕባይ ብዝብል ዕላማ ወጻኢታት ቀኒስና። መስከረም ክልተ ሰባት ተቖጺሮም። ብረንዳ ብቑዕ ኮይኑ ተቖጺሩ። ቻርለስ ኣብ ተጠባባቕቲ ክጸንሕ። ጥቅምቲ ብሰንኪ ድኹም ኣገልግሎት ሓደ ኣገዳሲ ዓሚል ተኸሲሩ። ሕዳር ቦም ስራሕ ገዲፉ። እቲ ጉጅለ ፋሕፋሕ ኢሉ። ታሕሳስ ብመንጽር ዝሓለፈ ዓመት ውጽኢት ስራሕ ሰራሕተኛታት ዝተሓተ ምዃኑ ነጺሩ። ጥሪ ምስ ነፍሲ ወከፍ ኣባል ብዛዕባ ውጽኢት ስራሕ ገምጋም ተኻይዱ። ነፍሲ ወከፍ ኣባል ከኣ ወይ ከመሓይሽ ወይ ድማ ስራሕ ክገድፍ ከም ዘለዎ ተሓቢርዎ። ለካቲት ክልተ ተወሰኽቲ ዓማዊል ተኸሲሮም። እቲ ምኽንያት ድማ ተመሳሳሊ ከምቲ ናይ ቅድም እዩ። ግንቦት ስሩዕ ርክብ ኣባላት ተሰሪዙ። ኣብ ውጽኢት ስራሕ ጥራይ ነተኩር ተባሂሉ። እምባእ እዚኣ ደኣ ኣዝያ ሕማቕ ዓመት እንድያ ነይራ። ኩሎም ኣብዚ ዝርዝር ዘለዉ ፍጻሜታት እንዶ ረኣዮም። እቲ ሕማቕ ኣጋጣሚ እዞም ነገራት ስቕ ኢሎም ዘጋጥሙ ኣይኮኑን ዝብል ዛዕባ እዩ እቲ ዝያዳ ተጠንቂቐ ክምልሶ ዘለኒ። ቅሱን ሓሳባት ዴቤ ግን ሃንደበት በታ ላይብረርያን ተቋረጸ። ስራሕ ከመይ ይኸደልኪ ኣሎ? ነገራት ጽቡቕ ዶ ተሳሊጡልኪ? በለታ። ኣይግድን፣ ህሉው ኩነታት ገምጊመዮ። ካብዚ ናበይ ትኸይድ ግን ክርድኣኒ ኣይከኣለን ብምባል ኢዳ ሃበት ደቤ። ምናልባት ክሕግዘኪ እኽእል እኸውን እየ በለታ እታ ላይብረርያን። ደቤ በቲ ዝረኣየቶ ተወፋይነትን ምቕሉልነትን ኣዝያ ተገሪማ፣ ግን ከኣ ክተንጸባርቖ ኣይደለየትን። እዋእ የቐንየለይ፣ ግን ከኣ ትኽእልዮ ኮይኑስ ኣይተሰማዓንን። ብጣዕሚ ዝተሓላለኸ ሽግር እዩ። ኣነ ባዕለይ ክሕግዘኪ ንምባል እኮ ኣይኮንኩን መለሰት እታ ሰበይቲ ምቕልል ኢላ። ግን ከኣ ከምዚ ዓይነት ሽግር ንምፍታሕ ክሕግዙ ዝኽእሉ ደሓን ዝኾኑ መወከሲታት ኣለዉና። እቲ ልክዕ ክትፈትሕዮ ደሊኺ ዘለኺ ሽግር ግን እንታይ እዩ? ኣብ ትካልና ንሽግራት ጉልቡብ ምረቓ ኢልና ኢና ንገልጾም በለት ደቤ። እታ ሰበይቲ ድማ እቲ ልክዕ ኩነታት ክትፈልጦ እናተሃንጠየት ክምስ ብምባል ብጣዕሚ ጽቡቕ፣ እንታይ እዩ እሞ እቲ ምረቓ? በለት። ጽሙቕ ኣቢለ ክገልጾ እንተኾይነ ነቲ ኣብ ትካልና ኣጋጢሙ ዘሎ ትሑት ኣበርክቶ ስራሕን ኣፍራይነትን ኣባላተይ ከዕብየሉ ዝኽእል ዕድል ረኺበ ኣለኹ ኢለ ምገለጽክዎ። እቲ ጠንቂ ትሑት ውጽኢት ኮይኑ ዘሎ ነገርከ ፈሊጥክዮ ዲኺ? ደቤ ደው በለት። ርግጸኛ ኣይኮንኩን። ጠንቂ ክኾኑ ዝኽእሉ እዮም ዝበልክዎም ነገራት ንምፍታሽ ነቶም ኣብ ዝሓለፈ ዓመት ዘጋጥሙ ኩነታት ዘርዚረዮም ነይረ። ግን፣ ግን እንታይ? በለት እታ ሰበይቲ። ኣነ ቀንዲ ኣካል እቲ ሽግር ክኸውን እኽእል እየ ዝብል ስምዒት ወረኒ ኣሎ። ነዚ ጨንፈር ንሓደ ዓመት ጥራይ እየ መሪሐዮ ዘለኹ። ቅድሚኡ ኸኣ ዝኾነ ተመክሮ ይኹን ስልጠና ኣይወሰድኩን። ደቤ መሊሳ ሓሲባ፣ ብሓቂ ድየ ኩሉ ውልቃዊ ጉዳየይ ነዛ ላይብረርያን ዝዝርዝረላ ዘለኹ? በለት። ብዛዕባ ምምዕባል መሪሕነት ዝምልከት እውን ገለ መወከሲታት ኣለዉና ዝብል ሓሳብ ሃበታ እታ ላይብረርያን። ምምዕባል መሪሕነት ኢላ ደገመቶ ደቤ። እወ በለት እታ ሰበይቲ። ኣካል ናይቲ ሽግር ክኸውን እኽእል እየ ዶ ኣይበልክን? እዋእ፣ ምናልባት ኣበርክቶ ነይሩኒ ክኸውን ይኽእል እዩ ንምባል እየ። እቲ ቀንዲ ጉዳይ ግን ኣፍራይነት እዩ። ደቤ ዳርጋ ነብሳ ክትከላኸል ክትቃለስ ጀመረት። ኣካል እቲ ጠንቂ ነይራ ክትከውን ከም ትኽእል ጥራይ ክትእመን ደለየት። ካልእ ሰብ ክደግመላ ምስ ጀመረስ፣ እቲ ምስ ነብሳ ዝተዛረበቶ እውን ከፍርሓ ጀሚሩ። እሞ ደሓን ጉዳይኪ ብሕት ኢልኪ ክትፈትሒ ክገድፈኪ ብምባል ንድሕሪት ግልብጥ በለት። እታ ሰበይቲ ርሕቕ ምስ በለት ግን ደቤ ክትሓስብ ጀመረት። ምናልባት ዶ ክመሃረሎም ዝኽእል ገለ ሓደስቲ ናይ መሪሕነት ሜላታት ይህልዉ? በዚ ኩነታት እንታይ ክኸስር ይኽእል? ምናልባት ስርሐይ ዝነበረኒ ሕልምን ሓንሳብ ሓንሳብ ብምባል ተራህየት። ይቕሬታ፣ ቁሩብ ጸቕጢ ስለ ዝነበረኒ ነብሰይ ክከላኸል ፈቲነ እየ። ኣይትሓዝለይ ድማ በለታ ነታ ሰበይቲ። ሽግር የለን በለት እታ ሰበይቲ። እታ ሰበይቲ ክትሕግዝ ዘለዋ ድልውነት ብምርኣይ ድማ እቶም ዝበልክዮም መወከሲታት ኣበይ ይህልዉ ክትብል ተወከሰት ደቤ። ሰዓብኒ በሊ። ንደቤ መሪሓታ ድማ ናብ ጥቓ ዝነበረት ኮምፒተር ብምውሳድ ብሓባር ኮይነን ተመሳሰልቲ ኣርእስታት ክፍትሻ ጀመራ። ገለ ኣብቲ ዝርዝር ዝነበሩ ኣርእስታት ድማ ሓይሊ ናይ 360 ዲግሪ መልሰ ዕንጋለ፣ ክሰርሕ ዝኽእል ናይ ምዕባለ መደባት፣ መራሕቲ ዝምልምሉ መራሕቲ፣ መራሕቲ እንታይ እዮም ዝሰርሑ? ካብ ገጽ ናብ ገጽ እናወረዳ ክኸዳ ከለዋ ደቤ ገለ ክትሓስብ ጀሚራ። ምምልማል ትብል ቃል ብተደጋጋሚ ረኣየታ። ነታ ቃል ዳርጋ ኣብ ነፍሲ ወከፍ ገጽ ረኸበታ። ደሓር ኣብ ርእሳ ቦታ ክትሕዝ ተራእያ። ይቕሬታ ግበርለይ በለታ ነታ ሰበይቲ። ናብ ላፕቶፓ ብምኻድ ኢሜይል ከፈተት። ምስ ምምልማል ዝተሓሓዝ ኣብ ኢሜይላ ሪኣ ከም ዝነበረት ርግጸኛ እያ ነይራ። ከምዚ ዝብል ድማ ጸንሓ። ናብ ኩሎም ሱፐርቫይዘራትን ኣመሓደርትን። ካብ መሊዛ ኣርኖልድ። ዛዕባ ንምምልማል መራሕቲ ዝምልከት ተዋሂቡ ዘሎ ዕድል። ዕለት ግንቦት 23። ኣብ ዓመታዊ መደብ ስራሕና ተሰፊሩ ከም ዘሎ ንህልዋትን ብሕጂ መራሕቲ ዝኾኑን ኣባላት ምሕጋዝ፣ ናይዚ ዓመትን ናይ ዝቕጽል ዓመትን ናይ ቀዳምነት ቀዳምነትና ኣብ ዓመታዊ መደብ ስራሕና ሰፊሩ ከም ዘሎ ንህልዋትን ብሕጂ መራሕቲ ዝኾኑን ኣባላት ምሕጋዝ ናይዚ ዓመትን ናይ ዝቕጽል ዓመትን ናይ ቀዳምነት ቀዳምነትና እዩ። ሓደ ካብቲ ንዝዓብዩ ዘለዉ መራሕቲ ክንሕግዘሉ እንኽእል መገዲ ወግዓዊ ናይ ምምልማል መራሕቲ መደባት ምክያድ ምዃኑ ንኣምን። ኣነጺርና ክንገልጾ ንደሊ ድማ እዚ መደብ እዚ ብምርጫኻ ዝግበር እምበር ዝኾነ ኣካል ኣብዚ መደብ ክሳተፍ ኣይግደድን እዩ። ዝኾነ ኣብዚ መደብ ክሳተፍ ዝደሊ ግን ቅድሚ 1 ሰነ ጠለቡ ከቕርብ ኣለዎ። ብዛዕባ እዚ መደብ ተወሳኺ ሓበሬታ እንተደሊኹም እናተመሳሕና ሓበሬታ ንለዋወጥ እትብል መደብ ን28 ግንቦት ኣብ ራብዓይ ደርቢ ኣብ ዝርከብ ኣዳራሽና ሰዓት ዓሰርተ ክልተን ርብዕን ክሳብ ሰዓት 1 ድሕሪ ቀትሪ ሰሪዕና ስለ ዘለና ክትሳተፉ ትደልዩ ምሳሕኩም ሒዝኩም ክትሳተፉ ትዕደሙ። እዚኣ ክትከውን ትኽእል እያ እታ ዝደልያ ዝነበርኩ ትኬት ኢላ ሓሰበት ደቤ። ርግጸኛ እየ እዚ ኣጋጢሙኒ ዘሎ ሽግር ኣብ ውሽጢ ትካልና ብዘለዉ መልመልቲ መራሕቲ ጥራይ እዩ ክፍታሕ ዝኽእል። እቲ ንዓይ ክምልምል ዝተመደበ ነዚ ኣጋጢሙኒ ዘሎ ሽግራት ኣብ ውሽጢ ሓደ ወይ ክልተ ርክባት ክፈትሖ ይኽእል ይኸውን። ብተወሳኺ ድማ ብሓደ ዓቢ ሓላፊ ተወሳኺ ምልመላን ምእዘናን ወሲደ ምባል ንውልቀ ፋይለይ እውን ከህብትም ዝኽእል ኣገዳሲ ሰነድ እዩ። ኣብ ኣእምሮና ድማ ሓደ ደወል ተደወለ። ሎሚ እንድዩ ደኣ ዕለት 28። እታ ናይ ሓበሬታ ምልውዋጥ ግዜ ከሲረያ ማለት እዩ። ግን ጸገም የብሉን። ሕጂ ኸይደ ኣብ ቤት ጽሕፈት ቅጥዒ ብምምላእ ኣብ ቀዳመ ሰንበት መሊኤ ሰኑይ ንግሆ ከብጽሓ እኽእል እየ። ደቤ ንብረታ ጠርኒፋ ናብ መውጽኢ ኣፍ ደገ ቤት ንባብ ኣምርሐት። ነታ ላይብረርያን ብምጽዋዕ ድማ ንዘርኣኽዮ ኩሉ ዓይነት ምትሕብባር ብልቢ ኣመስግን በለታ። እታ ሰበይቲ ድማ ኣብ ዝኾነ እዋን ክሕግዘኪ ድልውቲ እየ፣ ጽቡቕ ዕድል ብምባል ክምስ ኢላ ኣፋነወታ። ኣብቲ ኣኼባ ቀዳመ ሰንበት ኣብ ምምላእ እቲ ናይ መመልከቲ ቅጥዒ እያ ኣሕሊፋቶ ደቤ። ከምቲ ኩሉ ናይ መመልከቲ ቅጥዒ ዝሕዞ ብዛዕባ ውልቀ ሓበሬታ ዝሓትት ነይርዎ። ግን ከምኡ ጥራይ ዝሓዘ ኸኣ ኣይነበረን። ገለ ውልቃዊ ዝኾኑ ሕቶታትን ንምንታይ ኣብዚ መደብ ክትሳተፍ መሪጻ ዝሓትት ነጥብታት እውን ነይርዎ እዩ። ብፍላይ እታ ናይ መጨረሽታ ሕቶ ደው ኢላ ክትሓስብ ዘገደደታ ነጥቢ እያ ነይራ። መራሒ እንታይ ማለት እዩ? ደቤ ድማ ነዛ ቀላልን ንጽርትን ሕቶ ብዝግባእ እንተመሊሳ ተሳታፊት ናይዚ ተዋሂቡ ዘሎ ዕድል ክትከውን ትኽእል እያ ኢላ ሓሰበት። ብዝግባእ ጾሚቓ ንምቕራባ ድማ ቁሩብ ክትሓስብ ነይርዋ። ክትምልሶ ትኽእል ሕቶ እዩ ኢላ ድማ ሓሰበት። ምኽንያቱ መራሒት ምዃን ካብ ነዊሕ እዋን ኣትሒዛ ትብህጎን ትሓስበሉን ዝነበረት ቀዳማይ ዕላማ እዩ ነይሩ። ግን ከኣ ብዛዕባ ትርጉም መሪሕነት ብዙሕ ሓሲባትሉ ትፈልጥ ዛዕባ ኣይነበረን። እተን ቀዳሞት ውሑዳት መግለጺታት ብናታ መለክዒ ወይ ቀሊልን ዘይሞያውን ብዝኾነ መንገዲ ዝሃበተን እየን ነይረን። እተን መግለጺታት መራሒ ማለት ቀጥታዊ ተሓታቲ ናይ ጉዳይ እዩ። መራሒ ማለት ኣብ ትሕቲኡ ዝርከቡ ኣባላት ጸብጻቦም ዘቕርብሉ ኣካል እዩ። መራሒ ማለት ነገራት ተፈጻምነት ከም ዝህልዎም ዝገብር ኣካል እዩ። ዋላ እኳ ኣብዘን መግለጺታት ገለ ሓቂ ከም ዘሎ ትኣምን እንተነበረት፣ ዕግብቲ ግን ኣይነበረትን። ቀሊል መግለጺ ክትረኽበሉ ከም እትኽእል ይስምዓ ነይሩ። ብልክዕ እንታይ እዩ ግን ክትገልጾ ኣይከኣለትን። ልክዕ ከምቲ ኣብ ስራሕ ክትድይብ ከላ ኣቕሊላ ትርእዮ ዝነበረት ዓይነት እዩ። ብዝኾነ ግዜ ይኸይድ ኣሎ። እቲ ቅጥዒ ዝርከበሉ እዋን ከኣ ጽባሕ ንግሆ እዩ። ጌና ከኣ ትዓግበሉ መግለጺ ኣይረኸበትን ዘላ። ኣብ መጨረሽታ ግን ከምዚ ክትብል ጸሓፈት። መራሒ ማለት ኣብ ወሳኒ ጽፍሒ ዝርከብ ኮይኑ፣ ብውጽኢት ናይቶም ኣብ ትሕቲኡ ዝርከቡን ብናቱ መምርሒ ዝኸዱን ኣባላት ዝሕተት ሰብ እዩ። ዝመልኣቶ ቅጥዒ ሒዛ ሰኑይ ኣንጊሃ ናብ ቤት ጽሕፈት ክፍሊ ምምዕባል ዓቕሚ ሰብ ኣምርሐት። በታ ሓላፊት ክፍሊ ዝተገብረላ ምትእንጋድ ድማ ኣዝዩ ገረማን ባህ በላን። ሰላም ደቤ፣ ብረውስተር እበሃል፣ ዳይረክተር ኣገልግሎት ዓማዊል ጨንፈር መሸጣ ደቡባዊ ምብራቕ እየ ብምባል ኢዳ ንሰላምታ ሰደደት። መሊዛ ድማ ኢዳ ንሰላምታ እናሰደደት፣ እወ ፈሊጠኪ ኣለኹ ደቤ፣ ካልኣይ ግዜ ምርኻብና ደስ ዘብል ኣጋጣሚ እዩ በለታ። ኣብ ናይ ትካልና ዝነበረ ዑደት ተራኺብና ኔርና ሓቀይ? ምስ በዓል ቤትኪ ሻኪ ምጽዋት ትቕጽልዎ ዶ ኣለኹም? ደቤ ብጣዕሚ ተገሪማ፣ ኣይኮነን ዶ ንመሊዛ ክትዝክራስ ቅድሚ 2 ዓመት ዑደት ምንባሩ እውን ኣይዘከረቶን። ብኸመይ ኣይከኣልን እዩ። ንምንታይከ እዚ ኩሉ ዘኪራቶ? ንዓይ ንጆን ነቲ ጸወታ ሻኪ። ኣብ ስራሕ ወጻኢ ብዛዕባ ዝዝውተሩ ነገራት ናይ ኣባላተይ እውን ኣይፈልጥን እየ። ብዛዕባ መጻምድቶም እሞ ኸኣ ዳርጋ ዘይሕሰብ እዩ። ብጣዕሚ ጽቡቕ ናይ ምዝካር ክእለት ኣለኪ። እወ ንቕጽሎ ኣለና። ዋላ እኳ ከምቲ ቅድሚ ኣብዚ ስራሕ ምምዳበይ ንጻወቶ ዝነበርና እንተዘይኮነ ግን ንጻወት ኢና። ኣብዚ እዋን ግን ንኸምኡ ዝኸውን እኹል ግዜ ዝርከብ ኣይመስለንን። ብንግኡ ደኣ እንታይ ኣምጺኡኪ? ብምባል ድማ ሓተተት መሊዛ። ንምምልማል መራሕቲ ዝምልከት ቅጥዒ ከረክብ ኢለ እየ መጺኤ፣ በለት ደቤ። ብጣዕሚ ጽቡቕ። ከተተኩርሉ እትደልይዮ ዓውዲ መሪጽኪ ዶ? ኣይፋለይን። ብኣተሓሳስባይ ግን ኣብ ውጽኢት ስራሕ ኣባላተይ ሓድሽ ኣጠማምታ ከማዕብል ዝኽእል ኮይኑ ይስምዓኒ። መሊዛ በቲ ናይ ደቤ መልሲ ኣየዕገበትን። እዚ ናትና መደብ እኳ ናይ ምኽሪ ኣገልግሎት ኣይኮነን። እቲ ቀንዲ ዕላማ ናብ ውልቀ መራሕትን ምምዕባሎምን ዝዓለመ እዩ። ምናልባት ግን ምስዚ ናትኪ ጠለብ ዝተሓሓዝ ፍታሕ ክህቡኺ ዝኽእሉ ኣባላት ኣብ ውሽጢ ትካልና ክህልዉ ይኽእሉ። ደቤ ኩልፍ ኣቢላ፣ ይቕሬታ፣ ኣብ ኣበሃህላ ብዝግባእ ኣይገለጽክዎን ክኸውን ይኽእል እየ። እቲ ክውንነት ግን ኣብ ቀዳማይ ዓመት ናይ ምምራሕ ተመክሮይ ካብ ዝገመትክዎ ንላዕሊ እዩ ሽግር ኣጋጢሙኒ። በዚ ምኽንያት ከኣ እቲ ንዓይ ክምልምል ዝምደብ ሰብ ክፈትሖ እኽእል እዩ ዝብል እምነት እዩ ዘለኒ። ጽቡቕ፣ ሓሳባትኪ'ሞ ክንምስርሖ፣ ሕቶኺ ንምምላስ ዝበቅዕ እንተረኺብና ክንርኢ። ኣብ ውሽጢ ክልተ ሰሙን ክነፍልጠኪ ኢና። ክትሳተፊ እንተመሪጽኪ ድማ መን ምዃኑ ሓላፍነት ዝወስደልኪ እውን ክንሕብረኪ ኢና። ደቤ ተስፋ ተሰሚዕዋ። ብጣዕሚ ጽቡቕ፣ ንዝሃብክኒ ግዜ ድማ ብልቢ ኣመስግን። ደስ እናበለኒ እምበር ከገልግል እኮ እየ ኣብዚ ዘለኹ። ኣብ መጻኢ ክሕግዘኪ ዝኽእል ነገር እንተሎ እውን ብዘይ ስክፍታ ሓብርኒ። እንታይ ዓይነት ስግንጢር እዩ? ከመይ ኢለያ ከገልግል እየ ኣብዚ ዘለኹ ትብለኒ? እንታይ ዓይነት ዘረባ እዩ? እዚኣ ሓላፊት ዓቕሚ ሰብ እያ። ኣብዚ ዘላ ንኽትመርሕ ምዃና ዶ ዝሕብራ ስኢና? እናበለት ሓሳብ ተሰላስል ነበረት ደቤ። ደቤ ናብ ቤት ጽሕፈታ ምስ ተመልሰት ንምንታይ መልማሊ ትደሊ ከም ዘላ ብንጹር ክበርሃላ ከኣለ። ልክዕ ናይ መጥፋእቲ ሓዊ ስራሕ ትሰርሕ ከም ዘላ ተሰምዓ። ካብ ሓደ ዝተቓጸለ ገዛ ናብቲ ካልእ ተመሳሳሊ ገዛ ኮለል እናበለት እትውዕል ሰብ፣ ሓላፊት ናይቶም ናይ መጥፋእቲ ሓዊ ኣሃዱ ብምዃን ክተዋፍሮም ከም ዝግባኣ ተረድኣ። ብተግባር ግን ባዕላ ኣብ ምጥፋእ ናይቲ ሓዊ ክትሳተፍ ከም ዝጸንሐት ብንጹር በርሃላ። ኣባላታ ነቲ ኣጋጢሙ ዘሎ ጉዳይ ሓቢሮም እዮም ዝኸድዎ ነይሮም። ንሳ ድማ ሙሉእ ግዜኣ ነቲ ጉዳይ ክትፈትሕ ከይዓረፈት ትውዕል። ሓደ ካብቲ ንጹር ምኽንያት ንጸወታ ሻኩ ጎልፍ ዝኸውን ግዜ ምስኣና እውን ንሱ እዩ ነይሩ። ኣብ እዋን ቀትሪ ናይ ኣባላታ ስራሕ ክትሰርሕ ትውዕል። ምሸትን ቀዳመ ሰንበትን ከኣ ናታ ስራሕ ትሰርሕ። ርጉእ ህይወት ከም ዘይኮነ ንጹር እዩ ነይሩ። ዝቐጸላ ክልተ ሳምንታት መልሲ ክትጽበ ጽልግልግ ዝበለ እዋን ኣሕሊፋ። ኣብ ባይታ ዝነበረ ኩነታት ተቐይሩ እዩ። ግን ከኣ ዝተቐየረ ስራሕ ኣይነበረን። ስራሕ ድዩ ወይስ ኣገባብ ኣሰራርሓ እያ ዘይፈለጠት እምበር ህይወታ ተቐቲሉ እዩ። ስራሕ ውዒላ ንገዛኣ ኣብ እትኣትወሉ እዋን ተራኺማን ተስፋ ቆሪጻን እያ ትኣቱ። ሓደ ሓደ እዋን እውን ጌጋ ምርጫ ወሲዳ ከይትኸውን ትጠራጠር። ምናልባት ንምምራሕ ዘይተፈጥረት ሰብ ከይትኸውን እውን ትሓስብ። ኣብዚ መደብ ተስፋ ከተንብር ዝደረኻ እምበኣር ድሕረ ባይታኣ እዩ። ብልባ ድማ መጻኢኣ ኣብ ውጽኢት ናይዚ ምልመላ ከም ዝምርኮስ ኣመነት። ንጽባሒቱ ንግሆ መልሲ መጺኡ እንተኾይኑ ብምባል ኢሜይል ከፈተት። ዝኾነ ሓበሬታ ግን ኣይነበረን። ብመንጽር ዝነበረ ትጽቢት ከኣ ልዕሊ ንቡር ዝነውሓታ መዓልቲ ከተሕልፍ ምዃና ተረድኣ። ኣብ ስራሕ ስለ ዝተጸምደት ግን ነቲ ምጽባይ እውን ረስዓቶ። ኣብ እዋን ናይ ሻሂ ግዜ ሓንቲ ብረንዳ ዝተባህለት ኣባል ብምምጻእ ብዛዕባ ውልቃዊ ጉዳየይ ዶ ክዛረበኪ እኽእል ዶ በለታ። ደቤ ኣብ ዝሓለፈ ቀረባ መዓልታት ውጽኢት ስራሕ ብረንዳ የንቆልቁል ምንባሩ እኳ እንተፈለጠት፣ ስለምንታይ ከምኡ ዝኸውን ዘሎ ንምፍላጥ ግን ዝኾነ ፈተነ ኣየካየደትን። ብርግጽ ከኣ ብዛዕባ ውልቃዊ ጉዳይ ንምዝርራብ ዝኸውን ግዜ ኣይነበራን። ይቕሬታ ብረንዳ፣ ሕጂ ኣዝየ ብስራሕ ተጸሚደ ኣለኹ። ምናልባት ደሓር። ፈጺሙ ድማ ውጽኢት ስርሓን ውልቃዊ ሽግራን ምትሕሓዝ ክህልዎ ይኽእል እዩ ዝብል ግምት ኣይነበራን። ደቤ ናብ ቤት ጽሕፈታ ተመሊሳ ማዕጾኣ ዓጸወት። ኢሜይላ ምስ ፈተሸት ድማ ካብ መሊዛ ዝተላእከ መልእኽቲ ረኣየት። ከፊታ ድማ ኣንበበት። ናብ ደቤ ብረውስተር፣ ካብ መሊዛ ኣርኖል። ዛዕባ መደብ ምልመላ፣ ዕለት 14 ሰነ። ኣብ ቀዳማይ ገጽ ናይ ምልመላ ፕሮግራም ክትሳተፊ ተመሪጽኪ ምህላውኪ ብሓጎስ ክገልጽ እፈቱ። ክምልምለኪ ተመሪጹ ዘሎ ድማ ጀፍ ብራውን እዩ። ካብ ቤት ጽሕፈት ጀፍ ሓደ ኣባል ክድውለልኪ ስለ ዝኾነ፣ ቀዳመይቲ ናይ ርክብ ግዜኹም ምስኡ ትሰርዑ። ዝኾነ ሕቶ እንተለኪ ግን ብዘይ ስክፍታ ለኣኽለይ። ደቤ ልባ ደው ዝበለት ኮይኑ ተሰምዓ። ብርግጽ ገለ ጌጋ ክህሉ ኣለዎ ድማ በለት። ጀፍ ብራውን እኮ ፕረዚደንት ናይዚ ካምፓኒ እዩ። ብዝኾነ መንገዲ ዝሕሰብ ኣይኮነን። ለዓት ቴሌፎን ብምልዓል ድማ ናብ ቤት ጽሕፈት መሊዛ ደወለት። ተሓጋዚ መሊዛ ድማ ቴሌፎን ኣልዓለ። ቶድ እበሃል፣ እንታይ ክሕግዘኪ? ንመሊዛ ኣርኖልድ እየ ደልየ ነይረ። ትህሉ ዶ ትኸውን? ኣይፋል፣ ሕጂ ንምሳሕ ከይዳ ኣላ። እንታይ ኣሎ ኣነ ክሕግዘኪ ዝኽእል? ደሓን እየ፣ ብዙሕ ጸገም የለን፣ በለት ደቤ። ግዳ ኣብዚ ሕጂ ዝጅምር ናይ ምምልማል መራሕቲ መደብ ተመሪጸ ኣለኹ እሞ፣ ኣብቲ ንዓይ ክምልምል ተመሪጹ ዘሎ ሰብ ንእሽተይ ጌጋ ኣጋጢሙ ኣሎ። ጽንሕኒ በለ ክረጋግጽ። መን ኢልክኒ እሞ ስምኪ? ደቤ ብረውስተር እዩ ዝበሃል። እወ፣ ደቤ ርእየያ ነይረ ስምኪ። ንዓኺ ተመሪጹ ዘሎ ሰብ ከኣ ኣቐዲሙ ዝፈልጦ ዝነበረ እዩ ዝመስል። ጀፍ ብራውን። እዚ እሞ ክኸውን ኣይክእልን እዩ፣ በለት ደቤ። ንምንታይ ዘይከውን? ጀፍ እኮ ፕረዚደንት ናይዚ ካምፓኒ እዩ። እወ ንሱ እዩ፣ ጽቡቕ ኣለኺ፣ በለ ቶድ። ንምንታይ እዩ ንዓይ ይኹን ንኻልኦት ክምልምል ኢሉ ግዜ ከጥፍእ? ክትብል ሓተተት። እሞ ምስ ተራኸብኩም ከምኡ ኢልኪ ዘይትሓትዮ? ብምባል ርእይቶኣ ሃባ ቶድ። ከምኡ ክገብር ኣለኒ መስለኒ። ንኹሉ ዝገበርካለይ ግን ብልቢ እየ ዘመስግን። እንታይ ገይረልኪ? ኣብ ዝቐጸለ ንግሆ ገና ነብሳ ምእማን ኣቢብዋ እንከሎ ካብ ናይ ብራውን ቤት ጽሕፈት ቴሌፎን ተደወላ። ጀፍ፣ ዕለት 22 ናይ ንግሆ ወይ ድማ ዕለት 24 ድሕሪ ቀትሪ ክትረኽብዮ ትኽእሊ ኢኺ። ኣብዘን መዓልታት ዘይጥዕመኪ እንተኾይኑ ግን ንዕለት 28 ኢና ክንከይድ። ዝሓሸ ዝጥዕመኪ ግዜ መዓስ እዩ? እታ ቀዳመይቲ ርክብኩም 1 ሰዓት ኣቢላ ክትከውን እዩ ዝመርጽ ጀፍ፣ በለታ እታ ጓል። ነገራት መሊሱ ተሓወሳ። ከመይ ገይራ እያ መዓስ እዩ ዝጥዕመኪ ኢላ ትሓተኒ? ፕረዚደንት ዶ ኣይኮነን ቀዳምነታቱ ርእዩ ግዜኡ ዝሰርዕ? ኣነ ኸኣ ኣብ ንሱ ዝመረጾ እኣቱ። ደቤ እናፈርሐት፣ እሞ ዕለት 28 እንተኾነትከ? በለት። ግርም፣ ሰዓት ክንደይ ክኾነልኪ ትመርጺ? 8፣ 9፣ 10 ወይ 11። ሰዓት 9 ዝሓሸት ትመስል። ብጣዕሚ ጽቡቕ። ሰነ 28 ሰዓት 9 ቅድሚ ቀትሪ ኣብ ቤት ጽሕፈቱ ክረኽበኪ እዩ። የቐንየለይ። ሓንቲ ሕቶ ጥራይ ኣላትኒ፣ ደቤ ወሰኸት። ብዛዕባ ኣቶ ብራውን ገለ ተወሰኽቲ ድሕረ ባይታ ክትህብኒ ምኸኣልኪ ዶ? ብዛዕባኡ ዋላ ሓንቲ ሓበሬታ ስለ ዘይብለየ። ምስ ብዙሕ እቕሬታ። ኣዝዩ ደስ እናበለኒ እምበር። ድሕሪ ገለ ሰዓት ኣብ ኢሜይልኪ ክልእከልኪ እየ። ኢሜይል ምስ ተቐበለት ብዛዕባ ኣኽብሮት ግዜ ናይታ ጸሓፊት ኣዝያ ተመሰጠት። በቲ ዝለኣኸተላ ኣገዳሲ ሓበሬታ ድማ ተሓጎሰት። ኣዝዩ ምሁርን ኣብ ዝተፈላለየ ካምፓኒታት ድማ ዕዉት ናይ ስራሕ ግዜ ዘሕለፈ ሰብ ምንባሩ ክትፈልጥ ከኣለት። ኣብዚ ካምፓኒ ብስራሕ ትሑዝ ኣብ ዘይኮነሉ እዋን ድማ ኣብ ወለንታዊ ኣበርክቶ ከም ዝነጥፍ ክትፈልጥ ከኣለት። ኣብ ኢንተርነት ክትፍትሽ ምስ ጀመረት ድማ ኣቶ ብራውን ብዙሕ ዓንቀጻት ዝጸሓፈን ኣብ ዝተፈላለየ ኮሌጃት ብምኻድ እውን ሰሚናራት ከም ዘቕረበን ክትፈልጥ ከኣለት። ኩሉ ግዜ ብዛዕባ መሪሕነት እዩ ዝምህር። ኣብ ድሮ እታ ምስ ኣቶ ብራውን ዝተሰርዐት ርክብ ኣብ ገዛ እንዳ ደቤ ሓንቲ ዕላል ኣምስያ። ብዙሕ ምድላው ዘድልየኒ ኮይኑ ይስማዓኒ ኣሎ። ስለዚ ድራር ምድላው ናባኻ እያ፣ በለቶ ደቤ ንበዓል ቤታ። ምስ ፕረዚደንት ናይ ካምፓኒ ምራኻብ ማለት ኣዝዩ ፍሉይ ኣጋጣሚ እዩ። ስለዚ ነታ ግዜይ ብዝበለጸት ክጥቀመላ ኢለ ክሓስብ ኣለኒ። ክትሓትዮ ዝግባኣኪ ብንጹር ምሕሳብ የድልየኪ ይኸውን እዩ፣ በላ በዓል ቤታ። ብዛዕባ እንታይ? በለት ደቤ። ንስሞ ንስኺ ኢኺ ክትውስኒ ዘለኪ። ክንደይ ግዜ ኢኹም ክትራኸቡ መዲብኩም ዘለኹም? እዚ ናይ ስራሕ ጉዳይ ኣብ ሓደ ርክብ ክትፈትሖ እንተኽኢሉ ንዓይ እኹል እዩ። በዓል ቤታ ገጹ እስር ኣቢሉ፣ ሓንቲ ሕቶ ክትሓቲ ዕድል እንተትረኽቢ እንታይ ምሓተትኪ? ኣብ ርእሳ ዝጸንሐ መልሲ ኣይነበራን። እንታይ ደኣ? በለ በዓል ቤታ። ሓንቲ ጥራይ ክሓትት እንተዝፍቀደለይ፣ ምስጢር ብቑዕ መራሒ እንታይ እዩ? ዝብል ሕቶ መቕረብክሉ። ደቤ ኣብ ዝቐጸለት ንግሆ ቅሩብ ደቓይቕ ቅድም ኢላ ናብ ቤት ጽሕፈት ብራውን በጽሐት። ኣብ ኣፍ ደገ ተቐቢሉ ሰላም ብምባል ድማ ውሽጢ ክትኣቱ ዓደማ። ኣቶ ብራውን፣ ምሳኻ ክራኸብ ዕድል ስለ ዝኸፈትካለይ ኣዝየ ዘመስግን። ክምስ ብምባል፣ ጀፍ ጥራይ በለኒ ደሓን። ሕራይ ኣቶ እባ ጀፍ፣ ከምቲ ኣቐዲመ ዝበልክዎ ሎሚ ምሳይ ከምዚ ኢልካ ኮፍ ብምባልካ ኣዝየ ዘመስግን። ደቤ ዳርጋ ወታእታ እናበለት ዘውጽኣታ ዘረባ እያ ነይራ። ብኽብረትኪ ኮፍ በሊ፣ ኢሉ ፍሕሹው ገጽ መጠወላ። ደቤ ሴዳ ስሕብ ኣቢላ እኳ ኣብ ቅድሚ ናይ ቤት ጽሕፈቱ ጣውላ ኮፍ ክትብል እንተሓሰበት፣ ናብ ውሽጢ መሪሕዋ ብምእታው ኣብ ሓደ ክፍሊ ማዕረ ማዕረ ኮፍ በሉ። እቲ ቤት ጽሕፈት ጽቡቕ እኳ እንተኾነ፣ እኹል ስፍሓት ከም ዘይነበሮ ግን ኣስተብሃለት ደቤ። ብተወሳኺ እውን እኹል መመላኽዒ ዝውንን ኣይነበረን። ተራ ቤት ጽሕፈት እዩ ነይሩ። ናይ ፕረዚደንት ቤት ጽሕፈት ኢላ ትጽበዮ ዝነበረት ግን ካልእ ነገር እዩ። ካልእ ኣዝዩ ዘገርማ ኸኣ ሓደ ዓቢ ሰሌዳ ኣብቲ መንደቕ ተሰቒሉ ምርኣያ እዩ። ጀፍ ዕላሉ ጀመረ። ከምዚ ኢልና ብሓባር ኮፍ ክንብል ምኽኣልና ብጣዕሚ ኣደኒቑኒ ኣሎ። ምስ መንእሰያት መራሕቲ ምስራሕ ኣዝዩ ባህ እዩ ዝብለኒ። ኣነ እውን ብጣዕሚ እየ ተሓጒሰን ተገሪመን ዘለኹ። ግን ብሓቂ ድዩ ካብዚ ዝዓቢ ስራሕ ዘይብልካ? ኢላ ሓተተት ደብየም። ከም ትካል ምምዕባል መራሕቲ ማለት ስትራቴጂካዊ ቀዳምነታትና ምዃኑ እየ ዝኣምን። ኩሉ ነገር ኣብ ደረጃ ብቕዓት መሪሕነት እዩ ዝምርኮስ። ካልኦት መራሕቲ ንኽዓብዩን ንኸምዕብሉን ግዜ ከጥፍእ እንተዘይክኢለ ኸኣ፣ እቶም ካልኦት መሳርሕተይ እውን ከም ቀዳምነት ክርእይዎ ኣይክእሉን እዮም። ከምኡ እንተዘይኮይኖም ከኣ ግዜ ኣይህብዎን እዮም ማለት እዩ። ብእምነተይ ቀዳምነታትና ክንሰርዕ ከለና ብመንጽር ምቕራሕ ጸጋታትና እዩ ዝኸውን። እዚ ኸኣ እንኮላይ ግዜና ማለት እዩ። ስለዚ ኸኣ ኣብዚ ኣተኣታቲናዮ ዘለና ሓድሽ መደብ ንስኺ ናይ መጀመርታይ ምዃንኪ ኣዝየ ተሓጒሰ ዘለኹ በላ። ክሳብ ክንድዚ ሕጉስ ከም ዘሎ ዝገልጽ ምዉቕ ዝኾነ ፍሽኽታ ድማ ለገሰላ። ብርእይቶይ ድሕሪ ነፍሲ ወከፍ 4 ወይ 6 ሰሙን 1 ሰዓት ክንራኸብ ኣለና፣ ቀጸለ ጀፍ። ቀልጢፍና ንውድእ እንተመሲልና ካብኡ ንታሕቲ እውን ክኸውን ይኽእል። ተወሳኺ ግዜ የድልየና እዩ ኢልና እንተሓሲብና ድማ ብሓባር ኮይና ተወሳኺ መደብ ንስእል። ዝበዝሐ እዋን ዕዮ ገዛ ብምሃብ ኢና መደብና ክንዛዝም። ዕዮ ገዛ? ሓተተት ደብየም። እወ፣ ገለ እዋን ንጥፈታት ክህበኪ እየ፣ ገለ እዋን ከኣ ክሳብ ዝቕጽል ርክብና ክትሓስብሎም ዘለኪ ሕቶታት ክህበኪ እየ። ንሎሚ ግን ሓድሕድና ንላለ። ኣብ ዝቐጸላ 20 ደቓይቕ ደብየ ካብቲ ኩሉ ኣቐዲማ ብዛዕባ ጀፍ ክትእክቦ ዝጸንሐት ሓበሬታ ዝዓቢ ሓበሬታን ፍልጠትን ረኸበት። ኩለንተናዊ ምልኣት ዘለዎ ዝድነቕ ሰብ እዩ። እሞ ብዛዕባኺ ኸኣ ንገርኒ እምበር፣ በለ ጀፍ። ብዛዕባ ኣብ ዝሓለፈ 5 ዓመት ኣብዚ ካምፓኒ ዝነበራ ጻንሖት ክትነግሮ ጀመረት። ክትዛረብ ከላ ብኣንክሮ ይሰምዓ ነይሩ። ልዑል ናይ ምስማዕ ክእለት ዘለዎ ሰብ እዩ፣ ኢላ ኸኣ ደምደመት። ድሕሪ ገለ ደቓይቕ ከኣ፣ "እዚ እዩ ብዛዕባይ ክህቦ ዝኽእል ሓበሬታ" ብምባል ዘረባ ዓጸወት። "ብዛዕባ ስራሕኪ ዝሃብክኒ ሓበሬታ ኣዝየ ዘመስግን" በለ ጀፍ። "ሕጂ ኸኣ ብዛዕባ ስድራ ቤትክን ካብ ስራሕ ወጻኢ እተዘውትርዮ ልምድን ክትሕብርኒ ምደለኹ።" ደብየ ንምንታይ ብዛዕባ እዞም ነገራት ክፈልጥ ይደሊ ኣሎ ንዝብል ሕቶ ርግጸኛ ኣይነበረትን፣ ግን ከኣ ከምቲ ዝተባህለቶ ገበረት። ኣዝዩ ተገዲስሉ ከም ዘሎ ዘረድእ ተወሰኽቲ መብርሂታት ሓተታ። ኩሉ ምስ ኣቕረበት ከኣ ደብየ "ተወሳኺ ክትፈልጦ እትደሊ ነገር ኣሎ ድዩ?" ክትብል ሓተተቶ። "ኣብዘን ዝቕጽላ ኣዋርሕ ብኸመይ ከገልግለኪ እኽእል ኢልኪ ትሓስቢ?" ክብል ሓተተ ጀፍ። ደብየ ርግጸኛ ከም ዘይኮነት ብዘይ ቀልዓለም ተናስሐት። ኣብ ስርሓ ብዛዕባ ዘጋጥማ ዘሎ ሽግራት ሓበረቶ። ኣብዚ እውን ተገዲሱ ክሰምዓ ጀሚሩ። ብተወሳኺ እውን ገለ ነጥብታት ይሕዝ ነይሩ። ኩሉ ዘለዋ ነጥብታት ጽሙቕ ኣቢላ ምስ ኣቕረበት ከኣ፣ "እንታይ ክትመኽረኒ ትኽእል?" ክትብል ሓተተቶ። "ክመኽረኪ ዝኽእል ነገር ምህላው እውን ርግጸኛ ኣይኮንኩን። ሓደ ነገር ከረጋግጸልኪ ዝደሊ ነገር ግን ኣብዘን ዝቕጽላ ኣዋርሕ ንዝበዝሐ ሕቶታትኪ ባዕልኺ መልሲ ክትረኽብሉ ምዃንኪ እዩ።" ሰዓት ርእይ ኣቢሉ ኸኣ፣ "ንሎሚ ናይ ሓንቲ ሕቶ ዝኸውን ግዜ ጥራይ እዩ ዘለና" በለ። "ተረዲኡኒ። ግዜና ናይ ሓንቲ ሕቶ ጥራይ እንተኾይና ኸኣ እታ ሕቶ እውን ወሲነያ እየ። እንታይ ደኣ ኮይና?" ሓተተ ጀፍ። "ምስጢር ብሉጻት መራሕቲ እንታይ እዩ?" ክምስ ኢሉ፣ "እዚ እሞ ኣዝዩ ብሉጽ ሕቶ እዩ። ኣዝዩ ዓቢ ኸኣ። ኣብዛ ዘላትና ግዜ ክምልሳ ዝኽእል ኮይኑ ኸኣ ኣይስምዓንን። ኣብ ዝቕጽል ግዜ ክንምልሳ እንተፈተናኸ? ኣብ ዝቕጽል ርክብና ግዜና እናመቓራሕና ነዛ ሕቶ ክንምልስ ክንፍትን ጥራይ ዘይኮና፣ ኣብ ስራሕክን ህይወትክን ብኸመይ ክትጥቀምሉ ከም ዘለኪ እውን ክንምህር ኢና።" ደብየ ብዙሕ ኣይተሓጎሰትን። ትጽቢታ ዝነበረ ነዛ ሕቶ ቅልል ብዝበለ መንገዲ ሎሚ መሊሱ ንኹሉ ዝነበራ ናይ ስራሕ ሽግራት ኣብ ምፍታሕ ክሕግዛ እዩ። ግን ከኣ በቲ ዝሃባ መብጽዓን ኣብኡ ዝተዓዘበቶ ተወፋይነትን ሞራልን ተስፋን ገበረት። ክትከይድ ኢላ ሓፍ በለት። "ንስለ ዝሃብካኒ ግዜ ደጊመ የመስግን። ኣብ ዝቕጽል ርክብና ብዛዕባ እቲ ምስጢር ብዝግባእ ክፈልጥ ልዑል ተስፋ ገይረ ኣለኹ።" እቲ ምስጢር። ደብየ ናብ ገዝኣ እትው ክትብል ከላ በዓል ቤታ ኣብ ኣፍ ደገ ተቐበላ። "ርክብ ከመይ ነበረ?" ክብል ብህንጡይነት ሓተታ። ደብየ ድማ ብኣዝዩ ጭኑቕ መንፈስ፣ "ይቕሬታ ክድውለልካ ነይሩኒ፣ ብምዝንጋዐይ ግን ኣይትሓዘለይ" በለት። "እቲ ርክብ ኣዝዩ ጽቡቕ ነይሩ። ናብ ቤት ጽሕፈተይ ምስ ተመለስኩ ግን በቃ ሓዊ ተባሪዑ ጸኒሑ ስራሕና። ዋላ ሓንቲ ደቂቕ እውን ትኹን ግዜ ስለ ዘይነበረኒ እየ ኸኣ ክድውል ዘይከኣልኩ።" "እንታይ ምኽሪ ደኣ ሂቡኪ?" "ክሳብ ሕጅስ ዋላ ሓንቲ፣ ዋላ ሓንቲ" በለ ክኣምን ስለ ዘይከኣለ። "እወ ከምኡ እዩ። በቃ ሓድሕድና ንላለ ጥራይ ኢሉኒ። ኣብዘን ዝቕጽላ ኣዋርሕ ንሕቶታተይ ንምልሰሉ እኹል ግዜ ክህልወና ምዃኑ ግን ሓቢሩኒ።" በዓል ቤታ ድማ ብኣግርሞት፣ "እሞ ሕቶኺኸ ኣቕሪብክሉ ዲኺ በላ። እወ፣ ኣዝዩ ብሉጽን ዓብን ሕቶ እዩ። ኣብ ዝቕጽል ርክብና ኸኣ ክንምልሶ ኢና ኢሉኒ። ንሓድሕድኩም ክትላለዩ ደኣ ክንደይ ዝኣክል ግዜ ወሲድኩም? ዳርጋ 1 ሰዓት ይኸውን በለት ዴቤ። ኦኦኦ፣ እንታይ ደኣ ተማሂርኩሞ? ኣብ ናይ ሎሚ ርክብና ምርኩስ ገይረ ኣብ ክልተ መደምደምታታት በጺሐ፣ መለሰት ዴቤ። ሓደ ጀፍ ናይ ብሓቂ ልዑል ናይ ምስማዕ ክእለት ዘለዎ ሰብ እዩ። ካልኣይ ድማ ብዛዕባ ኣባላተይ ኣዝዩ ውሑድ ነገር ጥራይ ከም ዝፈልጥ ክርዳእ ክኢለ። ከመይ ደኣ ብናይ ምስማዕ ክእለቱ ተመሲጥኪ? በለ በዓል ቤታ ዝያዳ ክፈልጥ እናደለየ። ከመይ ገይረ ክገልጾ ከም ዝኽእል እኳ ኣይፈልጥን። ከምዚ ብዛዕባይ ዝያዳ ንኽፈልጥ ብዘይ ምቁራጽ ዝሓተኒ ዝነበረ ኮይኑ እዩ ዝርድኣኒ። በዓል ቤታ ድማ ከምዚኦም ዓይነት ሰባት ኣዝዮም ውሑዳት ምዃኖምን ዳርጋ ኣጋጢሞሞ ከም ዘይፈልጡን ከብርሃላ ፈተነ። ብኣንጻሩ እኳ ደኣ ኣብ ክንዲ ዘረባኻ ዝሰምዑ እንታይ ኢሎም ከም ዝምልሱ ኣብ ምሕሳብ ዘሕልፍዎ ሰባት ይበዝሑ። ጀፍ ኣዝዩ ፍሉይ እዩ በለት ዴቤ። ብኸምኡ እየ ኸኣ ፍሉይ ናይ ምስማዕ ክእለት ዘለዎ ሰብ እዩ ዝበልኩ። ዝቕጽል ርክብኩም መዓስ እዩ? ዝቕጽል ወርሒ። ክሳብ ዝቕጽል ርክብና ኸኣ ናይ ምስማዕ ክእለተይ ኣብ ምምሕያሽን ካብ ኣባላተይ ክመሃሮ ዘለኒ ነገር ኣብ ምፍታሽን እየ ከሕልፎ። ኣዝዩ ጽቡቕ መደብ ዝመረጽኪ ትመስሊ፣ በላ በዓል ቤታ ኣድንቖት ብዘለዎ መንፈስ። ኣብ ዝቐጸለት ንግሆ ዴቤ ናብ ቤት ጽሕፈታ ኸይዳ መደባታ ከተተግብር መደበት። ብናይ ብራንዳ ጉዳይ ክትጅምር ከኣ መረጸት። ነዚ ነገር ኣብ ግብሪ ንምትርጓሙ ድማ ብኽልተ ምኽንያታት ክብድ ክብላ ምዃኑ ተጠራጠረት። ቀዳማይ፣ ክትሰምዕ ትኽእል ምዃናን ዘይምዃናን። ካልኣይ፣ እታ ሓንሳብ ዝተዳህለት ብራንዳ ብሃንደበታዊ ምቕያር ናይ ዴቤ ክትጠራጠር እያ። በቲ ምስ ጀፍ ዘሕለፈቶ ግዜ ተመሲጣ ስለ ዝነበረት ግን ዝገጠመ ክገጥማ ክትጅምሮ ከም ዘለዋ ምስ ነብሳ ቃል ኣተወት። ብረንዳ፣ ቅድሚ ገለ መዓልታት ብዛዕባ ውልቃዊ ጉዳይኪ ከተዘራርብኒ መጺእኪ ነይርኪ። ኣነ ድማ ግዜ ከም ዘይብለይ ሓቢረ ኣፋንየኪ። ግዜ ክረኽበልኪ ብዘይምኽኣለይ ይቕሬታ ግበርለይ። ሎሚ መዓልቲ ብሓባር ክንምሳሕ እንተ ንኽእል ግን ደስ ምበለኒ። ብረንዳ ገሪምዋ፣ ግዜ ከም ዘለኪ ግን ርግጸኛ ዲኺ? ይርድኣኒ እዩ፣ ተሸጊርኪ ከይትኾኒ ብሓደ ንመሳሕ ትብልኒ ዘለኺ። ኩሉ ግዜ ልዕሊ ንቡር ብስራሕ ዝተተሓሓዝኪ ሰብ ኢኺ። ደሓን ግዲ የብልክን፣ ሎምስ ክንገብራ ኢና ብምባል ኣረጋገጸትላ ዴቤ። ምስ ብረንዳ ኣብ ዝገበሮ ዕላል ድማ ናይ ብሓቂ ንኽትሰምዓ ጸዓረት። ካብቲ ዕላል ከም ዝተረድኣቶ ኸኣ ወዳ ንብረንዳ ንብዙሕ ሳምንታት ብኸቢድ ሓሚሙ ምንባሩን ነቲ ኣብ ስራሕ ዘስተውዓለቶ ድኽመት እውን ጠንቂ ምንባሩን እዩ። ክሳብ ውላዳ ምሉእ ብምሉእ ዝሓዊ ኣብ ናይ ስራሕ ሰዓታት ገለ ምትዕጽጻፍ ክግበር ዝከኣል እንተኾይኑ ሓተተታ ብረንዳ። ዴቤ ድማ ዝኾነ ሽግር ከም ዘይብሉ ኣረጋገጸትላ። ዴቤ ናይ ምስማዕ ክእለታ ንምምሕያሽ ኣበርቲዓ ምስራሕ ቀጸለቶ። ብዛዕባ ኣባላታ ብዙሕ ክትፈልጥ ከም ዘለዋ ኸኣ ወሰነት። እንተኾነ ከምዚ ዝበለቶ ዕላማ እኳ እንተሓዘት በቲ ናይ መጥፋእቲ ሓዊ ዝኾነ ስርሓ ስለ ዝተዓብለለት ብሰንኪ ሕጽረት ግዜ ከይተግበረቶ ተረፈት። መዓልትታት ከይተረድእዋ ተዓዝሩ። ምስዚ ኩሉ ኩነታት ስርሓ ግን ኣብ ብረንዳ ዝገበረቶ ፍታሕ ኣብ ስራሕ ውጽኢት ይህብ ከም ዘሎ ኣስተውዓለት። ሓበራዊ ናይ ስራሕ ውጽኢት ግን ዝኾነ ምምሕያሽ ኣይረኣየን። ሓንቲ ዘላታ ናይ ተስፋ ጮራ ኣብታ ምስ ጀፍ እትህሉ ርክብ ጥራይ እዩ። ኣብዛ ትቕጽል ርክብ መልሲ ናይታ ሕቶ ንምርካብ ክጽዕሩ እዮም። ብኡ ገይሮም ከኣ ኣብ ስራሕ ኣጋጢሙ ዘሎ ድኽመታት ክፈትሕዎ ተተስፍያ ኣላ። እታ ተሰሪዓ ዝነበረት ካልኣይቲ ርክብ መዓልታት ኣኺሉ መጸት። ዴቤ ድማ ኣብ ሰዓታ ምርካባ ንነብሳ ኣመስገነት። ከምቲ ዝተጸበየቶ ጀፍ እውን ኣብ ግዜኡ ደበኽ በለ። ነገራት ከመይ ክኸዱልኪ ቀንዮም? ክብል ሓተተ ጀፍ። ደሓን ክበሃል ይኽእል መስለኒ። ኣብ ኣባላተይ ዘሎ ብኩራት ተፈጻምነት ስራሕ ኣይተመሓየሸን። ናይ ምስማዕ ክእለተይ ንምምሕያሽ ኣበርቲዐ ክሰርሕ ጸኒሐ። ብተወሳኺ ብዛዕባ ኣባላተይ ዘለኒ ኣፍልጦ ንምዕባይ እውን ክሰርሕ ጸኒሐ። እዚኦም እሞ ኣዝዮም ጽቡቓትን ክስርሓሎም ዝግባእን ነገራት እዮም ኢሉ ኣተባብዓ ጀፍ። እሞ ሎሚ በየን ንጀምር ኢሉ ድማ ሓተታ። ክንምርሓሉ ዘለና ቅርጺ ይህሉ ይኸውን እምበር በለት ዴቤ። እንተዘይሃልዩ ግን በታ ሕቶይ ክንጅምር ንኽእል ኢና። እወ፣ እታ ብዛዕባ ምስጢር ብቑዓት መራሕቲ ከምቲ ኣብ መደምደምታ ናይ ቀዳማይ ርክብና ዝበልኩኺ ብርእይቶይ ኣዝዩ ብሉጽ ሕቶ እዩ። ንምንታይ ግን ብዛዕባኡ ክትፈልጢ ደሊኺ? ብርእሰ ምትእምማን ብቕዕቲ መራሒት ክኸውን ስለ ዘለኒ ክትብል መለሰት ዴቤ። መራሒ እንታይ ማለት እዩ ንዝብል ሕቶ ዝሃብክዮ መልሲ ኣንቢበዮ ነይረ። ብልክዕ እንተዘኪርክዮ፣ ብመሰረት መልስኺ መራሒ ማለት ሓደ ኣብ ጽፍሒ ዘሎ ሰብ ኮይኑ ብውጽኢት ናይቶም ኣብ ትሕቲኡ ኮይኖም ብናቱ መምርሕን ትእዛዝን ዝኸዱ ዝሕተት እዩ ትብል ነይራ። ብተግባር ግን ዴቤ እቲ ቅኑዕ መሪሕነት ምስ ዘለካ ናይ ስራሕ ጽፍሒ ዝተኣሳሰር ኣይኮነን። ዝኾነ ናይ ስራሕ ጽፍሒ ዘይብሎም ኣዝዮም ስሙያት መራሕቲ ዝሓዘት እያ ዓለምና። ብኣንጻሩ ድማ ኣብ ናይ መሪሕነት ጽፍሒ ኮይኖም ዝኾነ ናይ መርሓ ኣገልግሎት ግን ዘይህቡ ውልቀ ሰባት ኣለዉ። እታ ዳሕረወይቲ ኣገላልጻ ንደቤ ቀታሊት ነይራ። ምኽንያቱ እቲ ዝቐለለ ኣብ ርእሲ ጀፍ ክመጽእ ዝኽእል ኢላ ዝሓሰበቶ ኣብነት ናታ ጉዳይ ምዃኑ እያ ትፈልጥ። ንሳ ብደረጃ ናይ ስራሕ ጽፍሒ ክትረአ ከላ እኳ መራሒት እንተኾነት፣ ብተፈጻምነት ስራሕ ናይ ኣባላታ ክትምዘን ከላ ግን ናይ መራሒት ተራ ትጻወት ከም ዘየላ ንጹር ነበረ። ደቤ ቁሩብ ድሕሪ ምጥርጣር ከምዚ ክትብል ሓተተት፣ "ጽፍሒ እንተዘይኮይኑ እሞ መሪሕነት እንታይ እዩ?" ናብቲ ኣብ መንደቕ ዝነበረ ሰሌዳ ገጹ እናኸደ፣ "ነዚኣ እሞ ብስእሊ ገይረ እንተገለጽኩልኪ ትሓይሽ" በለ ጀፍ። "መሪሕነት ልክዕ ከም ከውሒ በረድ እዩ። ክልተ መሰረታዊ ኣካላት እዩ ዘለዎ። እቲ ልዕሊ ማይ ዘሎ ዝረአ ክፋልን ትሕቲ ማይ ዘሎ ዘይረአ ክፋልን። እዚ መቸም ኣብ ስነ ፍልጠት ናይ ሓምሻይ ክፍሊ ዝተምሃርክዮ ትዝክርዮ ትኾኒ ኢኺ። ክንዲ ምንታይ እዩ እቲ ልዕሊ ማይ ዝረአ ክፋል?" ደቤ ገለ ደቓይቕ ሓሲባ፣ "ብዛዕባ ከውሒ በረድ ኣብ ዝተምሃርናሉ ግዜ ክላስ ቀጺዐ ነይረ ክኸውን ኣለኒ።" ክልቲኦም ከኣ ብሓባር ሰሓቑ። "ብግምተይ ግን ልዕሊ ማይ ክረአ ዝኽእል ክፋሉ ካብ 20 ሚእታዊት ንታሕቲ እዩ" መለሰት። "ኣዝዩ ጽቡቕ ገምጋም እዩ። ኣብ መሪሕነት እውን እምበኣር ልክዕ እዛ ናይ ከውሒ በረድ ኣገባብ እያ ትሰርሕ። መሪሕነት ክንብል ከለና ካብቲ ካልኦት ዝርእይዎ ክፋል ንላዕሊ ብዛዕባ እቲ ዘይረአ ክፋል ኢና ክንርዳእ ዘለና።" ደቤ በቲ ኣገላልጻ ፍጹም ዓዊና፣ "ቀጽል በል" በለቶ። "ደሓር ነዛ ዝበልናያ እሞ ኣብ ስእሊ ንርኣያ" በለ ጀፍ ናብ ሰሌዳ ገጹ እናኸደ። "እቲ ትሕቲ ማይ ዘሎ ክፋል ናይ ከውሒ በረድ እቲ ባህርያት ኢልና ንጽውዖ ክፋል መሪሕነት እዩ። እቲ ልዕሊ ማይ ንብሎ ድማ እቲ ክእለት ንብሎ ክፋል ናይ መሪሕነት እዩ። ብኻልእ ኣገላልጻ ድማ መሪሕነት ምዃንን ምስራሕን ዝብሉ ክፋላት ዘጠቓልል እዩ። 100 ዓመት እሞ ተመሊስኪ ሕሰቢ፣ ኣብ ሰሜናዊ ክፋል መራኽብ ክጥሕላ እንከለዋ ብዙሓት ሰባት ናብ ከውሒ በረድ እዮም ልመናኦም ዘብጽሑ ነይሮም። ኣየናይ ክፋል እዩ ነተን መራኽብ ዘጥሕለን ነይሩ? እቲ ዝረአ ክፋል ናይቲ ከውሒ በረድ ድዩ ዋላስ እቲ ዘይረአ ኣብ ታሕቲ ማይ ዝርከብ ክፋል? እቲ ዘይረአ ክፋል ክኸውን ኣለዎ መስለኒ" በለት ደቤ። "ብልክዕ" መለሰ ጀፍ። "ንብዙሓት ናይ ዓለምና መራሕቲ ዝጸሉ ዘለዉ እውን እምበኣር ነቲ ናይ መሪሕነት ባህሪ ምውናን ወይ ዘይምውናን እዩ። ክእለት ኣዝዩ ኣገዳሲ እዩ፣ ግን ከኣ ባህሪ እውን ከምኡ። ብዙሓት ሰባት ክእለት ብምውናን ጥራይ ንፉዓት መራሕቲ ክኾኑ ከም ዝኽእሉ እዮም ዝኣምኑ። ካልኦት ከኣ እቶም ኣገደስቲ ባህርያት ናይ መሪሕነት ጥራይ ስለ ዝውንኑ ብቑዓት መራሕቲ ክኾኑ ከም ዝኽእሉ ይኣምኑ። ክልቲኦም ወገናት ግን ግጉያት እዮም ዘለዉ። መሪሕነትን ክእለትን ባህርያትን ከይሓዝካ ዝረጋገጽ ኣይኮነን።" "ተረዲኡኒ" በለት ደቤ። "ከም ትካል ሰባት ክንመርጽ ከለና እንተተኻኢሉ ክልቲኡ ክህልወና ኢና ንመርጽ። ካብ ክልቲኡ ክንመርጽ እንተተገዲድና ግን ኣብዚ ጉዳይ ንጹር ዝኾነ መርገጺ እዩ ዘለና። ብኸምኡ ኢኺ ኸኣ ኣብዚ ዘለኺ። ስለዚ እንታይ እዩ እቲ ንጹር ምርጫ?" ሓተተት ደቤ። "ነቲ ባህሪ ዝውንኑ ሰባት ንመርጽ፣ ክእለቶም ንኸማዕብሉ ኸኣ ንሰርሕ።" ደቤ ቅልጥፍ ቅልጥፍ እናበለት ነጥብታት ክትሕዝ ጀመረት። "ግርም፣ ሕጂ እናቐረብና ንኸይድ ኣለና" ኢላ ብምሕሳብ፣ "እሞ እንታይ እዩ እቲ ምስጢር ብሉጽ መራሒ?" ክትብል ሓተተት። "እቲ ምስጢር እምበኣር ብሉጽ መራሒ ክትከውን እንተደሊኻ ኣገልግል።" እቶም ቃላቱ ብግቡእ ክሳብ ትውሕጦም ስቕ በለ ጀፍ። "ኣገልግል? እንታይ ማለትካ እዩ?" ንዘይምእማና ብዘንጸባርቕ ድምጺ ሓተተት። "መራሕቲ ይመርሑ እዮም እምበር ኣየገልግሉን እዮም። እዚ ኸ ምስ ከውሒ በረድ እንታይ እዩ ዝተሓሓዝ ዘለዎ?" ኣገልግል ዝብል ሓሳባትን ኣገላልጻን ከውሒ በረድን ሓደ እዮም። ክገልጸልኪ፣ ንሓደ መራሒ ዝድርኾ ወይ ዕላማ ዘትሕዞ ባህርያት እዩ። መራሕቲ ብዘየገድስ እቲ ዘለዎም ክእለት ብቐጻሊ ክሓትዎ ዘለዎም ሕቶ ኣሎ። "ንምንታይ እየ ዝመርሕ ዘለኹ? ንህዝበይን ንትካለይን ከገልግል እንተኾይነ ክውንኖ ዘለኒ ባህርያት ካብቲ ንነብሰይ ንኸገልግል ክውንኖ ዘድልየኒ ባህርያት ክፍለ ኣለዎ።" እቲ ብቐጻሊ ክትሓቶ ዘለካ መሰረታዊ ሕቶ እምበኣር፣ ኣነ ንህዝበይ ዘገልግል መራሒ ድየ ወይስ ንነብሰይ ዘገልግል መራሒ ዝብል እዩ። ብዘይ ቀልዓለም ክዛረብ እንተኾይነ፣ ፍጹም ኣናዊጽካኒ ጀፍ፣ በለት ደቤ። እቲ ኣገልግል ዝብል ዘይንጹር ኣገላልጻ ናብቲ ኣብ ስራሕ ዘጋጥመኒ ዘሎ ጉዳይ ወሲደ ክትርጉሞ ተሸጊረ ኣለኹ። እቲ ድርኺት ዝፈጥረለይ ነገር ጽቡቕ ኢልካ እሞ ሕሰብ፣ ከመይ ገይረ ክመርሕ ይኽእል? ኣብ ዝቕጽል ኣዋርሕ ብዛዕባ እዚ ኢና ክንዘራረብ። እዚ ኣገልግል ዝብል ሓሳብ ኣብቲ ንስኺ ከም መራሒት ትሰርሕዮ ዘለኺ ስራሕ ክህልዎ ብዛዕባ ዝኽእል ጽልዋ ክንድህስስ ኢና። እቶም ንዓኺ መራሕቲ ክትከውን ዝመረጹኺ ሰባት ኣገልጋሊት ዝኾነት ልቢ ከም ዘለኪ ክፈልጡ ዝኸኣሉ ምዃኖም እኣምን። እንተዘይኮይኑ እሞ ናይ መራሒት ተራ ክትጻወቲ ኣይምሓተቱኽን። ኣብዚ ሒዝናዮ ዘለና ናይ ምምልማል መደብ እምበኣር ኣተኩሮና ኣብቲ ክትውንንዮ ዝግብኣኪ ናይ ምምራሕ ክእለት እዩ ክኸውን። ንእግረ መንገድና ድማ ንኣባላትክን ነዚ ትካል ተገልግልሉ መንገድን ንፍትሽ። ኣባይ ብዘለካ ምትእምማን እመስግን። እንተኾነ እዚ ምግልጋል ዝበሃል ሓሳብ ኣዝዩ ዓቢ ኮይኑ እዩ ዝረኣየኒ። ከመይ ጌርካ ከም እተገልግል ክትፍትሽ ጥራይ ህይወተይ ሙሉእ ከሕልፍ እኽእል እየ። ልክዕ ኣለኺ። ከም ዝርድኣኒ ኣብ ናይ ሎሚ ርክብና ተዓዊትና ኣለና ብምባል ጨደረ ጀፍ። እንታይ ዶ ኢለ? እንታይ እዩ ተዓወት ኢላ ሓተተት ደብየም። ነዚ ክትፈትሒ ህይወትኪ ሙሉእ ክተሕልፍዮ ድልውቲ ምዃንኪ ገሊጽኪ። እዚ ኸኣ ኣዝዩ ቅኑዕ ውሳነ እዩ። ዓበይቲ መራሕቲ ኣብ ሓደ እዋን ወይ ኣብ ሓደ ወርሒ ወይ ኣብ ሓደ ዓመት ኣይኮኑን ዓበይቲ ዝኾኑ። ህይወቶም ሙሉእ ኣብ ዝገብርዎ ቃልሲ እዮም ነቲ ደረጃ ዝረኽብዎ። እቲ ቃልሲ ዝውዳእ ኣይኮነን፣ ዝውዳእ ጉዕዞ ኣይኮነን። ኣብ ቀጻሊ ስራሕን ጻዕርን ሓድሽ እተገልግልሉ ኣገባብ ትረክብ ኢኻ። ብመንጽር እትህቦ ኣገልግሎት ከኣ እቲ ናይ ምምራሕ ብቕዓትካ ይመሓየሽ። ብኡ ጌርካ ኸኣ ዝበለጸ መራሒ ትኸውን። ናይ ብሓቂ ዓቢ ኣገላልጻ እዩ ዝመስል። ሓደ መራሒ ሚልዮናት ኣገባባት ተጠቒሙ ከገልግል ይኽእል እዩ። ሓቅኺ ኢኺ፣ ሚልዮናት ኣገባባት ክህልዉ ይኽእሉ እዮም። ግን ከኣ ቀንዲ ዝበሃሉ ሓጸርቲ ኣገባባት ኣለዉ። ሓጸርቲ ኣገባባት ተስፋ ተንጸባረቐ ኣብ ድምጻም። እወ፣ ዝኾነ ብሉጽ መራሒ ከገልግል ዘኽእልዎ ሓሙሽተ መሰረታውያን ኣገባባት ከም ዘለዎ እየ ዝኣምን። ደቤ ብህርፋን ፒሮኣ ብምሓዝ እንታይ እዮም በለት። ካብዛ ትቕጽል ርክብና ጀሚርና ኣብ ሓደ እዋን ብዛዕባ ሓደ ካብኣቶም እናተላዘብና ክንከይድ ኢና በለ ጀፍ። ሎሚ ግን እታ ቀዳመይቲ ዕዮ ገዛኺ ክህበኪ። ክሳብ ትቕጽል ርክብና ንኣባላትኪ ብኸመይ ከም እተገልግልዮም ሕሰቢ። ዓበይቲ ነገራት ጥራይ ማለት ኣይኮነን፣ ዋላ ኣብቶም ንኣሽቱ ነገራት ማለት እዩ። ዝርዝራት ሓዚ። ብዛዕባኡ ኸኣ ኣብ ዝቕጽል ርክብና ክንዘራረብ ኢና። ደቤ ምስ ብዙሓት ዘይተመለሰ ሕቶታት እኳ ርክባ እንተዛዘመት፣ ኣብ መሪሕነት ዝነበራ ኣረዳድኣ ግን ዝተቐየረ ኮይኑ ክስምዓ ጀመረ። ኣንፈት ናይቲ ጉዕዞ። ደቤ ብኸመይ ከም እተተግብሮ እኳ ርግጸኛ እንተዘይነበረት፣ ኣባላታ ንምግልጋል ግን ኣበርቲዓ ትሰርሕ ነበረት። ብዙሕ ትርጉም ዘይብሉ ዝመስል ፈተነታት እያ ተካይድ ነይራ። ኣብ ናይ ምምራሕ ኣገባባታን ኣብቲ ጉጅለ ብምሉእን ግን ለውጢ ይንጸባረቕ ከም ዘሎ ክስምዓ ጀመረ። ነቶም ኣተኣታተዮም ትብሎም ነገራት ከኣ ኣብ ዝቕጽል ርክቦም ምስ ጀፍ ክትዘራረበሎም ብምባል ብዝርዝር ክትሕዞም ጀመረት። ብፍላይ ቻርለስ ዝተባህለ ካብቶም ኣንጻራ ዝኾኑ ኣባላት ኮይኑ ኣዝዩ ድኹም ሰብ እዩ ነይሩ። ግን ከኣ ፈጺሙ ዘይግድሶ፣ ዳርጋ ካብ ዝጅምር ኣትሒዙ ዘርኣዮ ናይ ስራሕ ምምሕያሽ ኣይነበረን። ደቤ ኸኣ እዚ ዝመሓየሽ ኣይኮነን፣ ቅድሚ ምስንባቱ ቅሩብ እዋን ጥራይ ክጽበዮ ኢላ ሓሰበት። ቅድሚኡ ግን ምስ ቻርለስ ተራኺባ ክፉት ሕቶ ክትሓቶን እተገልግለሉ መንገዲ ከተናዲ ከም ዘለዋን ወሰነት። "ሰላም ቻርለስ" በለቶ ናብ ቤት ጽሕፈቱ እናኣተወት። "ከመይ ዝበለ መዓልቲ ደኣ እዩ እዚ? ንስኽስ ናብ ቤት ጽሕፈተይ ክትመጺ?" በለ ቻርለስ ብኣግርሞት። "ንገለ ደቂቕ ክንዘራረብ ንኽእል እንተኾይንና ብምሕሳብ እየ መጺአ። ዝኾነ ሽግር የለን። ብዛዕባ እንታይ ኢና ግን ክንዛረብ?" ደቤ ኣቓልቦኡ ክስሕብ ደለየት። "ከምቲ ቀዳማይ ዝተዘራረብናሉ ብውጽኢት ስራሕካ ተሻቒለ ኣለኹ።" "እወ ተረዲኡኒ። ሓንሳብ እኮ ነጊርክኒ። ምናልባት ሓቲተካ ዘይፈልጥ ሕቶ እየ ክሓተካ። እንታይ ክሕግዘካ እኽእል?" "ናይ ሎሚ ፍልይ ዝበለ ሕቶ እያ።" ፍሕትሕት ኢሉ ኮፍ እናበለ፣ "ቀንዲ ድኽመትካ እንታይ እዩ ኢልካ ትሓስብ?" ደቤ ናታ ርእይቶ እኳ እንተነበራ ግን ካብኡ ክትሰምዖ ደለየት። "ዝዓበየ ጸገም ደኣ እፈልጦ እየ።" ቻርለስ ዓሚቕ ትንፋስ ኣስተንፈሰ። "ዝገበርኩ እንተገበርኩ ንዓማዊልና ይኹን ንናይ መሸጣ ሰባት ከዕግብ ኣይክእልን እየ። ምናልባት ነዚ ስራሕ ዘይበቅዕ ሰብ ክኸውን ይኽእል እየ። ኣበርቲዐ ይሰርሕ እየ። ሓደ ሓደ ግዜ ግን ነገራት ሕውስውስ ይብሉ። ዓማዊልና ዝደለይዎ ነገር ክረኽብዎ ይኽእሉ እዮም። ኣብ ዝደለይዎ ግዜን ቦታን ግን ኣይከውንን። ሓደ ሓደ ግዜ እሞ ኸኣ ዝደለይዎ እውን ኣይረኽቡን። ንገለ ዓማዊልና ኣዚና ነቖጥዖም ኢና። ከምዚ ፕሮጀክትታት ከመሓድር ዘይክእል ሓላፊ ፕሮጀክት ዓይነት እየ።" ደቤ ከም ዝተዓዘበቶ፣ ቻርለስ ክቱር ናይ ስራሕን ምግልጋልን ባህጊ ዘለዎ ሰብ ኮይኑ ረኸበቶ። ዕላምኡ ቅኑዕ እዩ። እቲ ምምሕያሽ ዘድልዮ ጉዳይ ኣብ ናይ ምሕደራ ክእለቱ ጥራይ እዩ። ደቤ ንደቓይቕ ድሕሪ ምሕሳብ፣ "እንታይ ዝብል ርእይቶ ኣለኒ መስለካ? ኣብዚ ንስኻ ትሰርሓሉ ዘለኻ ደረጃ እናሰራሕኩ ከለኹ ንፍዕቲ ሓላፊት ፕሮጀክት እየ ነይረ። ስለዚ ፍቓደኛ እንተኾንካ፣ ጌጋኻ ኣበይ ከም ዘለዉ ብዝግባእ መታን ክትርድኦ ምሳኻ ኮይነ እናሰራሕኩ ክሕግዘካ።" "ተላገጺ ዲኺ ደለኺ? ደቤ ዶ ኣይኮንኩን ኣብ ጎነይ ኮንኪ ክትሰርሒ? እንታይ ሓድሽ ዝተፈጥረ ነገር ኣሎ ድዩ? በቃ ተዓዊትካ ክርእየካ ስለ ዝደሊ፣ ኩሉ ክገብሮ ዝኽእል ነገር ክገብር ወሲነ።" ቻርለስ ባህታ ተሰምዖ። "ሕራይ ንስራሕ፣ መዓስ እዩ ዝጥዕመኪ?" "ኣብ ዝቕጽል ሓሙስን ዓርብን ክንገብሮ ንኽእል ይመስለኒ። ንዓኻ ምቹእ ድዩ?" ቻርለስ ድማ፣ "ዝኾነ ጸገም የለን፣ ከም ዝምችእ ንገብሮ" በላ። ደቤ ነቲ ሓሳብ ከተበግሶ ከላ ርግጸኛ ኣይነበረትን። ምስ ቻርለስ ድሕሪ ዝገበሮ ምርድዳእ ግን ንሳ እውን ነቲ ምምራሕ ማለት ምግልጋል እዩ ዝብል ሓሳብ ብግብሪ ክትነብሮ ጀሚራ ከም ዘላ ክርድኣ ጀመረ። ዴቤን ጀፍን ዝራኸብሉ እዋን ውሑድ መዓልታት እዩ ተሪፍዎ ዘሎ። ነዚ ኣጥርያቶ ዘላ ተመክሮ ንምክፋል ከኣ ተሃንጥያ ኣላ። ጀፍ ዝፈትዎም ፓስታ ሒዛ ኣብ ናይ ርክቦም ሰዓት ብምኻድ፣ "ከመይ ሓዲርካ ጀፍ?" ኢላ ኣተወት። ጀፍ ነቲ ፓስታ ምስ ረኣየ፣ "ከምኡ ከም ዝፈቱ ደኣ መን ነጊሩኪ?" ክብል ሓተታ። ደቤ ክምስ ብምባል፣ "ምስማዕን ምዕዛብን እኮ እየ ዝመሃር ዘለኹ" በለቶ። "የቐንየለይ ደቤ፣ እዚ ኣዝዩ ብሉጽ ነገር እዩ። ሓቅኻ ኣለኻ ጀፍ። ዘለኒ ናይ ስራሕ ጸፍሒ ብዘየገድስ ንሰባት ከገልግል ከም ዘለኒ ተረዲኡኒ። ከምቲ ዝበልካኒ ኸኣ እተን ክሰርሐን ዝቐነኹ ነገራት ብዝርዝር ኣቕሪበየን ኣለኹ። ብጣዕሚ ጽቡቕ። እስከ በለን ርኣየን። ኣባላተይ ቡንጋቢዘ እዮም። ናብ ቤት ጽሕፈተይ እናኣተኹ ኣብ መንገዲ ዝረኸብክዎ ርስሓት ኣብ ባጎኒ ኣእተዮ። ብዛዕባ ውልቃዊ ጉዳዮም ክዛረቡ ዝደልዩ ዝነበሩ ክልተ ኣባላተይ ኣዘራሪበዮም። ቻርለስ ንዝነበሮ ሕጽረት ክእለት ኣብ ምሕደራ ፕሮጀክት ንምምሕያሽ ኣብ ስርሑ ክተሓጋገዞ ከም ዘለኒ ተረዳዲእና። ካልኦት እውን ነይሮም፣ ግን እዚኣቶም ፍርይ ፍርይ ዝበሉ እመስለኒ። ውጽኢት ስራሕ ኣባላትኪኸ ከመይ ኣሎ?" ሓተተ ጀፍ። "ክዝረበሉ ዝከኣል ምምሕያሽ እኳ ኣየርኣየን" በለት ደቤ ተስፋ ብዝቖረጸ መንፈስ። "ብዙሕ ኣይትሸገረሉ" በለ ጀፍ። "ከም ዝመስለኒ ጽቡቕ ኢኺ ጀሚርኪ ዘለኺ። ንኣባላትኪ እተገልግልሉ ኣገባብ ካብ ምንዳይ ኣይትብኮሪ። ግን ከኣ ካልእ ክትፈልጥዮ ዘለኪ ነገር ኣሎ። እዞም ነገራት እዚኣቶም ጥራይ ስለ ዝገበርኪ ብቕዕቲ መራሒት ትኹኒ ማለት ኣይኮነን። ምስኣ ክትሰርሕ ደስ እትብለካ ሰብ ክትኮኒ ትኽእሊ ኢኺ። ብቕዕቲ መራሒት ማለት ግን ኣይኮንክን። ሕጂ ኸኣ መሊስካ ኣናዊጽካኒ። ኣገልጋሊት ክትኮኒ ኣለኪ ዶ ኣይኮንካን ዝበልካኒ?" በለት ደቤ። "ጽቡቕ ኣለኺ" በለ ጀፍ። "ብዝተፈላለየ ኣገባብ ከኣ" በለት ደቤ። "ልክዕ ኣለኺ" ኢሉ ተሰማምዐ ጀፍ። "እሞ ከምኡ ኸኣ ገይረ። እወ፣ ግርም ኣለኺ። ኣገልጊልኪ ኢኺ፣ ክትቅጽልዮ ኸኣ ኣለኪ። ምኽንያቱ ብመጠን ዝሃብክዮ ኣገልግሎት እዩ እቲ ናይ ምግልጋል ሸውሃትኪ ዝዓቢ። ግን ካልእ ተወሳኺ ነገር ከኣ ኣሎ። ኣብ ዝሓለፈ ርክብና ዝተዘራረብናሉ ኣይትዝክርዮን ዲኺ? ኩሎም ብሉጻት መራሕቲ ዝጥቀሙሎም ምሩጻት ኣገባባት ኣለዉ ዶ ተባሂልና ኣይነበርናን? ንኣብነት እቶም ቡን ምግባዝ፣ ኣብ መንገድኻ ዝጸንሓካ ርስሓት ኣልዒልካ ናብ ባጎኒ ምእታው ዝብሉ ነገራት ኣብቶም ዝርዝራት የለዉን። ኣበሃህላኻ ኣይተረድኣንን" በለት ደቤ። "ደሓን ክርድኣኪ እዩ" በለ ጀፍ ብርእሰ ምትእምማን። "ብንኣሽቱ ነገራት ከተገልግሊ ዝረኣኽዮ ቅሩብነት ዓቢ ስትራተጂካዊ ኣገባባት ኣማዕቢልኪ ከተገልግሊ ከም እትኽእሊ ዝእምት እዩ። እቲ ስትራተጂካዊ ዝብል ዘረባ እንታይ ንምባል ምዃኑ ብዙሕ ከይተረድኣቶ ከም ዝመስለኒ ድልውቲ ኣለኹ" በለት ደቤ። ጀፍ ናብ ሰሌዳ ብምኻድ ሕጂ እውን ነታ ከውሒ በረድ ሰኣላ። "ሕጂ ግን ነቲ ልዕሊ ማይ ዘሎ ክፋል ኣገልግል" ዝብል ድምር መበገሲ ፊደላት ጸሓፈላ። እዘን ኣገልግል ዝብል ድምር ፊደላት ነተን ብሉጻት መራሕቲ ዝጥቀሙለን ሓሙሽተ ብሉጻት ኣገባባት ንምዝካር ዝተጠቐምኩሉ እዩ። ኩሉ ዘለኒ ዕቑር ሓይሊ ተጠቒመ ዝበለጽኩ መራሒ ክኸውን እንተኾይነ ግድን ከገልግለለን ዘለኒ ብሉጻት ኣገባባት በለ ጀፍ። እዚኤን እተን ሰባት ክርእይወን ዝኽእሉ ነገራት። ሎሚ ብዛዕባ እታ ቀዳመይቲ ፊደል A ክንዘራረብ ኢና። እተን ካልኦት ከኣ ኣብ ዝቕጽል ርክብና ክንገልጸን ኢና። ንሕጂ ግን ሓንቲ ንዓኺ ዝሓተኪ ኣገዳሲት ሕቶ ኣላ። ምስ ጉጅለኺ ትኸድዎ ዘለኹም ኣንፈት ናበይ እዩ? እንታይ ማለትካ ኢኻ? ብዛዕባ እዚ ፈጺማ ሓሲባ ኣይትፈልጥን እያ ደቤ። እንታይ ኢኹም ክትፍጽሙ ትደልዩ? ንሸያጦን ዓማዊላን ከነዕግብ ውሕስትን ብቕዕትን መልሲ እያ ኢላ ሓሰበት ደቤ። በቃ ኮይኑዋ? እኹል ኣይኮነን ድዩ? ሓተተት ደቤ። ኣዕጋቢ ኣይመስለንን። እታ A ማለት ኣብ መጻኢ ክጭበጥ ዘለዎ ዓቢ ራእይ ምህላው ማለት እያ። ከም መራሒ ብዛዕባ መጻኢ ኣባላትካ ዘለካ ራእይ ማለት እዩ። ጀፍ ነታ ከውሒ በረድ ብምስራዝ ኣብታ ሰሌዳ ጸሓፋ። A፣ ኣብ መጻኢ ክጭበጥ ዘለዎ ዓቢ ራእይ ይሃሉኻ። ኣእማኒ ዝኾነ ራእይ እንተወኒንኪ፣ ኣብ ውሽጥኺ ዝፍጠር ወኒ ድማ ብኡ መንጽር ይዓቢ ማለት እዩ። ኩሉ ምሳኺ ዝሰርሕ ሰብ ድማ ንስኺ መን ምዃንኪ፣ ናበይ ኣንፈትክን ንባህርያትኪ ዝዝውር ነገር እንታይ ምዃኑን ክፈልጥ ኣይሽገርን። ዓማዊልኩም ንምዕጋብ ዘለኪ ባህጊ ከመይ እዩ? ከምኡ እንተዝኸውን ደኣ ጽቡቕ ነይሩ፣ በለት ደቤ መንኮባ ሰቐጥ እናበለት። ከምኡ እየ ዝብል ዘለኹ። ኣብ መጻኢ ክረጋገጽ ብዛዕባ እትደልዮ ነገር ዘለኪ ባህጊ ልዑል እንተዘይኮይኑ፣ ኣብ ውሽጢ ከም ሓዊ ዝቃጸል ስምዒት እንተዘይሃልዩኪ፣ ንግሆ ካብ ዓራት ወጢጡ ዘተንስእ ሓይሊ እንተዘይወኒንኪ፣ ኣባላትኪ እውን ወኒ ክህልዎም ክትጽበዪ የብልክን፣ ወይ እውን ወኒ ከም ዘይብሎም ከተረጋግጺ ትኽእሊ ኢኺ። ቅድሚ ነዊሕ ዓመታት ኩሉ ሰብ ናብቲ ርእሰ ኣገልግሎት እትህበሉ እንዳ ነዳዲ እናኸደ እንከሎ፣ ሓደ ሓደ ዓርከይ ግን ሙሉእ ኣገልግሎት እትረኽበሉ እንዳ ነዳዲ ክኸፍት ይውስን። ብባህሪኡ ናብቲ ውድድር ዘይብሉ ዓውዲ ምኻድ እዩ ዝፈቱ። ሰባት ፈትዮሞ ዘይኮኑስ ግን ክኸድዎ ስለ ዘለዎም ናብኡ ዝኸድዎ እንዳ ነዳዲ ዓይነት ክኸፍት ኣይመረጸን። ስለዚ ሰባት ግዜ ከይወሰዱ ብቐሊሉ ኣገልግሎት ከም ዝረኽቡ ንምግባር እዩ ዕላምኡ። ዝነበሮ ራእይ እምበኣር ሰባት ግዜ ዝቑጥብሉን ዝዓግብሉን እንዳ ነዳዲ ምኽፋት እዩ። ጡረተኛታትን ኣዴታትን እዩ ቆጺሩ። ገለ ተወሳኺ ገንዘብ እንተረኺቡ ብትርፊ ግዜ ክሰርሑ ዝደልዩ ሰባት ናብ ሓንቲ ካብተን ናቱ እንዳ ነዳዲ ኣብ ትኸደሉ እምበኣር እቶም ሰራሕተኛታት ብጉያ ብምምጻእ ክትግምቶ ብዘይትኽእል ቅልጣፈ ነዳዲ ይመልኡልካ፣ ቢትሮታት ይውልውሉልካ፣ ሕሳብካ ይቕበሉኻ፣ ልዕሊ ኩሉ ኸኣ ፍቕርን ኣኽብሮትን ይልግሱልካ። ንነፍሲ ወከፍ ዓሚል ናብዚ ትካል ክኸይድ ዝድርኾ ባህሪ እምበኣር እቲ ኣብኡ ዘሎ ውሕስነት፣ ቅልጣፈን ባህታ ዝፈጥር ኣኽብሮትን እዩ። ነፍሲ ወከፍ ዓሚል ኣገልግሎት ወሲዱ ኣብ ዝፋነወሉ ኸኣ ነዳዲ እውን ንሸይጥ ኢና ዝብል ቢዝነስ ካርድ ይህብዎ። እዚ ብርግጽ ደስ ዘብል ዘደንቕ እዩ በለ ዴቤ። ብሓቂ እምበኣር በለ ጀፍ፣ መሪሕነት ማለት እኮ ንሰባት ካብ ሓደ ቦታ ናብ ካልእ ቦታ ምውሳድ ማለት እዩ። እቲ ናይ ሓደ መራሒ ዝለዓለ ቀዳምነት ከኣ ኣባላትካ ናበይ ትኸይድ ከም ዘለኻ ከም ዝፈልጡ ምግባር እዩ። እዚ ክንዛረበሉ ዝጸናሕና ዓርከይ ናይ ዝተፈላለየ ዓይነት እንዳ ነዳዲ ራእይ እንታይ ከም ዝኾነ ኣነጺሩ ይፈልጥ ነይሩ። ዓማዊሉን ኣባላቱን እውን ፈሊጦሞ። ኣብ ርሑቕ ዘሎ ብርሃን ምርኣይ ማለት ከኣ ከእምን ዝኽእል ራእይ ምምዕባል ማለት እዩ። እዚ ኸኣ ሓደ ካብቲ ዝዓበየ ፍሉይነትን እቲ ዝዓበየ ካብ መራሕቲ ዝጠልብዎ እዩ። ሓደ ሓደ እዋን ነቲ ትካል ናበይ ክትወስዶ ከም ዘለካ ክትውስን ቀሊል ኣይኮነን። ናብ ገለገለ ክትወስዶ ዘለካ ንርእስኻ ብስእሊ ኣእምሮ ክትርእዮን ክትትርጉሞን ምኽኣል ዝዓበየ ክፋል ናይ መሪሕነት እዩ። ዕላማታትን ስትራተጂታትን ከ ኣካል ናይቶም ኣብ መጻኢ ዝትግበሩ ድዮም ክትብል ሓተተት ዴቤ። ግድን እምበር ክብል መለሰ ጀፍ። ኣብ ውሽጢ ንጹር ራእይ ተመርኲሶም ምስ ዝሰኣሉ እዮም ከኣ ሓቀኛ ትርጉም ዝህልዎም። ብዛዕባ እዚ ክፋል መሪሕነት ሓሲበ ኣይፈልጥን ኢላ ነብሳ ነቐፈት ዴቤ። ከም ዝመስለኒ ዝበዝሐ ኣተኩሮይ ኣብ መዓልታዊ ፍጻመ ገይረ፣ ውሑድ ድማ ብዛዕባ መጻእን ኣንፈትን ጉዕዞናን እሓስብ ነይረ። ጀፍ ክሳዱ ነቕነቐ። ኣእምሮ ዝኾነ መራሒ ኣብ መንጎ እዞም ክልተ ነገራት እዩ ዝቕርቀር። ኣብ መንጎ ንሕጂ ምሕሳብን ንመጻኢ ምሕሳብን ዘሎ ብድሆ እየ ዝብሎ ኣነ። እቲ ሓሳብ ተረዲኡኒ ኣሎ። ኣብ ባይታ ብኸመይ ይትርጎም ኣብ ዝብል ግን ቁሩብ ይተሓዋወሰኒ ስለ ዘሎ ዝያዳ መብርሂ ምደለኹ በለት ዴቤ። ንኣብነት እዚ ንዛረበሉ ዘለና ዛዕባ ብስትራተጂ ምሕሳብ እዩ። ምኽንያቱ ብዛዕባ ራእይን መኣዝን ጉዕዞን እዩ ዘሎ እቲ ዛዕባ። መራሕቲ ኣብ መጻኢ ክኸውን ብዛዕባ ዘለዎ ነገር ኣብ ምሕሳብ እኹል ዝኾነ ግዜ ከጥፍኡ ኣለዎም። ምኽንያቱ ናበይ ይኸዱ ኣለዉ፣ እንታይ ዓይነት ዕድላት ብድሆታትን ከ ክህሉ እዩ ኣብ ዝብል ዛዕባ ምስ ኣባላቶም ብንጹር ክረዳድኡ ስለ ዘለዎም። በቲ ሓደ ወገን ክርኢ ከለኻ ኸኣ ነቲ ዝተቐመጠ ራእይ ኣብ ግብሪ ዝውዕለሉ ኣገባብ ኣብ ምንዳይ ክተሓጋገዙ ኣለዎም። እዚ እዩ ኸኣ እቲ ቅልጡፍ ምሕሳብ ዘድልዮም። መራሕቲ ብቐጻሊ ክግምግምዎም ዘለዎም እምበኣር ኣመቐራርሓ ግዜኦም እዩ። ገለ ካብ ግዜኦም ብዛዕባ መጻኢ ክሓስብሉ፣ ገለ ካብ ግዜኦም ከኣ ብዛዕባ ሕጂ ክትግብሩ ነገራት ኣብ ምሕሳብ ከሕልፍዎ ኣለዎም። ሕጂ እውን ሕቶ ኣለኒ በለት ዴቤ። ኣገባብ ትግባረ መደባት ዝምልከት ግን መራሒ ንበይኑ ዝሓስበሉ ድዩ? ኣይፋሉን በለ ጀፍ። ንኣባላትካ ምስታፍ ዝያዳ ናብ መብጽዓ የእትዎም እዩ። ግን ነገራት ኣብ ግብሪ ይትርጎሙ ከም ዘለዉ ናይ ምርግጋጽን ከም ዝትግበሩ ናይ ምግባርን ሓላፍነት ናይ መራሒ እዩ። ንጹር ዶ ኣሎ? ብርግጽ የቐንየለይ በለት ዴቤ ምቕልል ኢላ። ራእይን ሓሳባትን ኣብ ባይታ ኣብ ዝተርጎሙሉ እዋን ባህሪን ነፍሲ ወከፍ ሰብ ኣብ ክብርታት ዝተመርኮሱ ክኾኑ ኣለዎም ዝብል ርእይቶ ኣልዒልካ ነይርካ። ብደረጃ ትካል ክብርታት ኣለዉና ዶ? እወን ኣይፋልን እዩ እቲ መልሲ በለ ጀፍ። ደስ ዘብል ብምባል ሰሓቐት ዴቤ። እወን ኣይፋልን። ክብርታት ኣለዉና። ዝኾነ ትካል እውን ክብርታት ኣለውዎ። ብመራሕቲ ክፍጠሩ ዝኽእሉ ወይ እውን ባዕሎም ይምዕብሉ። ብኸመይ ማዕቢሎም ብዘየገድስ ግን ቀንዲ ክብርታት ዝበሃሉ ኣለዉ። ትካልና ኣነጺሩ ከጉልሖም ብዘይምኽኣሉ ግን ብዙሕ ዕድላት ኢና ከሲርና። ብኸመይ? እቶም ክብርታት እንተዝሕተሙ ብቐሊሉ ምተረጋገሙ፣ ምተዘከሩ፣ ኣብ መጨረሽታ ኸኣ ብዓወታትና ምተደርዑ። ኣነ እውን ዳርጋ ሕጂ ስለ ዝኾንኩ እቶም ዝነበሩ ክብርታት እንታይ እዮም? እንታይ ከ ክውሰኹ ይኽእሉ? ዝብሉ ንጥፈታት መታን ክፈልጥዎ ክውስንን ባህሊ ናይዚ ትካል ኣብ ምዕዛብ እየ ዘለኹ። ቅድሚ ሓደስቲ ክብርታት ኣውጺኤ እዚኦም እዮም ክብርታትና ኢለ ዝእውጅ ኣብ ሓቅን ኣብ ክውንነትን ዝተመርኮሱ ምዃኖም ከረጋግጽ ኣለኒ። እንተዘይኮይኑ ተኣማንነት ክነጥፍእ ኢና። ኣብ ዝቕጽል ዓመታዊ ኣኼባና ግን ኣነጺርና ከነቕርቦም ኢና፣ ወሰኸ ጀፍ። ኣብ ዝቕጽላ ኣዋርሕን ዝቕጽሉ ዓመታትን ነቶም ክብርታት ዝደረኹ ብዙሓት ነገራት እውን ክትርኢ ኢኺ። ክብርታት ማለት ዓበይቲ እዮም። እምነ ኩርናዕ ናይቲ መራሕቲ ክፈጥርዎ ዝደልዩ ባህሊ እዩ። እዚኣ ክትዝክርያ እደሊ እየ። ክብርታትና ንባህርያትና ዝድርኹ እምነታት እዮም። ዴቤ ብኣድናቖት ርእሳ ነቕነቐት። ሓቀኛ መግለጺ እዩ ኢለ እሓስብ። ኣየኖት እዮም ግን ክብርታትና? ኣብ ዝቕጽል ሰሙን ኣብ ዝመጽእ ዓመታዊ ጸብጻብና ክትረኽብዮ ትኽእሊ ኢኺ። ምስ ረኣኽዮ ግን ብዛዕባኡ ዘለኪ ርእይቶ ክፈልጥ እደሊ እየ። ሕራይ ጸገም የለን፣ በለት ደቤ። ዝቕጽል ኣኼባ ናይ ጨንፈርኪ መዓስ እዩ? ሓተተ ጀፍ። ኣኼባ ዝበሃል የብልናን፣ መለሰት ደቤ። የብልኩምን? ሰንቢዱ ጀፍ፣ ግን ከኣ ከርእያስ ኣይደለየን። ቅድሚ ገለ ኣዋርሕ ሰሪዘዮ። ምኽንያቱ ውጽኢት ስራሕ ኣዝዩ ትሑት ኮይኑ፣ ሰባት ዓማዊል ከእንግዱ እናተገበኦም ኣብ ኣኼባ ግዜ ክጥፍእ ኣይደለኹን። ደስ ዘብል እዩ። ኣዕሙቕ ኣቢልና ኣብ ቀጻሊ ክንዛረበሉ ይሓይሽ። ክሳብ ዝቕጽል ርክብና ግን ክትሓስብሎም ዘለኪ ገለ ሕቶታት ክህበኪ። ኩሎም ባዕልኺ ክትምልስዮም ክትፍትኒ ትኽእሊ ኢኺ። ኣነ ግን ምስ ኣባላትኪ እናተዘራረብኪ ክትምልስዮም እመርጽ። ጸገም የለን። ሃብኒ ደሓን። ጀፍ ነቶም ሓሳባት ከበራብሩ ዝኽእሉ ሕቶታት ክሓትት ምስ ጀመረ፣ ደቤ ድማ ከምዚ እናበለት ጸሓፈት። ዕላማ ናይ ጨንፈርኪ እንታይ እዩ? ድሕሪ 5 ዓመት እንታይ ዓይነት ጨንፈር ክትርኢ ትደልዪ? ወይ ኣብ ምንታይ ክትበጽሑ ኢኹም? ክንደይ ካብ ኣባላትኪ እዮም እዚ ጨንፈር እንታይ ክገብር ከም ዝደሊ ክነግሩኺ ዝኽእሉ? እንታይ ዓይነት ክብርታት ክህልውኹም ትደልዩ? ራኢኺ ንኣባላትኪ ብኸመይ ክተረድኦም ትኽእሊ? እዞም ሕቶታት ክሳብ ዝቕጽል ርክብና ክትሓስብሎም ዘለኪ እዮም፣ በለ ጀፍ። ትጻወቲ የለኽን ምሽ? እዚ ደኣ ብዙሕ ግዜ ዝወስድ ዓበይቲ ሕቶታት እንድዩ። ሒዝክኒ ኣለኺ? ብሉጻት መራሕቲ ከምዚ ዓይነት ሕቶታት እዮም ዝሓቱ። ካልኦት ከኣ ኣብ ዝቕጽል ርክብና ክንዛረበሎም ኢና። ኣብ ቀጻሊ የራኽበና። ደቤ ካብ ናይ ጀፍ ቤት ጽሕፈት እናወጸት ብዛዕባ ምስጢራት ብቑዓት መራሕቲ ክትመሃር ከም ዝወዓለት ተረድኣ። ብቕዕቲ መራሒት ክኸውን እኽእል ድየ ዝብል ዓቢ ሕቶ ግን ኣብ ርእሳ ተጻዒንዋ ነበረ። ትስፍውቲ ግን ነይራ። ቀዳምነታትካ እንታይ እዩ? ደቤ ነዛ ሓዳስ ሰሙን ነተን ጀፍ ዝሃባ ሕቶታት ብምስራሕ እያ ጀሚራታ። ብዛዕባ ኣብ መጻኢ ኣብ ምሕሳብ ጽቡቕ ስራሕ ከም ዘይሰርሐት ትፈልጥ እያ። እታ ብዛዕባ መጻኢ ሰሪሐላ እትብላ ብዛዕባ ጉጅለ መሸጣን ጠለብ ዓማዊልን እያ። እዞም ነገራት እዚኣቶም ኣገደስቲ ምዃኖም እኳ እንተፈለጠት፣ እታ ጀፍ ዝነገራ ኣገልግል እትብል ሞዴል ግን ዝለዓለ ደረጃ ኣተሓሳስባን ዝለዓለ ደረጃ መሪሕነትን ምዃና ተረድኣ። ኣብ ሓሳባታ ድማ ብዛዕባ ንቕድሚት ክርእዩ ዝኽእሉን መማእዘኒ ሓሳባት ዝህቡን መራሕቲ ክመጹ ጀመሩ። ብዙሓት ካብኣቶም ከኣ ኣብ ታሪኽ ስሙያት ኮይኖም ዝቐጸሉ እዮም። ንኣብነት ጆን ኤፍ ኬኔዲን ንሰብ ኣብ ወርሒ ከም ዝበጽሕ ዝነበሮ ራኢን፣ ማርቲን ሉተርን ሰባት ብዛዕባ ናይ ዓሌት ኣፈላላይ ብሓባር ክነብሩ ዝነበሮ ሕልምን፣ ማዘር ቴሬዛን እቶም ኣብ ስቅያት ዝነበሩ ህንዳውያን ብምቾት ክነብሩ ዝነበራ ራኢን፣ መሳጢ ዝኾነ ራኢ ከተማዕብል ብዛዕባ ትኽእለሉ ኣገባብ ኣብ እትሓስበሉ እዋን፣ ደቤ ነታ ጀፍ ናብቲ ካምፓኒ ምስ መጸ ዝቐረባ ቀዳመይቲ መደረ ዘከረት። ኣብታ መደረ ንእምነቱ ክገልጽ ከሎ፣ ስራሕና ብዛዕባ መሸጣ ኣይኮነን ኢሉ፣ ብዛዕባ ምግልጋል ዓማዊልን ድሌታቶም ምምላእን ምዃኑ እዩ ገሊጹ ነይሩ። ምግልጋል፣ ኩሉ ግዜ ብዛዕባ ምግልጋል እዩ ዝዛረብ። ሕጂ ኸኣ ዓቢ መራሒ ንምዃን ኣገልግል ዝብል ትምህርቲ ይህበኒ ኣሎ። ብጣዕሚ ኣገዳሲ ትምህርቲ። ንኹሎም እቶም ጀፍ ዝሓተታ ሕቶታት ክትምልስ ደለየት። ነዚ ሓሳብ ንምምላስ ብዛዕባ ብዙሕ ከይተጓዕዘት ከላ እያ ጀኒፈር፣ ሓንቲ ካብ ኣባላታ፣ ገለ ክፍታሕ ዘለዎ ጉዳይ ሒዛ ናብ ቤት ጽሕፈታ ዝመጽኣታ። እቲ መጀመርታ ኣብ ኣእምሮ ደቤ ዝመጸ ሓሳብ እምበኣር ብቐጥታ ነቲ ጉዳይ ምፍታሕ እዩ። ግን ህድእ ኢላ ንገለ ደቓይቕ ክትሓስብ ወሰነት። ብሓቂ ድዩ እዚ ጉዳይ ናተይ ምትእትታው ዝጠልብ? ጀኒፈር ባዕላ ክትፈትሖ ትኽእል ዶ? ነዚ ጉዳይ ባዕላ ክትፈትሖ እንተፈቲና፣ ብዛዕባ መጻኢ እትሓስበሉ ግዜ ከም ዘይብላ ተረድኣ። ጠንቂ ናይቲ ኣብ መሪሕነት ዝነበራ ድኽመት ድማ፣ ግዜኣ ኣብ እዋናዊ ጉዳይ ጥራይ ብምጥፋእ፣ ብስትራተጂ ንኽትሓስብ ግዜ ስለ ዘይነበራ ምዃኑ ተዘከራ። ኣብ ኣዝዩ ውሑድ ካልኢታት ከኣ፣ ኩሎም እዞም ሓሳባት ኣብ ኣእምሮኣ መጽዋ። እንታይ ክትገብሪ ኢኺ ትሓስቢ? ብምባል ሓተተት ደቤ። ጀኒፈር ጋን ኮይንዋ። እዋእ፣ እንድዒ፣ ከምዚኦም ዓይነት ጉዳያት እኳ ኩሉ ግዜ ባዕልኺ ኢኺ ትፈትሕዮም። መፍትሒ ዝኸውን ሓሳባት ንምእማን ግን እኹል ሓበሬታ ኣለኒ ኢልኪ ዶ ትሓስቢ መስለኒ። እሞ ዘለኪ ሓሳብ ሒዝኪ ድሕሪ ምሳሕ ምጽኒ። ዝኾነ ተወሳኺ ሓሳባት ካባይ ትደልዪ እንተኾንኪ ኸኣ ሽዑ ክንዘራረብ ንኽእል ኢና። ጀኒፈር ኩሉ ነገር ደንጺዋ ከሎ እያ ካብ ቤት ጽሕፈት ደቤ ወጺኣ። ደቤ ኸኣ ኣብ ጉዕዞ መሪሕነት ገለ ወሳኒ ስጉሚ ከይዳ ከም ዘላ ክስምዓ ጀመረ። ተመሊሳ ኸኣ ብዛዕባቶም ኣብ መጻኢ ክትግበሩ ዘለዎም ሕቶታት ኣብ ምምላስ ተጸምደት። ጨንፈርና ድሕሪ 5 ዓመት ናበይ በጺሑ ክርእዮ እደሊ። ነዛ ሕቶ ምስ ኣልዓለት ጨንፈር ከም ዘይብላ ዘከረት። ናይ ሓባር ኣተሓሳስባ ክትሃንጽ ከም ዘይከኣለት ተረድኣ። ኣብቲ እዋን ዝነበርዋ ኸኣ ነንበይኖም ዝሰርሑ እኩባት ሰባት ጥራይ እዮም። ንውህደት፣ ሓድሕድ ምምህሃር፣ ምትብባዕ፣ ሓባራዊ ተሓታትነት ወይ እውን ዝኾነ ብሓባር ብምስራሕ ክትረኽቦ እትኽእል መኽሰብ ንምርካብ ዘኽእል ዕድል ኣይነበረን። ቅድሚ እዚ ግዜ እዚ ከምዚ ዓይነት ሓሳብ ንምሕሳብ እውን ግዜ ሂባ ኣይትፈልጥን። እታ ቀዳመይቲ ኣብ ትግባረ ከተውዕላ ዝወሰነታ እምበኣር ናይ ሓባር ኣተሓሳስባ ዝውንን ሓያል ጨንፈር ምፍጣር እያ ነይራ። ብሓባር እንተኾይኖም ነቶም ጀፍ ዘቕረበላ ሕቶ ምምላስ ጥራይ ዘይኮነ፣ ክምለስ ኣለዎ ኢሎም ዝኣምኑ ነገር ንምምላስ እውን ዝእግሞም ከም ዘይኮነ ኣመነት። ንግሆ ኢሜይል ምስ መጻ ዓመታዊ ጸብጻብ ናይ ትካል መጺኡ ረኣየት። ነቶም ጀፍ ብዛዕባ ክብርታት ትካሎም ዝጸሓፎም ነጥብታት ንምርኣይ ከኣ ኣመና ተረበጸት። ኣብ መእተዊ ናይቲ ዓመታዊ ጸብጻብ ብፕረዚደንት ዝተጻሕፈ ደብዳቤ ብምኽፋት ብቐጥታ ናብቲ ብዛዕባ ክብርታት ዝቐረቡ ክፋል ሓለፈት። ዕዉት መጻኢ ብኸመይ ነውሕስ? ከመይ ጌርና ኢና ንእኹል ቀጻልነት ዘለዎ መኽሰብ፣ ሓበራዊ ዓወት ዘምጽእ ዝምድና ወዘተ ከነረጋግጽ ንኽእል? ብእምነተይ ነዚ ክንገብር እንተኾይንና ብመሰረታውያን ክብርታት ክንግዛእን ኣካል ኩሉ ጉዕዞና ክንገብሮምን ኣለና። ነዞም ዝስዕቡ ምስ ረኣኹሞም ሓደስቲ ነገራት ዘይክትረኽቡ ትኽእሉ ኢኹም። ኣብዚ ትካል ኣብ ዝጸናሕኩምለን ውሑዳት ዓመታት በዞም ክብርታት ተገዚኦም ዝኸዱ ኣዝዮም ብዙሓት ደቂ ተባዕትዮን ደቂ ኣንስትዮን ርእየ እየ። ነዞም ክብርታት ብጽሑፍ መልክዕ ከነቕርቦም ዝደረኸኒ ነገር እምበኣር ብእዉጅ መልክዕ ክብርታትና ምዃኖም ንምግላጽን ከስምረሎም ስለ ዝደለኹን እየ። እዚኦም እምነታት እዮም ንባህርያትና ዘማእዝኑን ቀጻልነት ዓወትና ዘውሕሱን። ዕግበት ዓማዊል ምቕዳም። ዓማዊልና ስለ ዘለዉ ኢና ዘለና። ኩሉ ኣተሓሳስባናን ተግባርናን ድማ ነዛ ሕቶ ኣብ ምምላስ ከተኩር ኣለዎ። እዚ ውሳነ ወይ ተግባር ኣብ ዓማዊል እንታይ ጽልዋ ክህልዎ ይኽእል? ኣብ ኩሉ ቀዳምነትናን እንወስዶ ውሳነታትን ዕግበት ዓማዊል ከነቐድም ኢና። ንኻልኦት ኣገልግል። ኣብ ዝሓለፈ እዋን ዓወት ኣመዝጊብና ኢና። እዚ ኸኣ ንኻልኦት ከገልግሉ ድሉዋት ዝኾኑ ኣባላት ስለ ዘለዉና እዩ ክረጋገጽ ክኢሉ። ንኻልኦት ኣብ እነገልግለሉ እዋን ግንዖ ከም እንቕበል ክንጠራጠር የብልናን። ርጉጽ ነገር እዩ። ንኻልኦት እነገልግለሉ ምኽንያት ግን ግንዖ ንምርካብ ኣይኮነን። እቲ ቀዳማይ ዕላማ ንሱ ጥራይ እዩ። ዓበይቲ መራሕቲ ክኾኑ ዝደልዩ ሰባት ከገልግሉ ከኣ ድሉዋት ክኾኑ ኣለዎም። ኣገልጋሊ ዝኾነ መንፈስ ዘለዎ ትካል ምዃን ክንቅጽሎ ኢና። ውክልና። ውክልና ማለት ሓደ ብዋና ዝተረቑሐን ብመንገዲ ምሕደራ ኸኣ ናይ ዋና ዋንነት ዝተረከበን እዩ። ብእምነተይ ኩሎም እዞም ምሳና ዘለዉ ብለቓሕ ዝተረከብናዮም እዮም። ምሳና ሒዝናዮም ክንከይድ ኣይንኽእልን ኢና። ኣብ መሬት ክሳብ ዘለና ግን ክንጥቀመሎም ንኽእል። ንኹሎም እቶም ዝተዋህቡና ነገራት ሓላፍነትን ተሓታትነትን ከም እንወስደሎም ከኣ እኣምን። ግዜና፣ ኣእምሮና፣ ጸጋታትናን ዝምድናታትናን ብኸምኡ ኢና ንጓዓዝ። እሙናት ወከልቲ ምዃን ከኣ ብቐጻሊ ክንዕቅቦ ኢና። ፈጠራውነት፣ እዚ ዝጸንሐ ንቐጻሊ ዝህሉ ኣርማ ትካልና እዩ። ፈጠራውነት ዓቢ ሚዛን ክንህቦ ኢና። ከነኽብሮ ኢና። ነዚ ክብሪ እዚ ዘለዎም ሰባት ክንቆጽር ኢና። ኣብ ገለ ሰባት ድማ እዚ ክብሪ እዚ ተደጒሉ ጥራይ ከይጸንሕ ስለ ዝኽእል ከነማዕብሎ ኢና። ብፈጠራውነት ክትሓስብ ምኽኣል ንኹልና ዝተዋህበ ጸጋ እዩ። ንሕና ኸኣ ብዝለዓለ ክንጥቀመሉ ወሲንና ኣሎና። ክንመሓየሽ ኢና። ፈጺምና ኣይክንዓግብን ኢና። ኣብዞም ዝቕጽሉ ኣዋርሕን ዓመታትን ብዛዕባ እዞም ክብርታት ብዙሕ ክትሰምዑ ኢኹም። ንኹሎም ሰራሕተኛታት እዚ ትካል፣ ንኣባላትና ነዞም ክብርታት ክትነብሮም ብምጽናሕኩም ብልቢ ኣመስግን። ንመሻርኽትና ድማ ኣባና እምነት ብምሕዳርኩም ብልቢ ኣመስግን። ንዓኹም ከገልግል ክብሪ ይስምዓኒ። ጀፍ ብራውን፣ ፕረዚደንት። ደቤ ነታ ደብዳቤ ኣንቢባ ምስ ወደኣታ፣ ኣባል ናይዚ ትካል ምዃና ሓበን ተሰምዓ። ነተን ምስ ጀፍ ዘሕለፈተን ግዜ ብልቢ ኣመስገነት። ንዝቕጽል ናይ ርክብ መዓልቲ ንምጽባይ ግን ዓቕላ ኣጽበበት። ኣብ ዝቐጸላ መዓልታት ከም ዝተዓዘበቶ ድማ፣ ልምድታትካ ምቕያር ክሳብ ክንደይ ከቢድ ምዃኑ እያ ተረዲኣ። ብዙሕ እዋን ንነብሳ ኣብ ዘይጠቕሙን ደቀቕቲ ነገራትን ትጸምዳ ምንባራ ተገንዘበት። ብፍላይ ካልኦት ክፈትሕዎ ዝግብኦም ክፈትሕዎ ኣብ ዝኽእሉን ነገራት ባዕላ ውሳኔታት ኣብ ምውሳድ ትጽመድ ነይራ። ግን ከኣ ከምቲ ናይ ቅድም ዝነበረቶ ኣይኮነን። ዝክር ኣብ ዘበለቶ ግን ብዛዕባ እቶም ኣብ ዝሓለፈ ግዜ ካብ ጀፍ ዝወሰደቶም ዕዮ ገዛ ክትሓስብ ትጅምር። መጠን ኣብዞም ዕዮ ገዛ ዘጥፍኣቶ እኹል ግዜ ኸኣ መጠኑ ትግረምን ትድነቕን። ነታ ኣብ መጻኢ ክግበር ኣለዎ ኢላ ትስእሎ ዝነበረት ነገራት ከኣ ኣብ ውሽጣ ሓይልን ምትብባዕን ክፈጥረላ ጀመረ። ብተወሳኺ ንዝነበራ ራእይ ምስ ሰባት ክትዘራረበሉ ምስ ጀመረት ኣብ ትግባረ ናይቶም መደባት ክትሳተፉ ዘለዎም ባህጊ ክዓቢ ረኣየቶ። ደቤ ምስ ነፍሲ ወከፍ ኣባላ ተዘራረበት። ብምትሕግጋዝ ናይ ኣባላት ኸኣ ነቲ ብዛዕባ መጻኢ ምርኣይ ትብል ጀፍ ዝሃባ ሕቶ ከፊላዊ መልሲ ከተማዕብል ከኣለት። ተመስጦኣን ተረኺቡ ዘሎ ምዕባለን ኣብ ዝምልከት ድማ ምስ ጀፍ ክትዘራረብ ኣመና ሃረፈት። ምስ ጀፍ ዝራኸቡላ መዓልቲ ድማ ሰዓታ ኣኺሉ መጸት። ደቤ ናብ ናይ ጀፍ ቤት ጽሕፈት ምስ በጽሐት ሓጋዚኡ እዩ ተቐቢልዋ። ሎሚ ንግሆ ጀፍ 5 ደቓይቕ ድንጉይ ኢሉ እዩ ክመጽእ። ገለ መጸበዪ እንተኾነኪ ሻሂ ቡን ዶ ክብለኪ? ይኣኽለኒ ደሓን፣ ግን ብጣዕሚ የቐንየለይ። እናተጸበየት ከላ ግን እቲ ሳሕቲ ዘጋጥም ጽምዋን ሰላም ኣእምሮን ተሰምዓ። ድሕሪ ገለ ደቓይቕ ከኣ ጀፍ ናብ ቤት ጽሕፈቱ መጸ። ብምድንጓየይ ይቕሬታ ድማ በላ። ኩሉ ግዜ ኣብ ሰዓተይ ክርከብ እየ ዝጽዕር። ከምኡ ምግባረይ ከኣ ንናይ ካልኦት ግዜ ክብሪ ምሃብ እውን እዩ። ብልቢ እየ ይቕሬታ ዝሓትት። ግን ንሓድሽ ዝቑጸር ሰራሕተኛ ቃለ መሕትት ንምግባር እየ ሰዓት ወሲደ። ወዲኤዮ ድማ። ራብዓይን ናይ መጨረሻን ርክብና እዩ ነይሩ። ከም ዝመስለኒ ናብ ውሳነ ክንበጽሕ ቀሪብና ኢና። ምስ ሓደ ሕጹይ ሰራሕተኛስ ኣርባዕተ ግዜ ንቃለ መሕትት ተራኺብካ? ሓተተት ደቤ ዘይእመን ምዃኑ ብዘመልክት ኣዘራርባ። እወ፣ እንታይ ደኣ ዝተገረምኪ ትመስሊ? ኣነ ካብ ፍርቂ ሰዓት ንላዕሊ ኣሕሊፈዮ ኣይፈልጥን። ጀፍ ጽን ኢሉ ክሰምዓ ድሕሪ ምጽናሕ፣ ብዛዕባ እዚ ኣብ ቀጻሊ ክንዘራረበሉ ከድልየና እዩ። ንሕጂ ግን ኣብዛ ዝሓለፈት ወርሒ ዘሰላሰልክዮም ንጥፈታት ኣሕጽር ኣቢልኪ ሓበሬታ ክትህብኒ እደሊ ኣለኹ። መጀመርታ ብዛዕባ እታ ኣብ ዓመታዊ ጸብጻብ ኣተሓሒዝካ ዝጸሓፍካያ ደብዳቤ እንቋዕ ሓጎሰካ ክብለካ እደሊ፣ በለት ደቤ ብኣዝዩ ሕጉስ መንፈስ። ትርጉም ህላወይ ኣብዚ ትካል ዘረጋገጸትለይ ደብዳቤ እያ። የቐንየለይ፣ በለ ጀፍ። ካብ ዝሓለፈ ርክብ ጀሚርኪ ንዓኽን ንጨንፈርክን ራኢኹም ንምትግባር ዝሕግዝ ዝተምሃርክዮ ነገር ኣሎ ዶ? ክልተ ዓበይቲ ነገራት ናብ ኣእምሮይ መጺኦምኒ፣ መለሰት ደቤ። መጀመርታ፣ ብዙሕ ስራሓት ክውክል ብምኽኣለይ ንመጻኢ ክሓስብ እኹል ግዜ ረኺበ። ናይ ብሓቂ ሓላፍነተይ ክዋጻእ ኣዒንተይ ከፊትካለይ። መጻኢ ክፈጥረሉ ዝኽእል ነገር እንተዘይሓሲበ፣ ዝኾነ ካብ ኣባላተይ ክሓስበለይ ከም ዘይክእል ክርዳእ ክኢለ። ክትካፈሎ ይከኣል እዩ። ኣብ ሎሚ ኮይንካ ህላወ ጽባሕ ክረጋገጽ ዝኽእል ግዜ ምፍጣር ግን ሓላፍነት መራሕቲ እዩ። እቲ ካልኣይ ዓወት ከኣ ንጨንፈረይ ዳግማይ ከቑማ ምውሳነይ እዩ። ካብ ክሳርኡ መኽሰቡ ከም ዝዓቢ ኣረጋጊጸ ጥራይ ዘይኮነ፣ ብሓባር እንተሰሪሕና ንደልዮ መጻኢ ክንፈጥር ዝዓግተና ሓይሊ ከም ዘይህሉ ተረዲኤ። ዕውትቲ ወርሒ ዝነበረት እያ ትመስል። ካልእ ተወሳኺ ነገር ኣለኪ ድዩ? በለ ጀፍ። ብዛዕባ እተን ዝሃብካኒ ሕቶታት ከኣ ምስ ኣባላተይ ተዘራሪብናሉ። ኣብ ኩሎም እቶም ሕቶታት መበገሲ ዝኸውን ሓሳባት ኣማዕቢልና ኣለና። ግን ጌና ኣብ ዝቕጽል ኢና ከነጻፍፎም። እስከ እሞ ኣብተን ስራሕኪ ንዘራረብ፣ በለ ጀፍ። ገለ ደቓይቕ ከኣ ብዛዕባ ስርሓት ደቤ ተመያየጡ። ጀፍ ከም ኣመሉ ብጽሞና እናተኸታተለን ኣብ መንጎ ኣቋርጽ ኣቢሉ ድማ ሓደ ወይ ክልተ ኣነቓቓሕቲ ሕቶታት እናሓተተን ምይይጦም ቀጸሉ። ንዝበዝሑ ሕቶታት እኳ ቅልጡፍ መልሲ ክትህብ ዘይትኽእል እንተነበረት ግን ተጠንቂቓ ትጽሕፎ ነበረት። እሞ እዘን ዝተረፋ ግዜና ብዛዕባ ጨንፈርኪ ንዘራረብ፣ በለ ጀፍ። ኣነ ደኣ ብዛዕባ እታ ኣገልግል ኣብ ትብል ሞዴል ዘላ ገን ንዘራረብ እንዲ መሲሉኒ ነይሩ፣ ክትብል ብትሕትና መለሰት ደቤ። ናብታ ሰሌዳ ገጹ እናኸደ ድማ ብርግጽ፣ በለ ጀፍ። ብዛዕባ ትርጉም ገ ኸኣ ጸሓፈ። ገባቲ ኣይትኹን፣ ሰባት ኣሳትፍን ኣማዕብልን። ጀፍ ብምቕጻል፣ ከምዚ ትርእዮ ዘለኺ፣ እታ ገ እትብል ፊደል ገባቲ ኣይትኹን፣ ሰባት ኣሳትፍን ኣማዕብልን ንዝብል ሓሳብ እያ ትውክል በለ። እዚ ክብል ከለኹ፣ እቲ ዘድሊ ዓቕሚ ሰብ ክህልወኪ ኣለዎ። እቲ ዝግብኦ ስራሕ ተዋሂብዎ ድማ፣ ነቲ ኣብ መጻኢ ክብጻሕ ዘለዎ ደረጃ ንምርግጋጽ ብምሉእ ዓቕሙ ክሳተፍ ክኽእል ኣለዎ ንምባል እየ። እቲ ኩሉ ከም መራሒ መጠን ከተተግብሮ ትጽቢት ዝግበረልካ ነገር ድማ ኣብ ኢድ እዞም ኣባላትካ እዩ ዘሎ። ብዘይብኦም እሞ ሕልምኻ ጋህዲ ምግባር ዝነበረ ክውንነት ድሩት እዩ። እታ ኣሳትፍ እትብል ቃል እንታይ ማለት እያ? እባ ዝያዳ መብርሂ ሃበኒ፣ በለት ደቤ። መልሲ ክትሰምዕ ኣብ ገጻ ልዑል ህንጡይነት እናተንጸባረቐት። ደስ እናበለኒ እምበር፣ ንዓይ ኣሳትፍ ዝብል ቃል ክልተ ኣገዳሲ ነገራት ዝሓዘ እዩ። እቲ ሓደ ክፋሉ ኣብ ምምራጽ እዩ ዘተኩር። ዝግባእ ሰብ ናብቲ ዝግብኦ ቦታ ክንመርጽ እንተዘይክኢልና፣ ኣብ መሪሕነት ዓቢ ጌጋ ፈጺምና ኣለና። ክንእርሞ ኸኣ ኣለና። ወሰኸት ደቤም። ልክዕ ኣለኺ፣ ክንእርሞ ዝጠፍእ ግዜን ጸዓትን ግን ኣነኣኢስና ክንርእዮ የብልናን። ዋጋ ግጉይ ምርጫ ክሳብ ክንደይ ኣናዋጺ ምዃኑ ክዝንጋዕ የብሉን። እቲ ምእራም ዝበልክዮ ግዜ ኣእምሮኣውን ስምዒታውን ጸዓት ዝሓትት ከቢድ ስራሕ እዩ። ክንእርም ኢልና ክንሓስብ ከለና ኸኣ፣ ዳርጋ ኩሉ ግዜ ዝረኣዩ ካልኦት ተተሓሒዞም ኣብ ትካልና ዝኽሰቱ ክሳራታት ኣለዉ። እዚኣቶም ከኣ ምንቁልቋል ኣፍራይነት፣ ምኽሳር ዕድላት፣ ከምኡውን ንምቑጻር፣ ንምምራጽን ምስልጣንን እቶም ሰባት ዝወጽእ ዳግማይ ክሳራ። ኣብ ሞራል ናይ ሰባት ዝህሉ ክሳራ ኸኣ ኣይትረስዕዮ። ሞራል ክትብል ከለኻ እንታይ ኢኻ ክትብል ደሊኻ? ሓተተት ደቤም። ኣገላልጻ ጀፍ ዕቱብ እዩ ነይሩ። ድኹም ሰራሕተኛ ኣብ ጉጅለኻ ኣሎ ማለት እኮ ነቶም ዝተረፉ ኣባላት ተወሳኺ ጽዕነት እዩ። ብዙሕ እዋን ሰባት ኣይዛረቡሉን እዮም። ኣብ ስምዒቶም ግን ጸቕጢ ኣይፈጥርን ማለት ኣይኮነን። ብቐሊሉ ኸኣ ሞራሎም ክትንከፍ ይኽእል። ብልክዕ ከምዚ ዓይነት ተርእዮ ከጋጥሞም ተዓዚበ ኣለኹ፣ በለት ደቤ። ጀፍ ርእሱ ነቕኒቑ፣ ከም መራሕቲ መጠን ንዝፈጸምናዮም ድኹማት ውሳኔታት ሓላፍነት ክንወስደሎም እንተዘይክኢልናን ነቲ ኩነታት ድማ ደጊምና ክንምርምሮ እንተዘይክኢልናን፣ ኣብ ኣባላትና ዝነበረና ተኣማንነት ከነጥፍእ ንግደድ ማለት እዩ። ግን ከኣ ኩሉ ግዜ ሓደ መራሒ ጌግኡ ክቕበልን ዝድለ መኣረምታ ክገብርን ቀሊል ማለት ኣይኮነን። ብኸምኡ እዩ ኸኣ ብቑዓት መራሕቲ ኣብ ምምራጽ ጥንቁቓት ኮይኖም ዝርከቡ። ብኸምኡ እዩ ኸኣ ንሓድሽ ክቑጸር ዝተሓጽየ ሰራሕተኛ ኣርባዕተ ግዜ ቃለ መሕትት ኣካይደሉ ዝበልኩኺ። ግን ብሓቂ ድዩ ኣርባዕተ ግዜ ቃለ መሕትት ምክያድ ዘድሊ? ክትብል ሓተተት ደቤም። ዝበዝሐ እዋን የድሊ እዩ። ብዛዕባ እቲ ዝቑጸር ሰብ ጥራይ ኣይኮናን ኣረጋጊጽና ክንፈልጥ ዘለና። ንሱ ወይ ንሳ እውን ብዛዕባና ኣረጋጊጾም ክፈልጡ ኣለዎም። ሓደ ካብቲ ኣነ ምስቶም ቃለ መሕትት ዘካየደሎም ኣባላት ዝገብሮ ነገር ንዓይ ንኽሓቱኒ እኹል ግዜ ምሃብ እዩ። እዚ ሓሳባት ፍጹም ጋሻ ኾና ንደቤም። ንሳቶም ቃለ መሕትት ክገብሩልካ፣ እወ፣ ብዛዕባይ፣ ብዛዕባ ስርሐይ ይኹን ብዛዕባ ትካል ዘለዎ ሕቶ ንኽሓቱ እኹል ግዜ እየ ዝህቦም። ብዛዕባ ዘቕርብዎ ሕቶ ጌርካ ብዛዕባ ሰባት ክትፈልጥ እውን ትኽእል ኢኻ። ስለዚ ክልቴኻ ትዕወተሉ መድረኽ እዩ። ዘዋጽኦም ውሳነ ንኽወስዱ ይመሃሩ። ኣነ ድማ እቲ ዝግባእ ሕጹይ ንኽመርጽ እመሃር። ቅድሚ ነዚ ሓድሽ ኣባል ናብ ኣሃዶይ ምጽንባረይ፣ ክልቴና ወገናት ሕቶታትና ብዝግባእ ከም ዝተመለሰ ከነረጋግጽ ክንክእል ኣለና። ኣዝዩ ብርቂ ዝኾነ ሓሳብ እዩ፣ በለት ደቤም። ካልእ ተወሳኺ ነጥቢ ኣሎ ኣብቲ መስርሕ፣ ወሰኸ ጀፍ። እንታይ ክትውስኽ ደሊኻ ሕጂ ኸ? በለት ደቤም። ክውሰኽ ዝኽእል ነገር የለን ብዘስምዕ ድምጺ። ኣነ ዝሃብክዎም ሓበሬታ ብዝተፈላለየ መንገዲ መታን ከረጋግጹ ንሞያይን ድሕረ ባይታይን ዝገልጽ ሓጺር ጽሑፋዊ ሓበሬታ እህቦም። ምኽንያቱ ኣነ ነቲ ዘቕርብዎ ሓጺር ድሕረ ባይታ ከረጋግጾ እየ። ስለምንታይ እሞ ንዓኣቶምከ ነዚ ዕድል እዚ ዘይህቦም? ደቤ ነቲ ትሰምዖ ዝነበረት ነገር ክትኣምን ኣይከኣለትን። ዝበዝሕ እዋን ምስ ሕጹይ ሰራሕተኛ ልዕሊ ፍርቂ ሰዓት ገይራ ኣይትፈልጥን እያ። ነዚ ክፋል ናይ መሪሕነት ብኸምቲ ጀፍ ዝገልጾ መልክዕ ተረዲኣቶ ኣይትፈልጥን እያ። ምናልባት ጠንቂ ናይቲ ብቐጻሊ ዘጋጥም ዝነበረ ምውጻእ ሰራሕተኛታት እውን ክኸውን ኣለዎ። ብጣዕሚ ጽቡቕ። ሓንቲ ክትሓስብላ ዘለኪ ጥቕሲ ክህበኪ። ናይቲ ኣቦ ምሕደራን መሪሕነትን ዝኾነ ፔተር ድራከር እያ። እቲ ሓደ ዝበለጸ መራሒ ዝገብሮ ነገር እንታይ እዩ ተባሂሉ ምስ ተሓተተ፣ ዝግብኦ ሰብ ናብ ዝግብኦ ቦታ ምምዳብ ቀዳማይ ክፋል ናይ ተሳታፍነት እዩ ብምባል መሊሱ። እቲ ካልኣይ ክፋል ናይ ተሳታፍነት ድማ ሰባት ዝቖጸሩ ብምኽንያት እዮም። ንስርሖምን ንመራሕን እዮም ዝቖጽሩ። ክትቁጸር ከለኻ ኣካሎም ጥራይ ኣይኮንካን ትደሊ፣ ኣእምሮኦምን መንፈሶምን እውን ክትውንኖ ኣለካ። ብተደጋጋሚ ከም ዝብሎ፣ ጽምዲ ኣእዳው ኣብ ትቖጽረሉ ብናጻ ድማ ኣእምሮ ትረክብ ኢኻ። እቲ ሕማቕ ኣጋጣሚ ግን ብዙሓት መራሕቲ ነቲ ነገር ዘይኣምንሉ ምዃኖም እዩ። ኣብ ኣፍ ደገ ቤት ጽሕፈቶም ከም ዝስዕብ ዝብል ሓደ ጽሑፍ ዘንጠልጠሉ ኮይኑ እዩ ዝስምዓካ። ክትኣትዉ ከለኹም ሓንጎልኩም ኣብ ኣፍ ደገ ኣረክቡ፣ ኣብዚ ህንጻ ክትወጹ ከለኹም ክወሃበኩም እዩ። ምምሕዳር። ከምዚ ዓይነት ጥቕሲ እኮ ርእየ ዘይፈልጥ እንተኾንኩ፣ ብዙሓት ኣብዚ ዓለምና ዘለዉ መራሕቲ ግን ንኣባላቶም ብኸምዚ ዓይነት ኣገባብ ክሕግዙ ተዓዚበ ኣለኹ። ትራጀዲ እዩ። እቲ ዝባኽን ግዜ ዓቕሚ ሰብ ናይ ሰባት ክትግምቶ እውን ዝከኣል ኣይኮነን። ብቑዓት መራሕቲ ግን ንኸምዚ ዓይነት ጌጋ ዝጻወሩ ኣይኮኑን። ኣብዚ ጉዳይ ዘሎ ናይ ጀፍ ኣጠማምታን ተመስጦን ክትርድኦ ኣየጸገማን ደቤ። ቀጺሉ ድማ ነዚ ብናጻ ዝተዋህባ ኣእምሮ ክትጥቀመሉ ዘኽእላ እንኮ ኣገባብ ድማ ንሰባት ኣብ ስራሕን ኣብ ጉዳያትን ከም ዝሳተፉ ብምግባር እዩ። ኣእምሮኦም እንተወኒንካዮ መንፈሶም ድማ ትውንኖ ኢኻ። ከምዚ ምስ ትገብር ኢኻ ኸኣ ሓደ ትርጉም ዘለዎ ነገር ክትውንን ትኽእል። ምስ እዚ ጉዳይ ኣብ ዝተሓሓዝ ሓንቲ ትምስጠኒ ናይ ስፓርታኩስ ኣብነት ኣላ። ኣንጻር መንግስቲ ሮማ ንዝነበረ ምልዕዓል ዝመርሕ ዝነበረ ባርያ እዩ። ነታ ፊልም ርኢኽያ ነይርኪ እንተኾንኪ፣ ኣብ ኣጋ መወዳእታ ናይታ ምርኢት፣ እቶም ባራዩ በቶም ሮማውያን ወተሃደራት ክተሓዙ ከለዉ ዝነበረ ኣጋጣሚ ትዝክርያ ኢኺ። እቲ ሮማዊ ጀነራል ንኹሎም ኣኪቡ፣ "ንስፓርታኩስ እንተ ኣጋሊጽኩሞ፣ ህይወትኩም ከተትርፉ ኢኹም" ኢልዎም። ነታ ዘረባ ምስ ሰምዐ ስፓርታኩስ ብድድ ኢሉ፣ "ኣነ እየ ስፓርታኩስ" በለ። ብዝገርም ኣጋጣሚ፣ እቲ ኣብ ጎኑ ኮፍ ኢሉ ዝነበረ ድማ ሓፍ ኢሉ፣ "ኣነ እየ ስፓርታኩስ" በለ። ክሳብ በብሓደ ዝትንስኡ ኸኣ ከምኡ እናበለ ብምቕጻል፣ ኩላቶም "ኣነ እየ ስፓርታኩስ" እናበሉ ሓፍ በሉ። ብርግጽ ርእየያ ኣለኹ እዛ ፊልም በለት ድቤ። ብሓቂ እተነቓቕሕ ፊልም እያ። ከም መራሕቲ መጠን እቲ ቀንዲ ሽግርና ኣብዚ እዩ በለ ጀፍ። ብዛዕባ ሓደ ጉዳይ መርገጺ ኣብ ትወስደሉ እዋን፣ ኣባላትና ምሳና ሓፍ ክብሉ ከም ዝኽእሉ ዝፈጥር ደረጃ ተሳታፍነት ክንፈጥር ክንክእል ኣለና። ከምዚ ዓይነት ደረጃ ተሳታፍነት ግን ከመይ ጌርካ ክረጋገጽ ይከኣል? በለት ደቤ። ኩሉ ግዜ ከም ስፓርታኩስ ዝገበሮ ደረጃ ክንበጽሕ ኣይንኽእልን ንኸውን ክብል ክምስ ብምባል ኣረጋገጸላ ጀፍ። ግን ከኣ ንኹልና ንመንፈስ ኣእምሮን ኣባላትና ክንውንን ዘኽእል ደርማሳዊ ሓይሊ ኣለና። ከም መራሒት ከመይ ጌርኪ ክትጥቀምሉ ከም ትኽእሊ ንምፍላጥ ዝበዝሐ ክፋል ናይ ህይወትኪ ክተጥፍእሉ ዘድልየኪ እዩ። ዝያዳ ዶ ከተብርሃለይ ምኸኣልካ? ክትብል ሓተተት ደቤ። ክሓተኪ፣ ኣብ ስራሕኺ ብዝያዳ ዘሻቕለኪ ጉዳይ እንታይ እዩ? ኣብ ዝሓለፈ እዋን ምሉእ ተሳትፎ ክህልወኪ ዝገበረኪ ኩነታት እንታይ እዩ? ደቤ ንገለ ካልኢታት ናብ ፍጹም ስቕታ ኣተወት። ድሕሪት ተመሊሰ ኣብቲ ኣነ ብተግባር ዝተሳተፍኩሉ እዋን ዝነበረ ኩነታት ክዝክር ከለኹ፣ ገለ ነገራት ኣብ ኣእምሮይ ይመጹኒ እዮም። ኣብዚ ሰሌዳ እስከ ጸሓፍዮም። ኣብ ሰሌዳ ምጽሓፍ ነቶም ኣብ ኣእምሮይ ዝመጹ ዘይንጹራት ነገራት ብንጹር ንምርኣዮም ይሕግዘኒ እዩ በለ ጀፍ። ደቤ ብድድ ኢላ ናብ ሰሌዳ ብምኻድ ነቲ ሰሌዳ ደምሲሳ ከምዚ ክትብል ጸሓፈት። ዕላማይ ንጹር ነይሩ። ብግቡእ ሰልጢነ ነይረ። ዝኣክል ሓበሬታ ነይሩኒ። ሓላፊየይ ኣብ ልዕለይ ልዑል እምነት ነይርዎ። ሓገዝ ኣብ ዝደልየሉ እዋን ሓላፊየይ ክሕግዘኒ ድሉው ነይሩ። ኣበርክቶ እገብር ነይረ። ኩልና ብሓባር ንመሃርን ንዓብን ነይርና። ከምኡ ምስ ገበረት ናብ ቦታኣ ተመሊሳ ኮፍ ምባል ነዚ ዝርዝር ረኣየቶ። በቲ ናይቲ እዋን ዝኽራ ድማ ብጣዕሚ ተገረመት። ጀፍ ነቲ ዘረባ ምስ ሰምዐ፣ ኣሳታፊ ዝበሃል ኩነታት ስራሕ ከመይ ምዃኑ እኹል ዝኾነ ኣፍልጦ ዘለኪ ኢኺ ትመስሊ። ርግጸኛ ኮይነ ግን ገለ ዝረሳዕክዎ ኩነታት ከም ዘሎ ክነግረኪ እኽእል እየ። መጀመርታ ንጹር ዝኾነ ምቅሊት ስራሕ ነይሩኪ ኢለ እግምት። ብርግጽ ክትብል ተሰማምዐት ደቤ። እቲ ፕሮጀክት ቅድሚ ምጅማሩ ብዛዕባ እቲ ፕሮጀክት ምሉእ ኣፍልጦ ነይሩኒ። ኩሎም ኣባላት እውን ብተመሳሳሊ። ሓላፊኺ ዝበለኪ ነገር ኣብ ምትግባር ጥራይ ዘይኮነ፣ ንስኺ እውን ክትሓስቢ ከም ዘለኪ እውን ትጽቢት ይግበረልኪ ነይሩ እዩ፣ ወሰኸ ጀፍ። ብርግጽ እቲ ዕላማ ይነግረኒ ነይሩ። ከመይ ገይረ ብመንገደይ ከተግብሮ ከም ዘለኒ ንኽሓስብ ከኣ እኹል ናጽነት ይወሃበኒ ነይሩ። ኣእምሮይ ኣብ ስራሕ ክጥቀመሉ ባይታ ነይሩኒ። ብናተይ ግምት ንስኺ እውን ኣብ ውጽኢት ስራሕ ማዕረ ተሓታትነት ነይሩኪ። እምባእ፣ እወ፣ እንታይ ዓይነት ውጽኢት ክረክብ ከም ዘለዎ እፈልጥ ነይረ። መዓስን ብኽንደይ መጻን እውን ተሓታትነት ነይሩኒ፣ ኩልና ማለት እዩ። እቲ ውጽኢትከ? ሓተተ ጀፍ። ኣዝዩ ዘገርም። ገለ ካብቶም ዝበለጹ ስርሓተይ ምስቶም ጉጅለ ብምዃን ሰሪሐዮም፣ በለት ደቤ ድምጻ ኣበርኽ ኣቢላ። እቲ ፕሮጀክት እናቐጸለ ከሎ ከመይ ይስምዓኪ ነይሩ? እቲ ስራሕ ናይ ብሓቂ ከቢድ ነይሩ። ተወሳኺ ሰዓታት ንሰርሕ ነይርና፣ ንደክም ነይርና፣ ግን ሞራል ነይርና። ሓደ እዋን ይዝከረኒ፣ ለይቲ ኣኼባ እናገበርና ከለና፣ ሱፐርቫይዘርና መጺኣትና፣ ንኹልና ፒሳ ተማሊኣትልና። በቲ ንሰርሖ ዝነበርና ስራሕ ኣዝያ ሕብንቲ ምዃና ድማ ገሊጻትልና። እቲ ፕሮጀክት ገለ ፍሉይነት ክፈጥር ምዃኑ ከኣ ብርእሰ ምትእምማን ገሊጻትልና። ከምኡ ይርድኣኒ፣ ሚዛን ከም ዘለክን ትድነቒ ሰብ ምዃንክን ክስምዓኪ ጀሚሩ፣ በለ ጀፍ ነተን ናይ መጨረሻ ሓሙሽተ ቃላት ጽቕጥ እናበለ። እወ፣ ዋላ እኳ ደው ኢለ ከምኡ ዘይሓሰብኩ እንተኾንኩ፣ ብተግባር ግን ከምኡ እዩ። ኩልና እውን ከምኡ ኢና ንገብር ነይርና። እቲ ስራሕ ነቲ ትካል ኣገዳሲ ነይሩ፣ ንዓና እውን ብተመሳሳሊ ኣገዳሲ ነይሩ። ደቤ ብዛዕባ እዚ ምስ ሓሰበት ዝያዳ ህንጡይነት ተሰምዓ። ከመይ ጌርካ ክንድዚ ዝኣክል ሓበሬታ ክትፈልጥ ክኢልካ? ብዛዕባ ፕሮጀክትኹም ዝፈልጦ ነገር የብለይን፣ ግን ከኣ ኣሳታፊ ንምዃን ካብ ዘድልዩ ገለ መሰረታውያን መትከላት እፈልጥ። ፕሮጀክትታት ይልወጡ፣ ሰባት ይልውጡ፣ መትከላት ግን ኣይልወጡን እዮም። እዚ ነገር ከኣ መራሒ ናብ ሰባት ምስራሕ ናይ ነዊሕ እዋን ወፍሪ ምዃኑ ኣሚኖም ምስ ሰርሑ እዩ ዘጋጥም። ደቤ ነቲ ዝርዝር ብግቡእ ድሕሪ ምርኣይ ብዛዕባ እቶም ጀፍ ዝበላ ነጥብታት ሓሰበት። እቶም ነገራት በቲ ዝግባእ ደረጃ ኣብ ኣባላተይ ኣተግቢረዮ ኣይፈልጥን እየ ዝብል ቃል ሃንደበት ካብ ኣፍ ደቤ ወጸም። ክትግብርዮ ዝግባእኪ ነገር ግን ትፈልጢ ዲኺ? ኣባኺ ኸኣ ሙሉእ ምትእምማን እዩ ዘለኒ። ልክዕ ከምዞም ንስኺ ብዕግበት ትዝክርዮም ዘለኺ ነገራት ጥራይ ዘይኮነ፣ ልዕሊኡ እውን ክትግብርሎም ኢኺ። ክብረት ይሃበለይ፣ ክንዲ ዝኣክል እምነት ኣብ ልዕለይ ምሕዳርካ ንዓይ ኣዝዩ ዓቢ ነገር እዩ። ኣካሎም ጥራይ ዘይኮነ፣ ኣእምሮኦምን መንፈሶምን ዝሳተፉሉ መንገዲ ንምርኣይ ኣበርቲዐ ክሰርሕ ከድልየኒ እዩ፣ በለት ደቤ። ብርግጽ፣ በለ ጀፍ። ንሰባት ኣሳትፍ እትብል ኣበሃህላ ተረዲኣትኒ ኣላ። እታ ንኻልኦት ኣማዕብል እትብል ከም። እዚ ደኣ ዋላ ሓንቲ ሕልኽላኽ ዘይብሉ ንጹር እዩ፣ ክብል መለሰ ጀፍ። እቶም ዝበለጹ መራሕቲ ኣብ ምዕባል ሰባት እዮም ወፍሪ ዝገብሩ፣ እቶም ድኹማት ከኣ ብኣንጻሩ። ብኸመይ ኢኻ ግን ንኻልኦት ተማዕብል? ክትብል ሓተተት ደቤ። ብዝተፈላለየ ኣገባብ ክግለጽ ይከኣል እዩ፣ በለ ጀፍ። ንኻልኦት ምምዕባል፣ ሰባት ናይ ምምሃርን ምዕባይን ትጽቢታት ንከማዕብሉ ዝድርኽ ባይታ ምፍጣር እዩ። ናይ ስልጠና ምዕባለን ዕድላት ምፍጣር፣ ናይ ትምህርቲ መሳለጥያ ምሃብ፣ ምምልማል ከኣ ብዓቢኡ፣ ኢላ ኣብ መንጎ ኣተወት ደቤ። እወ፣ ምምልማል ከኣ፣ ክብል ተሰማምዐ ጀፍ። ነዚ ሎሚ ዝተዘራረብናሉ ዛዕባ ኣብቲ ንዝቕጽል ዓመት ሒዝክዮ ዘለኺ ውጥን ነብሰ ምምዕባል ከተዕምቕዮ ትኽእሊ ኢኺ፣ ክብል ወሰኸ ጀፍ። ደቤ ብዛዕባ ውጥን ነብሰ ምምዕባል ነጥብታት ክትሕግዝ ጀመረት። ውጥን ኣይነበራን ጥራይ ዘይኮነ፣ ብኸመይ ከም ዝትግበር እውን ኣፋፍኖት ኣይነበራን። ኣብዚ ዝቕጽል ወርሒ ክሓስበሉ ዘለኒ ሕቶታት ኣለካ ድዩ? ሓተተ ደቤ። እወ ኣለኒ፣ በለ ጀፍ። ነቶም ነጥብታት ብግቡእ ክትሕዞም ብምባል ከኣ ቀስ ኢሉ ተዛረበ። በላሕትን ተውህቦ ዘለዎምን ሰባት ናብ ትካልና ከም ዝጸንበሩ ንምግባር ክሳብ ክንደይ ግዜ ትህቢ? ኣብ ዝመረጽክዮም ሰባት ትርእይዮ ኣገዳሲ ጠባያት እንታይ እዮም? ኣባላትኪ ክሳብ ክንደይ ኢኺ ተሳትፍዮም? ኣባላትኪ ብንጥፈት ንኽሳተፉ እትገብርዮ ፍሉይ ነገር ኣሎ ዶ? ኣባላትኪ ንምምዕባል ክሳብ ክንደይ ኢኺ ተተባብዕዮም? ነዞም ሕቶታት ንምምላስ ካብ ሕጂ እየ ክጅምር፣ በለት ደቤ። ሕቶታትካ ናይ ብሓቂ እዩ ዝሕግዘኒ ዘሎ። ምዕባለ የርኢ ከም ዘለኹ ኸኣ እኣምን። ብርግጽ እምበር ትምዕብሊ ኣለኺ። እሞ ድሕሪ ገለ ሳምንታት ክንራኸብ ኢና። ኣብ መንጎ ዝኾነ ሕቶታት እንተመጺኡኪ ኸኣ ክትድውልለይ ትኽእሊ ኢኺ። ኣብታ ለይቲ እቲኣ በዓል ቤታ ብዛዕባ ምስታፍን ምምዕባልን ዝበሃሉ ዛዕባ ንኽፈልጥ ሕቶታት እዩ ከውሕዘላ ሓዲሩ። ኣብ ናታ ኩነታት ብኸመይ ክትጥቀመሉ ምዃና ንምፍላጥ ድማ ገለ ሕቶታት ሓቲትዋ። ነዚ ኩነታት ዝያዳ ንኽሓስበሉ ብምግባርካ ኣመስግን፣ በለቶ ደቤ። ክነግረካ እባ። ጀፍ ብዛዕባ ውጥን ነብሰ ምምዕባል ዝብል ነገር እውን ጠቒሱለይ ነይሩ። ብንጹር እንታይ ማለት ይኸውን? በዓል ቤታ ግን ድንግርግር ኢልዎ፣ ርግጸኛ ኣይኮንኩን፣ ግን ከኣ ኣገዳሲ ዛዕባ እዩ ዝመስል። ሕጂ እውን ናብ ቤት ንባብ ኬድኪ ክትፍትሺ ከድልየኪ እዩ ዝመስል። ኣገዳሲ ሓሳባት፣ በለት ደቤ። ተመስጦ። እታ ሓዳስ ሰሙን ምስ ጀመረት፣ ንዓለም ብሓድሽ መነጽር እያ ክትርእያ ጀሚራ። ንሰሉስ ምስ ሓንቲ ሓዳስ እትቑጸር ሰራሕተኛ ቃለ መሕትት ከተካይድ መደብ ነይርዋ። ምስዛ ሓዳሽ እትቑጸር ሰራሕተኛ ክልተ ርክባት ክስርዑላ እያ ንክፍሊ ምሕደራ ዓቕሚ ሰብ ሓበሬታ ሂባቶም። ከምቲ ቀደም ተዘውትሮ ዝነበረት ናይ ፍርቂ ሰዓት ርክብ ዘይኮነ ድማ፣ ኣብ ነፍሲ ወከፍ ርክብ ናይ ሰዓትን ፈረቓን ግዜ ክተሓዘላ እያ ሓቲታ። ብመሪሕነት ጀፍ ከኣ፣ እታ ሓዳስ ሰራሕተኛ እውን ብዛዕባኣ ሓበሬታ ክትፈልጥ ከድልያ ስለ ዝኾነ፣ ኣብ እዋን ቃለ መሕትት ክትህባ ብምባል ሓጺር ድሕረ ባይታን ክትውከሶም ዘለዋ ሰባትን ዝምልከት ጽሑፍ ኣዳለወት። ገለ ካብቶም መወከሲ ኢላ ዝጠቐሰቶም ሰባት ጽቡቕ ሓበሬታ ከም ዘይህቡ ትፈልጥ እያ። ግን ከኣ ክትገጥሞ ዘለዋ ነገር ምዃኑ ፈሊጣ፣ ብተወሳኺ እውን ግሉጽነትን ቅንዕናን ከም ዘድሊ እውን ስለ ዝኣመነት እያ ከምኡ ገይራ። ኣብ መወዳእታ ሰዓት ናይቲ ቀዳማይ ርክብ፣ "ሎሚ ንዝሃብክኒ ግዜ ብልቢ እየ ዘመስግን" ኢላታ። ነታ ሓዳሽ ክትቁጸር ቃለ መሕትት ትገብር ዝነበረት ሕጽይቲ ሰራሕተኛ፣ "ክትቁጸሪ ድሉውነት ኣለኪ እንተዘይኮይኑ፣ ካልኣይ ግዜ ክንራኸብ እደሊ እየ" ድማ በለታ። "እዚ ኣጋጣሚ ክልቴና ዓቢ ውሳነ ንወስደሉ ኣጋጣሚ እዩ። ስለዚ ኣብ ዝቕጽል ርክብና ንስኺ ኢኺ ቃለ መሕትት ከተካይድለይ" ድማ በለታ። "ድላይኪ ሕተትኒ። ብዛዕባ ውልቃዊ ህይወተይ ይኹን ሞያዊ ኣበርክቶይ ክሕብሩኺ ዝኽእሉ መወከሲታት እውን ኣዳልየልኪ ኣለኹ። እንተደሊኺ ክትጽውዕዮም ትኽእሊ ኢኺ። ግዴታ ግን ኣይኮነን። ምሳኺ ቅንዕቲ ኮይነ ክቐርብ እየ ዝደሊ። ገለ ካብዞም ጠቒሰዮም ዘለኹ ሰባት ብዛዕባ ሕሉፍ ናይ ምምራሕ ብቕዓተይን ክእለተይን ጽቡቕ ዝጥቀስ ነገር ዘይብሎም ክኾኑ ይኽእሉ እዮም። ኣነ ግን ዝበለጽኩ መራሒት ንምዃን ቆሪጸ ተበጊሰ ኣለኹ። ከም ጉዕዞ ከኣ እየ ዝርእዮ። እዚ ጉጅለ እዚ ሓደ ዘገርም ነገር ክገብር እዩ። ንስኺ ከኣ ምናልባት ሓንቲ ካብቶም ነዚ ውጽኢት ከነረጋግጽ ዝሕግዙና ሰባት ክትኮኒ ትኽእሊ ኢኺ። እታ ሕጽይቲ ሰራሕተኛ ብኣግርሞት ረኣየታ። ኣብ ናይ ስራሕ ህይወተይ ሓደ ኣስራሒ ክኸውን ዝኽእል ብዛዕባ ነብሱ ክትውከሰሉ እትኽእል ሓበሬታ ክህብ ርእየን ሰሚዐን ኣይፈልጥን እየ ድማ በለት። ንግሉጽነትኪ ብልቢ ኣድኒቐዮ። ስቕ ኢላ ድሕሪ ምሕሳብ ከኣ ንቓለ መሕትት ዝኾኑ ሕቶታት ከዳሉ እየ። ነቶም ክውከሶም ኢልኪ ሓቢርክኒ ዘለኺ ሰባት እውን ክድውለሎም እየ። ብወገነይ ግን ብሓደ ክንሰርሕ ንኽእል ምዃንና ድሮ ከረጋግጽ ክኢለ ኣለኹ። ኣብ ናይ ድሕሪ ቀትሪ ደቤ ናብ ቤት ንባብ ብምኻድ ነታ ላይብረርያን ረኸበታ። እንቋዕ ዳግማይ ተራኸብና ድማ በለታ ደቤ። እታ ላይብረርያን ድማ ኣብ ገለ ትፈልጣ ኮይኑ እናተሰምዓ ክምስታ ብምስናይ ምዉቕ ሰላምታ መለሰትላ። ይቕሬታ ግበርለይ፣ ስምኪ ኣይሓዝክዎን በለት ደቤ። ጂል እበሃል፣ ሎሚኸ እንታይ ክሕግዘኪ ድማ በለታ። ብዛዕባ ንሰባት ከተማዕብለሉ እትኽእል ውጥን እየ ተወሳኺ ኣገባባት ክመሃር ደልየ። ነዚ ክትመሃረሉ ዝሕግዝ ጽቡቕ መወከሲታት ኣለና ብምባል ናብቲ መወከሲታት ዘለዎ ቦታ መርሓታ ጂል። እንታይ ኣሎ ካልእ ክህበኪ ዘለኒ ኣገልግሎት ድማ በለታ። ደቤ ነታ ጀፍ ዝሃባ ርእይቶ ብሉጻት መራሕቲ ኩሉ ግዜ ብሉጻት ሰባት እዮም ናብ ትካሎም ከምጽኡ ዝጽዕሩ ትብል ዘከረት። ቅድሚ ሕጂ ሰራሕተኛ ምድላይ ንዓኣ ዝምልከት ጉዳይ ጌራ ትወስዶ ኣይነበረትን። ኩሉ ግዜ ብምምሕዳር ዓቕሚ ሰብ ኣብ ዝሰደዱላ ሰራሕተኛታት ጥራይ እያ ትምርኮስ ነይራ። ኣብዘን ቀዳመ ሰንበት ግን ብዛዕባተን ጀፍ ዝሃባ ንኻልኦት ከመይ ጌርካ ተሳትፍን ተማዕብልን ትብል እያ ክትሰርሕ ኣሕሊፋተን። ኣብቶም እትመርጾም ሰባት ክትርእዮ እትደሊ ባህርያት ከመይ ዝበለ እዩ ክኸውን ዘለዎ ዝብል እዩ። ኣብቶም መሰረታውያን ተባሂሎም ዝተጠቕሱ ነጥብታት ድማ ከተገልግል ዘሎ ድልውነት፣ መሳጢ ባህሪ፣ በሊሕ ኣእምሮን ብሉጽ ናይ ምብህሃል ክእለትን። ነዘን ባህርያት እዚኣተን ከተማልእ እትኽእል ኮይና ምስ እትስምዓ ሰብ እያ እምበኣር ፊት ንፊት ገጢማ ዘላ ደቤ። ጂል፣ ስራሕ ክትቅይሪ ኢልኪ ሓሲብኪ ትፈልጢ ዶ? ዝገርመኪ ከምኡ ሓሲበ እየ፣ ግን ዝደልዮ ደረጃ ኣብ ዝደልዮ ትካል ክረክብ ኣይከኣልኩን። ምሳይ ምስራሕ ከመይ ትርእይዮ? ክትብል ሓተተት ደቤ። ብንጹር ግን እንታይ ክገብር? ኣብዚ እንታይ ክትገብሪ ዘለኺ? ሰባት ዝደለዮ መወከሲታት ክረኽቡ ምሕጋዝ። ብኸፊል ሓቅኺ ኣለኺ። ሰባት ምሕጋዝ። ንሕና ፍርያት ኢና ንሸይጥ። እቲ ዝምስጠና ነገር ግን ሰባት ምግልጋል እዩ። ኣብዚ ጉዳይ ድማ ዝዓበየ ዕግበት ክትረኽቢ ከም እትኽእሊ እኣምን። ብርግጽ፣ ብምባል መስከረት ጂል። ናይ ስራሕ ምልክታ ክቕበለኪ፣ ክንክተሎ ዘለና መስርሕ ግን ኣሎ። ኣቐዲመ ክትርድእለይ ዝደልዮ ግን፣ ምሳና ከም ትሰርሒ ንምግባር ንምእማን ኢለ ዝሰርሖ ዘለኹ ከም ዘይኮነ እዩ። ኣብ ትካልና ክትሰርሒ ደስ ዝብለኪ እንተኾይኑ፣ ብሓባር ክንውስኖ ዘለና ጉዳይ እዩ። ንሕና ሰባት ንዕኦም ዝምጥን ቦታ ከም ዝረኽቡ ንምግባር ኢና ንጽዕር። ከምኡ ክንገብር ዘይንኽእል እንተኾይንና፣ ምሕዝነትና ዓቂብና ክንከይድ፣ ንስኺ ድማ ኣብ ካልእ ቦታ ክትሰርሕኒ እዩ ክሓይሽ። ስለዚ ድልውቲ ኣለኺ ዲኺ? ብምባል ሓተተት ደቤ። እወታዊ መልሲ ብምጽባይ፣ ብርግጽ እወ። ሕጂ ብዛዕባ እቲ ናይ ምዕባለ መደብ ዝበልክዮ ሕቶኺ ንርአ። ድሕሪ ሓደ ሰዓት ኣቢላ ካብቲ ቤት ንባብ ክትወጽእ ከላ፣ ብዙሕ ሓጋዚ መጻሕፍቲ፣ ዓንቀጻትን መወከሲ ዝኾነ ቅጥዒ ናይ ዓቕሚ ሰብ መማዕበሊ ውጥንን ሒዛ እያ ወጺኣ ደቤ። ልዕሊ ኩሉ ከይተጠቕሰ ክሓልፍ ዘይግብኦ ኸኣ ሓዳስ ኣባል ረኺባ። ደቤ ናብ ቤት ጽሕፈት ምስ ተመልሰት፣ ብዛዕባ ንኻልኦት ምስታፍን ምምዕባልን ኣብ ዝብል ዛዕባ ክትሰርሕ ጀመረት። ምቑጻር ሓደስቲ ሰባት ከኣ ሓደ ካብዚ ኣገባብ እዩ። ብዛዕባ እቲ ምስ ጂል ዝገበረቶ ዝርርብ ከኣ ጽቡቕ ተሰሚዕዋ። ግን ከኣ ነቶም ህሉዋት ሰራሕተኛታት ንምስታፍ ክትገብሮ ዘለዋ ብዙሕ ነገር ከም ዘሎ ትፈልጥ እያ። እዛ ኣብ ዝቕጽል መዓልታት ክትካየድ ተሰሪዓ ዘላ ኣኼባ ናይ ኣባላት ከኣ ጽብቕቲ መጀመሪት ክትኮና እያ። ዋላ እኳ ብዛዕባ እቲ ጀፍ ዝሃባ ሕቶ ዝምልከት ካብ ነፍሲ ወከፍ ኣባል እኹል ዝኾነ ሓበሬታ ኣኪባ እንተኾነት፣ እዛ ናይ ሕጂ ርክብ ነቲ ጨንፈር ዳግማይ ምስ ኣቖመቶ ትካየድ ዘላ ናይ መጀመርታ ርክብ ብምዃና ፍሉይ ኣገዳስነት ኣለዋ። ከም ርዱእ ካብ ገለ ኣባላት እቲ ጨንፈር ገለ ምጥርጣራት ትጽበ እያ። ደቤ ኣኼባ ኣብ ዝጀመረትሉ፣ ደጊምና ኩልና ብሓባር ምርኻብና ኣዝዩ ደስ ኢሉኒ ኣሎ ብምባል እያ ጀሚራ። ክናሳሓሉ ዘለኒ ነገር ኣለኒ። ጌጋ ገይረ እየ። ናይዚ ጨንፈር ኣኼባታት ክስርዞ ኣይነበረንን። ናብቲ እንደልዮ ክንበጽሕ እንተኾይንና ብሓባር ብምስራሕ ጥራይ ኢና ክንበጽሖ ንኽእል። ቻርለስ ኢዱ ሓፍ ኣበለ። ሕራይ ቻርለስ፣ በለቶ ደቤ። ክንበጽሖ እንደሊ ንጹር ዕላማ እንታይ እዩ? ደቤ ንገለ ደቓይቕ ዕንድ በለት። ዳሕራይ ግን ጀፍ ንኹሎም ሕቶታት ከመይ ገይሩ ከም ዝምልሶ ዘከረት። እዚ ብጣዕሚ ኣገዳስን ወሳንን ሕቶ እዩ ብምባል ክምስታ ኣሰንያ መለሰት። ሕጂ ብዛዕባኡ ንዘራረብ። እዛ ሕቶ ምናልባት ኣብ መንጎ እታ ክፍሊ ፈጺሙ ተራእዩ ዘይፈልጥ ክኸውን ዝኽእል ኣዝዩ ሃናጺ ምብህሃል ዝፈጠረት ሕቶ እያ። ደቤ ንርእይቶታት ነፍሲ ወከፍ ኣባል ጽን ኢላ ትሰምዕን ናታ ውልቀ ርእይቶ ድማ ከም ሰባ ትህብን ነይራ። ኣብ መወዳእታ ናይቲ ኣኼባ ድማ ነፍሲ ወከፍ ሰብ ዝሳተፎን ብሉጽ ሓሳባት ዝሃበሉን ኣብ መጻኢ ክኾንዎ ብዛዕባ ዘለዎም ዝገልጽ ሓደ ስጡም ሓሳባት ሒዞም ወጹ። ካብቲ ኣኼባ ድማ ነፍሲ ወከፍ ኣባል ብዕግበት ወጺኡ። እቲ ጨንፈር ድማ ሓደ ንጹር ዝኾነ ዕላማ ክሕንጽጽ ወሲኑ። ካብ ዝኸፍአ ናብ ዝበለጸ ክድይብ ዝድርኽ ዕላማ። ብተወሳኺ ድማ ጽቡቕ ናይቲ ትካል ከዕልሉ ዝኽእሉ ዓማዊል ክህነጹ ከም ዘለዎም ምርድዳእ ተገብረ። እቶም ከምኡ ዓይነት ሰባት ልክዕ ኣባላት ኣካል መሸጣ ኮይኖም እዮም ከገልግሉ በለት ደቤ። ነቲ ናይ ሽዑ መዓልቲ ኣኼባ ድማ ከምዚ ብምባል ዛዘመቶ። ከም ዝርድኣኒ ዝበዝሐ ካብቲ ካብ ድቃስ ነቒሕና ነሕልፎ ግዜና ኣብ ስራሕ ኢና ነሕልፎ ዘለና። ብዝከኣለኒ መጠን ከኣ እዚ ኣብ ዝተሕልፎ ግዜኹም ከም እትሕጎስሉን እትምዕብልሉን ንምግባር ክሰርሕ እየ። ኣብ ዝቕጽል ርክብና እምበኣር ንኹሎም እዞም ሎሚ ዝተረዳዳእናሎም ነገራት ናብ ግብሪ ንትርጉመሉ ኣገባብ ሓሲብና ንምጻእ። ዕዮ ገዛኹም እምበኣር ብዛዕባ ነቶም ከጋጥሙና ዝኽእሉ ብድሆታት ንፈትሓሉ ኣገባባትን ኣብ ውሽጢ ሓጺር ግዜ ክትግበሩ ዘለዎም ዕላማታትን ዝምልከት ሓሳባት ብምምዕባል ክትጅምሩ እዩ። ኣብዚ ጉዳይ ልብኹም ክትህቡኒ ብምኽኣልኩም ብልቢ እየ ዘመስግነኩም። እንተደሊኹምኒ ዝቕጽል ርክብ ከይተጸበኹም ኣብ ዝኾነ እዋን ክትጽውዑኒ ከም እትኽእሉ እረጋግጸልኩም። ርክቦም ምስ ተዛዘመ ብዙሓት ካብቶም ኣባላት ንደቤ ብውልቂ ከዘራርብዋ ደው ኣበልዋ። ኩሎም ከኣ ብዛዕባ እቲ ዝወዓለ ርክብ ዝምልከት ኣዝዩ ሃናጺ ርእይቶ ሃብዋ። ደቤ ከኣ ካብ ኣባላታ ሓድሽ ሓይሊ ክትሰንቕ ከኣለት። ምናልባት እቲ ሓድሽ ኣገባብ መሪሕነት ክሰርሕ ጀሚሩ ኣሎ ማለት እዩ ብምባል ድማ ሓሰበት። ኣብታ ለይቲ ብዛዕባ ዕዮ ገዛ ክትሓስብ ሓደረት። ብዛዕባ ውጥን ነብሰ ምዕባለ ዝሕግዙ ሰነዳት ክትፈታትሽ እናንበበት ከላ ድማ ሓደ ኣዝዩ ዝምስጣ ሓሳባት ናብ ኣእምሮኣ መጽኣ። ብዙሕ ፍሉይ ነገር ኣይኮነን፣ ግን ከኣ ፈጺሙ ናብ ኣእምሮኣ መጺዋ ዝፈልጥ ኣይነበረን። ቀሊል፣ ግሉጽን ንጹርን እዩ ነይሩ። ንሓያል ጎድንኻ የሕይል። እዚ ሓሳብ እዚ ምናልባት ንዓይ ጥራይ ዝሕግዝ ዘይክኸውን ይኽእል እዩ። ምናልባት ንነፍሲ ወከፍ ኣባል ጨንፈርና እውን ዝሕግዝ ነገር ክኸውን ይኽእል እዩ ኢላ ሓሰበት። ምስ ጀፍ ትራኸበሉ እዋን ኣኺሉ እዩ ነይሩ። ነቲ ኩሉ መሲጥዋ ዝነበረ ነገራት ከተካፍሎ ዕድል እትፈጥር ኣጋጣሚ ስለ ዝኾነት ነታ መዓልቲ ብህርፋን እያ ትጽበያ ነይራ። ኣብታ ናይ ጀፍ ቤት ጽሕፈት ምስ በጽሐት ደቤ ዝበለታ ቀዳመይቲ ነገር ከኣ ሎሚ ብዛዕባ ል ክንዛረብ ከም ዘለና ተረዲኡኒ ኣሎ። ብሓቂ እየ ከኣ ብዛዕባኡ ብዙሕ ነገር ክመሃር ደልየ ዘለኹ። ግን ከኣ ቅድሚኡ ግድን ከካፍለካ ዝደለኹ ነገር ኣለኒ። ይሸግረካ ድየ? ጀፍ ድማ በቲ ናታ ወኒ ኣዝዩ ተመሰጠ። እዚ መደብ ናትኪ እዩ። በየናይ ኢኺ ክትጅምሪ ትደልዪ? ብዛዕባ እቲ ዝነበረ ኣኼባ ዘርእይዎ ዝነበሩ ገስጋስ ብዛዕባ ልዑል ኣገዳስነት ጂል ኣብ ጨንፈራን ገለጸትሉ። ጀፍ በቲ ዝርእዮ ዝነበረ ወንን በቲ ብዛዕባኣ ኣብ ስራሕ ተንጸባርቖ ዝነበረት ገስጋስ ዝሃበቶ ሓበሬታን ከም ዝተደነቐ ገለጸላ። እንታይ ክሕግዘኪ ይኽእል ክብል ድማ ብኣኽብሮት ዕድል ሃባ። ኣብ ልክዕ ኣንፈት እንተሃልየ ክትሕብረኒ። ብዛዕባ ውጥን ነብሰ ምዕባለ ገለ መጽናዕትታት ኣካይደ ነይረ። ሓደ ሓሳብ ድማ ከም በርቂ ኮይኑ ናብ ኣእምሮይ መጺኡኒ። ከም እትፈልጦ ኩሉ ግዜ ሰባት ነቲ ዝተዋህቦም ስራሕ ከም ዝዕቅብዎ ንምግባር እየ ዝጽዕር ነይረ። በቲ ከንብቦ ዝቐነኹ መሰረት ግን ሰባት ናብ ዝበቕዕዎም ስራሕ ምምዳብ ዝሓሸ ኮይኑ ተራእዩኒ። ዳሕራይ ከኣ ዝያዳ ብቕዓት ንኽውንኑ ነቲ ሓያል ጎኖም ዝያዳ ንኸሐይልዎ ትሕግዞም። እዚ ሓሳባት ቅኑዕ እንተኾይኑ ድማ ኣብ ኣተሓሕዛ ነገራት ዝነበረና ኣካይዳ ክቕይሮ ኣለኒ ማለት እዩ። ኣብዚ ጉዳይ እንታይ ትብለኒ? እዚ እሞ ኸኣ ኣብ ደረጃ ዕቤትኪ ተወሳኺ ዓወት እዩ በለ ጀፍ ክምስታ ብምስናይ። ብዙሓት መራሕቲ ናብዚ ደረጃ ኣይበጽሑን እዮም። ዝበዝሐ ግዜኦም ንሰባት ካብ ዝምባሌኦም ወጻኢ ንዝኾነ ስራሕ ከም ዝመልክዎ ንምግባር ክጽዕሩ እዮም ዘሕልፍዎ። ብኸምኡ ኸኣ ንስራሕ ዝበቕዖ ሰብ ክተምጽኣሉ ኣዝዩ ኣገዳሲ ዝኸውን። ሰባት ክትልውጥ ወይ እውን ክኾንዎ ዘለዎም ክትውስነሎም ከቢድ እዩ። ጀፍ ዘረብኡ ብምቕጻል ሰባት ሓድሽ ክእለት ክመሃሩ ይኽእሉ እዮም። ንዝነበሮም ክእለት ድማ ከዕብዩን ከሐይሉን ይኽእሉ እዮም። እዚ ዋላ ካብ ናይቲ ሰብ ሓያል ጎኒ ኢሉ ሒዝዎ ዝጸንሐ ወጻኢ ክኸውን ይኽእል እዩ። ብኸምኡ ኢና ኸኣ ስልጠና ኣገዳሲ ምዃኑ ንኣምን። ኣገዳስነት ስልጠና ግን ንሰባት ምስ ዘይደልይዎም ስራሕ ንምጥባቖም ኣይኮነን። ቅድሚ ነዊሕ ዓመታት ዝሰማዕክዋ ሓንቲ ኣገዳሲት ኣበሃህላ ኣላ። ንውሓት ናይቲ መሐነኒ መስመር ብዘየገድስ ነታ ሓሰማ ከብርራ ኣይክእልን እዩ። ብዙሓት መራሕቲ ንኽበሩ ዘይክእሉ ሰባት ምብራር ክምህሩ ዘይተኣደነ ገንዘብ፣ ግዜን ጉልበትን ከጥፍኡ ይረኣዮም። ከም መራሕቲ ክንርድኦም ዘለና ኸኣ ገለ ሰባት ፈጺሞም ክመሃርዎም ዘይክእሉ ነገራት ምህላዎም እዩ። እዚ ኸኣ ንቡር እዩ። ስለዚ ደቤ ገለ ነገር ከም ዝተምሃረት ሓሰበት፣ ግን ከኣ ብዛዕባ ኣገዳስነቱስ ርግጸኛ ኣይነበረትን። ስለዚ ናይ ፔተር ድራከር ጥቕሲ ክደግማ ኣለኒ። ዕላማ መራሕቲ ንሓያል ጎኒ ናይ ሰባት ብምሕያል ነቶም ድኹማት ጎኒ ዝበሃሉ ትርጉም ዘይብሎም ከም ዝኾኑ ምግባር እዩ። ኣብ መዓልታዊ ህይወት ዘለዎም ሰባት እባ ኣረድኣኒ በለት ደቤም። ሕራይ እሞ ብሕቶ ንጀምር። ስርሖም ምምላኽ ስኢኖም ዝሽገሩ ኣባላት ኣለዉኺ ዶ? እወ። ቻርለስ ወትሩ ምስ ተሸገረ እዩ። ክልተ መዓልቲ ኣብ ጎኑ ኮይነ ሰሪሐ። ብቕንዕና ንምዝራብ ግን ዋላ ሓንቲ ለውጢ ዘምጽኣሉ ኮይኑ ኣይተሰማዓንን። ምስ ዘይፈትዎ ስራሕ ተጸሚዱ ከይሉ ንምእላይ ክትሕግዝዮ ምስኡ ኾንኪ ክትሰርሒ ከድልየኪ ይኸውን እዩ። ሓያል ጎኑ እንታይ እዩ? ምስቲ ሒዝዎ ዘሎ ስራሕ ይወሃሃድ ድዩ? ኣብ ዝግብኦ ስራሕ ድዩ ዘሎ? ኣብ ቅኑዕ ቦትኡ እዩ ዘሎ ኢልኪ እንተሓሲብኪ፣ ገለ ተወሰኽቲ ሕቶታት ምልዓል ከድልየኪ እዩ። ዘድልዮ ስልጠናኸ ረኺቡ ድዩ? ሓላፍነቱኸ ብዝግባእ ይፈልጦ ድዩ? ነፍሲ ወከፍ ሰብ ኣብ ዝግባእ ቦትኡ ከም ዘሎ እንተ ኣረጋጊጽኪ፣ ምዕባለ ስራሕ ብዘየጸግም ክረጋገጽ ናይ ግድን እዩ። ነቲ ውልቀ ሰብ ንድሕሪት ክጎቶ ዝኽእል ነገር ንምእላይ እውን ኣሸጋሪ ኣይከውንን። ብኣንጻሩ እኳ ደኣ ንዝበለጸ ዕድል ንምድላው ዝቐለለ እዩ። እቲ ሰብ ኣብ ዝግባእ ቦትኡ እንተሃልዩ እምበኣር፣ ኩሎም እዞም ዝጠቐስናዮም ነገራት ከም ዝረክብ ዘጠራጥር ኣይኮነን። ንሰባት ሓያል ጎኖም መሊሶም ንኽሕይሉ ምሕጋዝ እምበኣር፣ መራሕቲ ክገብርዎ ካብ ዝኽእሉ ዝሓየለ ኣበርክቶ እዩ። እዚ ጉዳይ ኣዝዩ ዓቢ ቁም ነገር ምዃኑ ይርድኣኒ እዩ ኢላ ሓሰበት ደቤም። ምስ ቻርለስ ምዝርራብ ኣዝዩ ኣገዳሲ ከም ዝኾን ከኣ ተረድኣ። ምስ ቻርለስ ክትዛረበሎም ዘለዋ ነገራት ከኣ ክትሓናጥጥ ጀመረት። ብጣዕሚ የቐንየለይ ጀፍ። ነቲ ሓያል ጎኑ ምሕያል እትብል ሓሳብ ንምንታይን ብኸመይን ኣገዳሲት ምዃና ብዝግባእ ኣረዲእካኒ ኣለኻ። ዋላ እኳ ብዛዕባ ል ዘይተዛረብና እንተኾንና፣ ዕዮ ገዛይ ግን ወሲደ ኣለኹ። እንታይ ዓይነት ዕዮ ገዛ ደኣ ረኺብኪ? ሓተተ ጀፍ። ምስ ቻርለስ ብምርኻብ እንታይ ክሕግዞ ከም ዝኽእል ክርኢ እየ። ብኸመይ ክመሓየሽ ይኽእል? ዝቐጸለት መዓልቲ ደቤ ናይ ርክብ መዓልታት ንምቑጻር ንቻርለስ ጸውዓቶ። ንጽባሒቱ ሰዓት 3 ድሕሪ ቀትሪ ክራኸቡ ድማ ተሰማምዑ። ቀንዲ ዕላማኣ ንምሕጋዙ ምዃኑን ነዚ መደብ ብዓወት ከተተግብሮ እንተኾይና ድማ ምሉእ መረዳእታ ናይ ኩነታቱ ክህልዋ ከም ዘድልያን ብግልጺ ሓበረቶ። ኣብ ናይ ቆጸራ ሰዓት ናብ ቤት ጽሕፈት ቻርለስ ኣብ ዝበጽሓትሉ እዋን ጸቕጢ እኳ እንተፈጠረላ፣ ተስፋ ግን ይረኣያ ነይሩ። ካብ ዝርክቦም ድማ ዝያዳ ንኽትሕግዞ ዘኽእላ ሓሳብ ከም እትረክብ እምነት ኣሕዲራ ነይራ። ብስርሑ ሕጉስ፣ ዕጉብን ዕዉትን ክኸውን ዓሊማ እያ ትሰርሕ ነይራ። እቲ ርክብ ድማ ኣዝዩ ዕዉት ነይሩ። ደቤ ነቲ ኩነታት ንምውዳን ኣዝዩ ዕዉት ስራሕ እያ ሰሪሓ። ክፉት ሕቶታት ብምሕታት ነቲ ዝህቦ ዝነበረ ሓበሬታ ድማ ብጽሞና ትከታተሎ ነይራ። ዋላ እኳ ናብ ውዱእ መደምደምታ እንተዘይበጽሑ፣ ቻርለስ በታ ምሕያል ሓያል ጎኒ እትብል ኣተሓሳስባ ኣዝዩ ተመሰጠ። ከም ሓላፊ ፕሮጀክት ኮይኑ ኣብ ዝሰርሓሉ እዋን፣ ምስ ስራሕ ብዝተሓሓዝ ዘለዎ ሓያል ጎኒ ኣነጺሩ ከም ዝፈልጥ ከኣ ተኣመነ። ብዛዕባ እዚ ነገር ዓቲቡ ክሰርሓሉ ምዃኑ ከኣ ቃል ኣተወ። ብተመሳሳሊ መንገዲ ድማ ደቤ ስልጠናን ምእዘናን ብምሃብ ክትሕግዞ ከም እትኽእል ተረድኣ። ብኽልቲኦም ወገን ድማ እቲ ርክብ እኹል ገስጋስ ከም ዘርኣየ ተገንዘቡ። ተወሳኺ ርክብ ብምግባር ዝያዳ ከህብትምዎ ከኣ ተረዳድኡ። ደቤ ዓበይቲ መራሕቲ ክገብርዎ ዘለዎም ነገራት ትሰርሕ ከም ዘላ ተረድኣ። ኣባላታ ክበቕዕዎ ዘለዎም ንጹር ዕላማ ክቐምጡን ኣብ ባይታ ኣብ ዝትርጉምሉ ድማ ዝበዝሐ ግዜኣ ብምውፋይ ከም ዘዐውትዎ ንምግባር ትሕግዞም ነይራ። ብተወሳኺ ከኣ ኣብቲ ስራሕ ክውሰኹ ዘለዎም ኣድለይቲ ሰባት ኣብ ምእላይን ነቶም ድሮ ኣብቲ ስራሕ ዝጸንሑ ድማ ብምሉእነት ከም ዝሳተፉ ንምግባርን ኣበርቲዓ ክትሰርሕ ጸኒሓ። ነቲ ዝኸለሰቶ ኣገባብ መሪሕነት ከኣ ኣዝዩ ዘሐጉስ ኮይኑ ረኸበቶ። ሰባት ክቕበልዎን ምምሕያሽ ከርእዩን ጀሚሮም። ናብ ጀፍ ክቐርብ ብዛዕባ ዘለዎ ምሉእ ጸብጻብ ድማ ክትዳሎ ጀመረት። እታ ምስ ጀፍ ትራኸበላ መዓልቲ መጺኣ። ደቤ ከኣ ድልውቲ ነይራ። ከመይ ሓዲርኪ ጀፍ? ሓደርኪ ደቤ? ገና ኮፍ ከይበለት ድማ ብዛዕባ እታ ዝተረፈት ምስጢር ክፈልጥ እደሊ ኣለኹ። ብዛዕባ እዛ ምስጢር ዋላ ሓንቲ ስጉምቲ እውን እኹን ካብ ኣባላተይ ዝስጉም ኮይኑ ይስምዓኒ የለን። በጃኻ ሎሚ ብዛዕባ ል ንዛረብ በለት ደቤ። ጀፍ ስሒቑ በቲ ዘርኣየቶ ርቡጽነት ከኣ ደስ በሎ። ዕዮ ገዛኺ ሰሪሕኪ ዶ? እወ፣ ምስ ቻርለስ ኣዝዩ ደስ ዘብል ርክብ እየ ኣካይደ። ምሉእ ጸብጻብ ክሰደልካ እየ። እተን ዝተረፋ ናይ ኣገልግል ሞዴል ከምዘን ዝሓለፋ ክልተ ክፋላት እንተሰሪሕናልና ክንፍጽሞ ዘይንኽእል ነገር ኣይክህሉን እዩ። ነቲ ዝረኸብክዮ ዘኪርክዮ ኣለኺ ሓቀይ? ደብየ ንመጀመርታ ግዜኣ ብዛዕባኡ እናሓሰበት ከምኡ ይመስለኒ በለት። ሓይሊ ብቑዕ መሪሕነት። ጽቡቕ ኣለኺ። ንኻልኦት ንምግልጋል ወኒ ዘለዎ ሓይሊ መሪሕነት። ነብስኺ በዛ ሕቶ እዚኣ ምውጣር ኣይትረስዒ። እንታይ ዝኾነ ሕቶ እያ ንሳ? በለት ደብየ። ነብሰይ ዘገልግል መራሒት ድየ ወይስ ንህዝበይ ዘገልግል መራሒት? ቅኑዕ መልሲ ናይዛ ሕቶ እዩ ነቲ ኩሉ ኣብ ዓለም ዘሎ ፍልልያት ዝፈጥሮ። ጀፍ ከምኡ ምስ በለ ነቲ ሓሳብ ኣብ ሓንጎላ ብግቡእ ኣሰላሲላ ክትውጥሖ ብምባል ጸጥ በለ። ሕራይ ብምባል ቀጸለ። ል ንምንታይ ትውክል ይመስለኪ? ብዛዕባኡ ደጋጊመ እናሓሰብኩ ነይረ። እቶም ግምታተይ ከኣ ልኡኻትካ ኣንቀሳቕስ፣ ልዑል ምንቅስቓስ ግበር፣ ልዑል ጻዕሪ ኣካይድ። ጀፍ ፍሽኽ በለ። ከም ገምጋም ኩሎም ጽቡቓት እዮም። ናብ ሰሌዳ ብምኻድ ትርጉም ናይታ ፊደል ጸሓፈ። ል ልዑል ናይ ምምሕያሽ ባህጊ፣ ልዑል ናይ ምምሕያሽ ባህጊ ብምባል ኣንበበት ደብየ። እንታይ ደኣ ውስጠዘ ዘለዎ ናይ ኣማኸርቲ ቃላት ዝመስል። ከምኡ ዓይነት እዩ። ግን ከኣ ነታ ፊደልን ትሕዝቶኣን ክትገልጽ እትኽእል ዝበለጸት መግለጺ እያ። ብዙሓት ተመሳሰልቲ መግለጺታት ሰሚዐ ኣለኹ። እዚኣ ግን ዝበለጸትን ንኹለን ትጥርንፍን እያ። ደሓር ከኣ ብል ምጅማራ ተወሳኺ ብልጫ እዩ። ሕራይ፣ ነዚ ሓሳብ እሞ ኣብ መዓልታዊ ህይወት ብኸመይ ክጥቀመላ እኽእል ዝብል ሕቶ ወስ ኣበለት ደብየ። እዚ ዓቢ ሓሳብ እዩ። ኣብ ስራሓት ዓበይትን ዕዉታትን መራሕቲ ከኣ ልዑል ጽልዋ ኣለዎ። ዝያዳ ንምብራህ ድማ ናብ ሰለስተ መሰረታዊ ባእታታት ከፊለዮ ኣለኹ። ኣጀንዳኣ ከፊታ ድልውቲ ኣለኹ እሞ በለት ደብየ። ቀዳማይ፣ ዓበይቲ መራሕቲ ኣብ ውልቃዊ ጉዳይ ልዑል ናይ ምምሕያሽ ባህጊ የማዕብሉ። ውልቃዊ ፍልጠቶምን ክእለቶምን ንምምዕባል ልዑል ተገዳስነት የርእዩ። እቶም ዝበለጹ መራሕቲ ብቐጻሊ እዮም ዝመሃሩ። ዓበይቲ መራሕቲ ክመሃሩ ዝኽእሉ ነቶም ኣገባባት የማዕብሉ። ገሊኦም የንብቡ፣ ገሊኦም ኣብ ድምጺ ዝተቐርጸ ይሰምዑ፣ ገለ ድማ ምስ ዘማእዝንዎም ሰባት ብምዃን ግዜ የሕልፉ። ብቐጻሊ ንኽመሃሩ ኩሉ ዝሕተት ነገር ይገብሩ። እዚ ነገር እዚ ክኸውን ከም ዘለዎ እኣምን። ምምሃር እንተቋሪጽካ ምምራሕ ኣቋርጽ። ደብየ ንኻልእ ድሕሪ ምሕሳብ፣ ንምንታይ እዩ ግን ምምሃር ክሳብ ክንድዚ ወሳኒ ኮይኑ? ስራሕካ ሓንሳብ ምስ መለኽካዮስ፣ ኩሉ ግዜኻን ኣተኩሮኻን ናብ ኣገደስቲ ነገራት ጥራይ ምትኳር ዝሓሸ ኮይኑ ይስምዓኒ። ብዙሓት ምኽንያታት ኣለዉ። እቲ ቀዳማይ ዝመጽእ፣ እቲ መራሒ ሰባት ክበጽሕዎ ዝሃርፍዎ ባህርያት ንኽውንን ብኣርኣይነት ክሰርሕ ኣለዎ። ኣነ ንባዕለይ ኣብ ነብሰ ምምሕያሽ ዕቱብነት እንተዘይብለይ፣ ዝበዝሑ ካብ ኣባላተይ እውን ተመሳሳሊ ባህርያት ክህልዎም ትጽበዮ ነገር እዩ። እቲ ካልእ ምኽንያት ከኣ ምምሃር ንህላወ ወሳኒ ረቋሒ እዩ። ምስ ኩነታት ለውጢ ክንከይድን ምስ መወዳድርትና ክንዳረግን እንተኾይንና፣ ነብስና ብቐጻሊ ምእንቲ ከነመሓይሽ ኩልና ክንምሃር ናይ ግድን እዩ። እቲ ካልእ ክውንነት ከኣ እቶም ኩሎም ኣብ ዝሓለፈ ዝሰርሑ መልስታት ሎሚ ዘይሰርሑ ምዃኖም እዩ። ሕጂ ንዝገጥመና ዘሎ ናይ ትካልና ብድሆታት ንምፍታሕ ዘኽእል ጥዑይ፣ ፈጠራዊ ዝኾነ ኣተሓሳስባን ሓድሽ ሓሳባትን ክህልወና ኣለዎ። ኣብ መጨረሻ ኸኣ በለ ጀፍ፣ ኩሎም እዞም ዝጠቐስናዮም እኹላት እንተዘይኮይኖም፣ ነብሰ ምምሕያሽ ናይ ቀዳምነት ቀዳምነታት ናይ መራሕቲ ክኸውን ኣለዎ ኢለ እኣምን። ምኽንያቱ ነቲ ዘለና ተውህቦ ከነመሓይሽ ሙሉእ ሓላፍነት እዩ ዘለና። ነዚ ኸኣ ብቐጻሊ ምምሃርን ምምዕባልን ጥራይ ኢና ክንገብሮ ንኽእል። ከምቲ ኣቐዲምና ዝገለጽናዮ ድማ ንሓያል ጎድንና ከነሐይለሉ እንኽእል ሓደ ኣገባብ እዩ። ብጣዕሚ ጽቡቕ፣ በለት ደብየ ክምስታ ኣሰንያ። በቃ ኣሚንካኒ። እቲ ካልኣይ ክፋል ናይ ልዑል ናይ ምምሕያሽ ባህጊ ድማ ናብ ኣገባብን መስርሕን እዩ ዝሰርሕ። ኩሉ ግዜ ዓበይቲ መራሕቲ ንኸምዞም ዝስዕቡ ዓይነት ሕቶታት መልሲ ንምርካብ እዮም ዝጽዕሩ። ከመይ ጌርና ኢና ነዚ ስራሕ ዝበለጸ ንገብሮ? ከመይ ጌርና ዝወሓደ ጌጋ ንገብሮ? ከመይ ጌርና ዝሰለጠ ንገብሮ? ከመይ ጌርና ብዝወሓደ ወጻኢታት ንገብሮ? ብተወሳኺ መራሕቲ ነቲ ናይ ምምሕያሽ ባህጊ ኣብቶም ኣብ ትግባረ ስራሕ ዝጽመዱ ኣባላት ንምስራጽ ክሰርሑ ኣለዎም። እቲ መራሒ ነቲ ኣተሓሳስባ ክመልኮ ይኽእል እዩ። ኣብ ባይታ ዝትርጉምዎ ግን እቶም ታሕተዎት ኣባላት እዮም። ነዚ ዓይነት ሕቶታት እያ ክትሓትት ዘድልያ ጨንፈርና፣ በለት ደብየ። ካብ ዝሓለፈ ኣዋርሕ ጀሚሩ ውጽኢት ስራሕና ክመሓየሽ ጀሚሩ ኣሎ። ገና ግን ናብቲ ንደልዮ ደረጃ ኣይበጽሐን ዘሎ። ከም ዝመስለኒ እዞም ዝተጠቕሱ ካልኦት ተመሳሰልቲ ሕቶታትን ኣብ እዋን ውጥን ኣዝዮም ከገድሱኹም ዝኽእሉ ነጥብታት እዮም፣ በለ ጀፍ። ኣብ ኣእምሮኺ ክትሕዝዮ ዘለኪ ነገር ግን ከም መራሒት እዞም ሕቶታት ብቐጻሊ ኣብ ሓንጎልኪ ክህልዉ ኣለዎም። እቲ ሳልሳይ ክፋል ናይ ልዑል ናይ ምምሕያሽ ባህጊ ድማ ምምሕያሽ ቅርጺ ትካል ዝብል እዩ። ቀጸለ ጀፍ። ብዙሓት ሰባት እቲ ናይ ትካል ቅርጺ ቅዋምን ዘይቅየርን እዩ ዝመስሎም። ኣብ ብዙሕ ኣጋጣሚታት ከኣ እቲ ህሉው ቅርጺ ንሕቶታት ናይቲ ትካል ዘይምልስ ኮይኑ ትረኽቦ ኢኻ። ብኣንጻሩ ሰባት ነቲ ቅርጺ የገልግሉ። ብቑዓት መራሕቲ ገለ ነገር ንኽገብሩ ኢሎም ቅርጺ ኣይቅይሩን እዮም። ግን ከኣ ቅርጺ ናይቶም ትካል ልስሉስን ተዓጻጻፍን ክኸውን ከም ዘለዎ ይኣምኑ። ድኽም ዝበሉ መራሕቲ ግና ኣብ ክንዲ ንቅርጺ ናይቲ ትካል ምስቲ ተቐያያሪ ጠለብ ናይ ትካል ብምጥዕዓም ዝሰርሕ ትሕቲ ንቅርጺ ናይቲ ትካል ግዙ ይረኣዩ። ልዑል ናይ ምምሕያሽ ባህጊ ምህላው ዝብል ሓሳብ ኣዝዩ ዓብዪ ሓሳብ እዩ ክትብል ተናስሐት ደቤ። ሕጂ ይርድኣኒ ከም ዘሎ ኣብዛ ሓሳብ ኣዝዩ ብዙሕ ዝስራሕ ስራሕ ክህልወኒ እዩ። ድሮ ጀሚርክዮ እንዲኺ። ኣብ ናይ ምዕባለ መደብ ትሰርሒ ኣለኺ። እዚ ኸኣ ምምሕያሽ ብደረጃ ውልቀ ማለት ብኣባላትኪ እውን ኣፍራይነት ንምዕባይ ኣብ ኣገባብ ኣሰራርሓ ገለ ምምሕያሽ ክገብሩ ከም ዘለዎም ክትሓትዮም ጸኒሕኪ። ኣብ መጨረሻ ነቲ ክስራሕ ዘሎ ነገር ንምስራሕ ክሕግዝ ዝኽእል ነገር ከምኡ ምግባር እዩ ዝሓይሽ ኢልኪ ስለ ዝኣመንኪ ንኣሃዱኺ ዳግማይ ከሊስክዮ። ስለዚ ኣብ ቅኑዕ መኣዝን ኢኺ ዘለኺ። ኣባይ ብዘለካ ምትእምማን ኣዝየ የመስግን በለት ደቤ። መቸም ዓቕመይ እፍትን ኣለኹ። ክሓስበሉ ኣለኒ እትብሎ ሕቶ ኣለካ ድዩ? ካብ በልክስ ገለ ኣለውኒ። ኣማእዘንትኺ መን እዮም? እተንብብዮም መጻሕፍቲ ወይ እትሰምዕዮም ብድምጺ ዝተቐርጹ ነገራት ከመይ ዝበሉ እዮም? ኣፍራይነት ንምዕባይ ክትቅይርዮ ዘለኪ ኣገባብ ወይ ኣሰራርሓ ኣሎ ዶ? እዚ ናትኪ ጨንፈር ካልእ ዓይነት ቅርጺ ብምግባር ዝያዳ ኣፍራዪ ክኾነሉ ዝኽእል ኣገባብ ኣሎ ዶ? ካብ ልቢ የቐንየለይ ጀፍ፣ በለት ደቤ ነተን ሕቶታት ጽሒፋ ምስ ወደአተን። ኣባይ ዘለካ ኣድናቖትን እትህበኒ ምትብባዕን ልዕሊ ኩሉ ነገር እዩ። ከም ኩሉ ግዜ ኸኣ ንዝቕጽል ርክብና ብኽቱር ህርፋን ክጽበያ እየ። ዓወት እንታይ ማለት እዩ? ቤት ጽሕፈታ ምስ ተመልሰት ሞራላ ጽቡቕ ከም ዝኸውን ብሩህ እዩ። ኣፍራይነት ከም ዝዓቢ ኸኣ ትስፍውቲ ነይራ። ብዝከኣላ መጠን ሓሳባት ናይ ሰባት ትሰምዕ ነይራ። ኣባላታ ከተገልግለሉ እትኽእል መገዲ ንምንዳይ ትጽዕር ነይራ። ስርሓ ብዝግባእ ትውክሎ ነይራ። ብዛዕባ ናይ መጻኢ መደባት ክትሓስበሉ ኸኣ እኹል ግዜ ትረክብ ነይራ። ኣብ ክንዲ ብምዕባል ዓቕሚ ሰብ ዝወሃባ ጥረ ሰብ ምጽባይ ከኣ በላሕትን ዓቕሚ ዘለዎም ሰባት ንምርካብ ዳህሳስ ተካይድ ነይራ። ሓደስቲ ንዝቑጸሩ ሰራሕተኛታት እኹል ዝኾነ ናይ ቃለ መሕትት ግዜ ትህብ ነይራ። ኣእምሮን ልብን ናይቶም ሰራሕተኛታት ንምርካብ ኩሉ ግዜ ዝከኣላ ትጽዕር። ንእዋኑ ኣዝያ ኣተባባዒ ኣተሓሳስባ እዩ ዝመስል። ደቤ ግን ብውሽጣ ንዝዓበየን ዝበለጸን ነገር መሰረት ጥራይ ተንጽፍ ምህላዋ ትፈልጥ ነይራ። ንዝቕጽል ኣኼባ ናይ ጨንፈር ኣብ እትዳለወሉ ዝነበረት እዋን ንኣባላታ ልዑል ናይ ምምሕያሽ ባህጊ ከም ዝህልዎም ንምግባር ክትሰርሕ ጥራይ ዘይኮነት፣ ምሉእ ተሳትፎ ከም ዝህልዎም ክትገብር ከም ዘለዋ ትደሊ ነይራ። ስለዚ ኸኣ ከምዚ ዝስዕብ መልእኽቲ ሰደደትሎም። ትብጻሕ ናብ ጉጅለ 7 ካብ ደቤ። ዛዕባ ዝቕጽል ርክብ እምልከት። ዕለት 1 መጋቢት። ዝድለ ምድላዋት ቀጺሉ ተጠቒሱ ኣሎ። ረኣዩ። ንዝቕጽል ርክብ ኣብ እንዳለወሉ ኣብዚ ጨንፈርና ነካይዶ ካብ ዘለና ነገር ብዘይ ዝኾነ ጽልዋ ወይ ብዝወሓደ ኣሉታዊ ጽልዋ ካብ ንጥፈታት ጨንፈርና ክእለ ኣለዎ እትብሎ ነገር ኣለሊኹም ክትመጹ ብኣኽብሮት እሓተኩም። ኣብ ዝሓለፈ እዋን ዝተመያየጥናሉ ኣብ ግብሪ ክነውዕሎም እንተኾይንና ንዓማዊልና ንጉጅለና ይኹን ንትካልና ዘይጠቅም ነገራት ብምልላይ ክንኣልዮ ናይ ግድን እዩ። ሃናጺ ሓሳብኩም ክሰምዕ ብልዑል ህንጡይነት እጽበ። እዚ ሓሳብ ነታ ልዑል ናይ ምምሕያሽ ባህጊ እትሕንብብ መንኮርኮር ክተበግስ ክትክእል ኣለዋ ኢላ ሓሰበት ደቤ። ብሓቂ ኸኣ ከምኡ ነይራ። ደቤ ብዛዕባ ኣገዳስነት ልዑል ናይ ምምሕያሽ ባህጊ መእተዊ ብምግባር እያ ጀሚራቶ ነቲ ኣኼባ። ኣገዳስነቱ ትሑት ዝኾነ ንጥፈታት ናይቲ ጨንፈር ንምእላይ ሓሳባት ክቐርቡ ከም ዘለዎም እያ ኣዋጢራቶም። ስርሓት ናይቲ ትካል ዝበለጸን ዝቐልጠፈን ወጻኢታቱ ድማ ዝወሓደን ንምግባር ዝሕግዝ ኣገባባት ኣሰራርሓ ንኽተኣታትዉ ኩሉ ዝከኣላ ክትገብር ምዃና ድማ ቃል ኣተወት። ኣብቲ መጀመርታ ዳርጋ ኩሎም ሰባት ሓሳባት ንምሃብ ብዙሕ ተገዳስነት ኣየርኣዩን። ምኽንያቱ ኩሉ ናይ ደቤ ምንቅስቓስ ብጥርጣረ እዮም ዝርእይዎ ነይሮም። ደሓር ግን ቀስ እናበሉ ሓደ ድሕሪ ሓደ ሓሳባቶም ክፍንዉ ጀመሩ። ግለንዳ ድማ ተቕርቦ ዝነበረት ወርሓዊ ጸብጻብ እንተተጠርነፈ ይሓይሽ ዝብል ሓሳብ ከም ዘለዋ ኣቕረበት። ክንደይ ሰባት ከም ዝጥቀሙሉ እውን ርግጸኛ ከም ዘይኮነት ብምጥቃስ፣ ብተወሳኺ ኩሉ ሰብ ኣብ ኮምፒውተሩ ክረኽቦ ዝኽእል ጸብጻብ እየ ደጊመ ክቕርቦ ጸኒሐ ክትብል ድማ ኣረጋገጸት። ደበይ ነቶም ኣባላት ኣብቲ ጉዳይ ዘለዎም ሓሳባት ምስ ሓተተት፣ ኩሎም ነቲ ዝቐረበ ሓሳብ ተቐበልዎ። ዝበዝሑ ነቲ ዝቐርብ ዝነበረ ጸብጻብ ኣይጥቀሙሉን ነይሮም። ገለ ኸኣ እሞ ኣብ ኮምፒውተራቶም ከም ዘሎ እውን ኣይፈልጡን ነይሮም። ደበይ ድማ ስምዒታት ሰባት ንምሕላው፣ ዘየድሊ ኣሉታዊ ስምዒታት ንምውጋድን ዕላማ ብምግባር፣ ዋላ እኳ ኩሉ ዝቐርብ ርእይቶ ክትቅበሎን ክትርዕሞን ግድን እንተዘይኮነ፣ እቲ ዝግበር ዘሎ ምይይጥ ኣዝዩ ኣገዳሲ ምዃኑ ገለጸትሎም። ኣብ መወዳእታ ናይቲ ኣኼባ፣ ካብቶም ዝቐርቡ ደርዘን ዝኾኑ ሓሳባት ንሸውዓተ ሓሳባት ተቐቢሎሞም። ቀጺሎም ድማ ብዛዕባ ናይ ዝቕጽል ዓመት መደብ ስራሕ እዮም ተመያይጦም። ደበይ ድማ ሓደ ጻዕዳ ወረቐት ኣብ መንደቕ ሰቐለት። ናይ ዝቕጽል ዓመት ውጥን ስራሕ እዚ እዩ ዝመስል ድማ በለት። ቻርለስ ከኣ ቀልጢፍ ኢሉ፣ "እዚ ደኣ ጻዕዳ ወረቐት እንድዩ" ዝብል ርእይቶ ሃበ። እወ፣ ንሱ እዩ ኸኣ እቲ ምሉእ ዛዕባ። በዚ ናጻ ወረቐት ጀሚርና፣ ዕላማና ንምእራም ዝሕግዘና ውጥን ከነዳሉ ክንክእል ኣለና። እቲ ርክብ ብዛዕባ ዕላማ፣ ስትራተጂታትን ኣገባባትን ዝዓለመ ዕዉት ክትዕ ንምክያድ ኣኽኢሉ። እታ ንስምዒት ኩሎም ኣባላት ዘነቓቕሐት ሕቶ፣ ኣብ ዝቕጽል ዓመት ዝበለጸ ኣገልግሎት ንምሃብ ክንክተሎ ዘለና ሓድሽ ኣገባብ ከመይ ዝበለ ክኸውን ኣለዎ ትብል እያ ነይራ። ድሕሪ እቲ ርክብ፣ ደበይ ብዛዕባ ህሉው ስርሖምን ናይ ዝቕጽል ዓመት ውጥንን ብዝምልከት ምስ ነፍሲ ወከፍ ኣባል ተራኸበት። ዝበዝሑ ካብዞም ዝተኻየዱ ምዝርራባት ከኣ ኣብቲ ጨንፈር ምምሕያሽ ክፈጥር ኣኽኢሉ እዩ። ብዙሓት ኣባላት ገለ ክፋል ናይቲ ብዛዕባ ውጥን ንምዝርራብ ዝተታሕዘ ግዜ ህልው ሽግራት ንምፍታሕን ክዘራረብሉ ዝኽእሉ እንተኾኑ ሕቶ ኣቕሪቦም ነይሮም። ኣዝዩ ኣገዳሲ ሓሳብ እዩ ኢላ ሓሰበት ደበይ። ምሉእ ኣድህቦኣ ናብቲ ናብ መጻኢ ጥራይ እዩ ነይሩ። ንህሉው ኩነታቶም ክፈትሑ ከም ዘለዎም ዘንጊዓቶ እያ። ነታ ምስ ጀፍ ተዘራሪባትላ ዝነበረት ህሉው ጥራይ ዝጥምቱ ወይ እውን ንመጻኢ ጥራይ ዝጥምቱ እትብል ዛዕባ ዘከረት። ቀልጢፋ ድማ ነታ ኣጀንዳ ናብ ዝቕጽል ርክብ ብምኽላስ ብዛዕባ ህሉው ኩነታት እውን ከም እተጠቓልል ገበረታ። ደበይ ከይዘከረቶ እቲ ምስ ጀፍ እትራኸበሉ ግዜ ኣኺሉ ነበረ። ምስ መጀመሪ ኣጀንዳ ድማ እቲ ብዙሕ ኣበርክቶ ዘይብሉ ንጥፈታት ብምእላይ ኣባላታ ክገብርዎ ዝጸንሑ ናይ ምምሕያሽ ተበግሶታት ክትሕብሮ ከም ዘለዋ ወሰነት። ብዛዕባ እቲ ኣብ ቀረባ መዓልታት ኣባል ናይቲ ክፋል ዝኾነት ጂል እውን ክትሕብሮ ደለየት። ደበይ ናብ ቤት ጽሕፈት ጀፍ ኣብ ዝበጽሐትሉ እዋን ብኮምፒውተር ዝተሓትመ ኣብ ጣውልኡ ዛሕ ዘበሎ ብዙሕ ወረቓቕቲ ረኣየት። "ሎሚ ንግሆ ደኣ እንታይ ዓይነት ስራሕ ኢኻ ሒዝካ?" ብምባል ሓተተት። ደበይ ሓውሲ ዋዛ ኣምሲላ፣ "ህልው ኩነታት ስራሕ ኩለን ኣካላት ንምፍላጥ እየ" ክብል መለሰ ጀፍ። "እዚ ዝርእዮ ዘለኹ ኸኣ ናታትኩም ውጽኢት ተመሓይሹ ኣሎ። እወ፣ ግን ከኣ ክንጓዓዞ ዘለና ነዊሕ መንገዲ ይጽበየና ኣሎ። ብዘርኣኹሞ ኣተባባዒ ዕቤት ግን እንቋዕ ሓጎሰኪ። ምስዚ ሎሚ ንዛረበሉ ኣርእስቲ ኸኣ ብልክዕ'ዩ ተኣሳሲሩ። ሎሚ መዓልቲ ብዛዕባ ግ ዲና ክንዛረብ?" ክትብል ሕቶኣ ኣቕረበት ደበይ። "እወ፣ ከምኡ ኢና ክንገብር። ሎሚ ብዛዕባ ዓወት ኢና ክንዘራረብ።" "ዓወት?" በለት ደበይ ብልዑል ምግራም። "በጃኻ እባ ኣብ መንጎ ግን ዓወትን ዘሎ ምትእስሳር ንገረኒ። ኣብዚ እዋን ብዙሓት ሰባት እዮም ብትርጉም ዓወት ዝደናገሩ። ሰባት በቲ ኣብ ነፍሲ ወከፍ ርብዒ ዓመት ዝረኽብዎ ኣታዊ ተዓብሊኾም እዮም። ብጌጋ ከይትርድኣኒ። ኣታዊ ምህላው ኣዝዩ ኣገዳሲ ነገር እዩ። ኣብ ትርጉም ዓወት ግን ኪንኡ ዝኸይድ ነገር ኣሎ። ሕራይ ግን ኣታውን ዓወትን እውን ምስ ግ እንታይ ምትእስሳር እዩ ክህልዎም?" ጀፍ ድማ መጽሓፊ ሒዙ ናብ ሰሌዳ ኸደ። ግ ግቡእ ግንዛበ ንውጽኢት ስራሕን ዝምድናን። እታ ግ ንግቡእ ግንዛበ ንውጽኢት ስራሕን ዝምድናን እያ ትውክል ክብል ድማ ገለጸ። ዓበይቲ መራሕቲ፣ ብፍላይ ከኣ እቶም ኣብ ላዕለዋይ ጽፍሒ ዘለዉ፣ ክልቲኡ እዮም ዝገብሩ። ንነዊሕ ዓሊምካ ትሰርሕ እንተለኻ፣ ክልቲኦም ኣገደስቲ እዮም። እቲ ወይ እቲ ኢልካ ዝምረጹ ኣይኮኑን። ክልቲኦም ኣገደስትን ብሓደ ዝኸዱን እዮም። ንኣዝዩ ነዊሕ ዓመታት ብዙሓት መራሕቲ ሓዲኡ ክመርጹ ከም ዘለዎም እዩ ዝርድኦም ነይሩ። ብዙሓት ዓበይቲ መራሕቲ ኸኣ ኣብ ውጽኢት ጥራይ ምግዳስ ከም ዘድሊ ተዛሪቦም እዮም። ኣብ ክውንነት እንተርኢና፣ ኣብ መሪሕነት ክልተ መዐቀኒታት እዮም ዘለዉ። ውጽኢት የምጽእ ዶ? ሰዓብቲኸ ኣለውዎ ዶ? ደሓር ከኣ እኮ ሰዓብቲ እንተዘይብልካ ንነዊሕ ዝዘልቕ ውጽኢት ክተምጽእ ክብድ ይብል እዩ። እቲ ከም መራሒ ውጽኢትካ ክተዕብየሉ እትኽእል ኣገባብ ከኣ ንዝምድና ውጽኢት ስራሕን ልዑል ግምት ብምሃብ ጥራይ እዩ። ንዓማዊልና ልዑል ኣኽብሮት እንተሂብናን ንኣባላትና ድማ ምቹእ ናይ ስራሕ ባይታ ክንፈጥር እንተኽኢልናን መኽሰብን ፋይናንሳዊ ጥንካረን ከም ናእዳ ናይ ስራሕ ዝወሃቡና ነገራት እዮም። ርኢኺ፣ ዓወት ማለት ዝምድናን ውጽኢት ስራሕን ዘጣመረ እዩ። እዚ ዝተረጋገጸ መምርሒ እዩ። ደቤ ክሳዳ ብምንቕናቕ ተሰማምዐት። ደቤ፣ ኣብ ፋይልኪ ከም ዝረኣኽዎ፣ ኣብ ኮሌጅ ከለኺ ኣባል ናይታ ሓንቲ ኣዝያ ሓያል ናይ ኩዕሶ መርበብ ጋንታ ኔርኪ። እወ፣ ክልተ ግዜ ኣብ ሃገራዊ ውድድራት ተሳቲፍና ኔርና። ጀፍ ከኣ ነቲ ኣብ ድምጻ ዝስማዕ ዝነበረ ኩርዓት ኣስተብሃለሉ። መን እዩ ነይሩ ኣሰልጣኒኹም? ጆን ሃሞንድ። ኣይፈለጥክዋን፣ ግን ብዛዕባኣ ብርእሰ ምትእምማን ገለ ነገር ክገልጽ እኽእል እየ። ኣብ ውጽኢት ትኣምን ነይራ። ንስኺ ኸኣ ምስኣ ጽቡቕ ምሕዝነት ነይርኪ። ኢሂ፣ ነይርኪ ዶ? ደቤ ፍሽኽ በለት። ጽቡቕ ኣለኻ። ብጣዕሚ እያ ውጽኢት ትደሊ። ንሕና ኸኣ ውጽኢት ከነመዝግብ ከም ዘለና ንፈልጥ ኔርና፣ ንፈትዋ ኸኣ ኔርና። እዛ ሕጂ ዘላትኪ ጋንታ ከምታ ናይ ቀደም ዝነበርክያ ዕውትቲ ጋንታ ክትከውን እንተኾይና፣ ምናልባት እታ ዝበለጸት ክትከውን እትኽእል መራሒት ወይዘሮ ሃሞንድ ምኾነት። ከም ናታ ዓይነት ክእለት ዘለዎም መራሕቲ ግድልን ሓገዝን ይህቡ፣ ልዑል ውጽኢት ይጽበዩ። ምስቶም ክመርሕዎም ዝደልዩ ኸኣ ጽቡቕ ዝኾነ ዝምድና ኣለዎም። ዝበለትና ክንገብር ድሉዋት ኔርና። ኣብ መሪሕነታ ንኣምን ኔርና። ግን ከኣ ስፖርት እዩ። ግን ከም ኣብ ናይ ንግዲ ዓለም ዘለኹ መራሒት፣ ንዝምድናን ውጽኢት ስራሕን ምዕሩይ ግንዛበ ከም ዝህቦም ብኸመይ ከረድእ እኽእል? ሓተተት ደቤ። እታ ኣገባብ ከምታ ሃሞንድ ዝገበረታ እያ። ንሳ ውጽኢት ከም እትግደስ ብኸመይ ፈሊጥክያ? ከም ዝግምቶ ኣዝዩ ብዙሕ ኣገባብ ነይርዋ፣ ግን ከኣ ብዘይ ቀልዓለም ብዛዕባኡ ሓሲበ ኣይፈልጥን'የ። ንሳ ልዑል ትጽቢት ነይርዋ፣ ንዓና ኸኣ ንጹር ዝኾነ ዕላማ ነይሩና፣ ልዑል ተሓታትነት ነይሩና። ንውጽኢት ስራሕና ዝትንክፍ ሽግር ከጋጥም ከሎ ኸኣ ንምፍታሕ ኣበርቲዕና ንሰርሕ ነይርና። ዓወታትና ንጽንብለሉ መደባት ከኣ ንውድብ ነይርና። ብርግጽ ኣሰልጣኒትኩም ንውጽኢት ስራሕ ልዑል ሚዛን ከም እትህቦ ብግልጺ ትሕብር ነይራ። ብገለ ወገኖም ነዞም ነገራት'የ ከተግብሮም ጸኒሐ። ኣብ ነፍሲ ወከፎም ግን ገለ ምምሕያሻት ክገብር ከም ዝኽእል ኣረጋጊጸ'የ ዝፈልጥ፣ ክትብል ተኣመነት ደቤ። ኣብ መዳይ ዝምድናኸ? ንዝምድና እኹል ግንዛበ ትህቦ ከም ዝነበረት ብኸመይ ትፈልጢ? ደቤ ሓሳባታ ከተካፍል ምስ ጀመረት፣ ጀፍ ኣብ ሰሌዳ ጸሓፎም። ሃሞንድ ንፍዕቲ ሰማዒት እያ ነይራ፣ ክትብል ጠቐሰት ደቤ። ብጣዕሚ ጽቡቕ፣ እንታይ ኣሎ ካልእ? ክብል ደፋፍኣ ጀፍ። ኩሉ ሳዕ እኹል ግዜ ክትህበና ትደሊ ነይራ። ብዛዕባ ነፍሲ ወከፍና ኸኣ ኣጸቢቓ እያ ትግደስ ነይራ። ንጻዕርና ኸኣ ኣዝያ እያ ተድንቖ ነይራ። ስለዚ ነቲ ጽቡቕ ጎኒ ተጉልሖ ነይራ ማለት ድዩ? በለ ጀፍ። እወ፣ ንሳ ንሰባት ነቲ ዝኸኣልዎ ብዝግባእ ከም ዝመልክዎ ምግባር፣ ንዝኾነ ካልእ ነገርከ ክህልዉ ይኽእሉ እዮም። እዚኦም ግን እቶም ብቐጥታ ኣብ ኣእምሮይ ዝመጹኒ ነጥብታት እዮም። ጀፍ ምጽሓፍ ምስ ወደአ ኸኣ ናብቶም ዝርዝራት ረኣየ። ምስማዕ፣ ግዜ ምሃብ፣ ልዑል ተገዳስነት ምግባር፣ ንጽቡቕ ጎኒ ምጉላሕ። ኣዝዩ መሳጢ ዝርዝራት እዩ፣ በለ ጀፍ። ዳርጋ ንኹሉ እቲ ዝምድናን ከማልኦ ዘለዎ መሰረታዊ ዝርዝራት ይሽፍን እዩ። ግን ከኣ ዝምድና ንምህናጽን ንምምዕባልን ክትሓስቢ ከለኺ ኣብ ኣእምሮኺ ክትሕዝዮ ዝግብኣኪ መሰረታዊ ነገር ኣሎ። ወላ እኳ ብዙሕ ሓበራዊ ዝኾነ ነገር እንተሃለወና፣ ሰባት ግን ዝተፈላለና ኢና። ነፍሲ ወከፍ ሰብ ነናቱ ሰብኣውነትን ጠባይን ኣለዎ። ትርጉም ዘለዎ ዝምድናታት ክትሃንጽ ክትሓስብ ከለኻ እምበኣር፣ ናብ ምጽብጻብ ንጥፈታት ኣይኮነን ክእቶ ዝግብኦ። ልብኺ ጽሩይ፣ ድርኺትኪ ድማ ብቑዕ እንተኾይኑ፣ ብዙሓት ሰባት ነቲ ተበግሶኺ ንምቕባል ኣብ ፍርቂ መንገዲ ክጽበዩኺ እዮም። ንስኺ ከም መራሒት መጠን ኩሉ ግዜ ኣብ ኣእምሮኺ ክትሕዝዮ ዘለኪ ተወሳኺ ነገር እዩ። ንዝምድና ግቡእ ግንዛበ ምሃብ ኣዝዩ ኣገዳሲ እዩ፣ ብምባል ቀጸለ ጀፍ። ጆን ማክስወል ከም ዝብሎ፣ ሰባት ልብኻ ክሳብ ዝርእዩ ኢዶም ኣይስዱልካን እዮም። እዚ ድማ ቀጻሊ ኣተኩሮኺ ዝሓትት ዛዕባ እዩ። ዝከኣለኒ ጻዕሪ ክገብር ድልውቲ እየ፣ በለት ደቤ። ብራቮ! ነዚ ናይ ሎሚ ኣርእስትና ብዝምልከት ክትሓስብሎም ዘለኪ ገለ ተወሰኽቲ ሕቶታት ክህበኪ። ውጽኢት ስራሕ ንምርካብ እትህብዮ ኣተኩሮ ከመይ እዩ? ኣብ ህይወቶም ኣገዳሲ ጽልዋ ከም ዘለኪ ዝኣምኑ ኣባላት ክንደይ ይኾኑ? ኣብ ዝሓለፈ 30 መዓልታት ጽቡቕ ስራሕ ንኽሰርሑ ሰባት እተጠቐምክሉ ናይ ምትብባዕ ኣገባብ ከመይ ይመስል ነይሩ? ደቤ ሕጉስትን ዕግብትን ነይራ። ጀፍ፣ ንኣተሓሳስባይ መሊስካ ኣስፊሕካዮ። ከምኡ ክገብር ክኢለ እንተኾይነ ብጣዕሚ ዘሐጉስ ነገር እዩ። ዝኾነ ክሕግዘኪ ዝኽእል ነገር እንተሎ፣ ዝቕጽል ርክብ ከይተጸበኺ ኣብ ዝደለኽዮ እዋን ክትድውሊ ትኽእሊ ኢኺ። ደረጃ ተኣማንነትካ ከመይ እዩ? ኣብዚ ሕጂ እዋን ምሉእ ተሳትፎ ናይ ኩሎም ኣባላት ዝነበሮ ውጥን ስለ ዝነበረና፣ ሰለል ኢሉ እዩ ዝኸይድ ዘሎ። ገለ ካብቲ ውጽኢት ከምጽእ ይኽእል እዩ ብምባል ዝተታሕዘ መደብ ግን ክጽበ ኣይክእልን እዩ ብምባል ኣባላት እቲ ክፍሊ ፍሉይ ርክብ ብምጽዋዕ ነቶም ንእዋኑ ክግጠሙ ዘለዎም ብድሆታት ብፍሉይ ክግጠሙ ከም ዘለዎም ወሰኑ። ደቤ ድማ ብተበግሶኦም ብጣዕሚ ተሓጎሰትን ኮርዐትን። እቲ ተበግሶኦም ሞራልካ ዘበርኽ፣ ዘርኣይዎ ኣፈታትሓ ሽግራት ድማ ኣዝዩ ዘገርም እዩ ነይሩ። ልዕሊ ኩሉ ድማ ውጽኢት ስራሕ መመሊሱ ተመሓየሸ። ደቤ ኣድናቖታ ክትገልጸሎም ከም ዘለዋ ስለ ዝወሰነት፣ ንኹሎም ንምሳሕ ክወጹ ዓደመቶም። ፈጺማ ቅድሚኡ ጌራቶ ዘይትፈልጥ ባህሪ እኳ እንተኾነ፣ ሕጂ ግን ክትገብሮ ዘለዋ ቅኑዕ ነገር ምዃኑ ብውሽጣ ኣመነት። መግቢ ክሳብ ዝመጽእ ከኣ ኩላቶም ናይ ግዜ ቁልዕነቶም ዝነበሮም ዝኽሪ የካፍሉ ነበሩ። እታ ሓሳብ ናይ ጂል እያ ነይራ። ካብ ኣብ ስራሕ ትመሃሮ፣ ካብ ተመክሮ ሰባት ክትመሃር ይዓቢ ዝብል እምነት እዩ ነይርዋ። ደቤ ንጂል ክትቆጽር ዝደረኻ ተወሳኺ ምኽንያት ድማ እዚ ባህሪ እዚ እዩ ነይሩ። ንዝምድና ግቡእ ግንዛበ ኣብ ምሃብን ብዝግባእ ከም ዝህነጽ ኣብ ምግባርን ድማ ንደቤ ይኹን ነቶም ካልኦት ኣባላት ክትሕግዞም ትኽእል እያ። ተላቢሳቶ እያ። በቃ ንሳ ንሰባት ትፈቱ፣ ሰባት ድማ ኣዝዮም ይፈትውዋ። ደቤ በዚ ባህሪ ናይ ጂል ኣዝያ ስለ ዝተመሰጠት፣ ድሕሪ ገለ መዓልታት ንበይና ምሳሕ ዓደመታ። "ሎሚ ምሳይ ክትምስሒ ፍቓደኛ ብምዃንኪ ኣዝየ እየ ዘመስግን" በለት ጂል። "ደስ እናበለኒ እምበር" መለሰት ደቤ ብኣዝዩ ምቕሉል ኣገባብ። ካብ ሰራሕተኛ ቤት ንባብ ናብዚ ዓቢ ኮርፖሬሽን ዘሎ መስርሕ ምስግጋር ከመይ ይኸደልኪ ኣሎ? ልሙጽ እዩ ዘሎ። ኩሉ ሰብ ዝድነቕ እዩ ነይሩ። ስራሕ ፈትየዮ። ናይዚ ሓድሽ ቤት ጽሕፈተይ መብራህቲ ኸኣ ግሩም እዩ። ደቤ ስሒቓ። ኩሉ ግዜ ኣብ በይነይ ድዩ ዋላስ እናበልኩ ዝግረም። ናይ ኣብያተ ንባብ መብራህቲ ኣዝዩ ዝሃሰኒ። ምሳሕ ምስ ጠለባ፣ ዝኾነ ኣብ ስራሕ ክሕግዘኪ ዝኽእል ነገር ኣሎ ድዩ ክትብል ሓተተታ ደቤ። ኣብዚ ሕጂ ኮይነ ዝኾነ ነገር ክሓስብ ኣይክእልን እየ ክትብል መለሰት ጂል። ኣባልኪ ክኸውን ብምፍቃድኪ ዘለኒ ኣድናቖት ግን ገሊጸ ክውድኦ ኣይከኣልኩን። ኣነ ክገብረልኪ ዝኽእል ነገር እንተሎ ግን ክትነግርኒ ደስ ምበለኒ። ደቤ እናተጠራጠረት፣ ስለ ዝሓተትክኒ ጥራይ ሓደ ነገር ካባኺ ዝደልዮ ከም ዘለኒ ክሕብረኪ በለታ። ምስ ኣባላትና ቀልጢፍኪ ተወሃሂድኪ ከም ዘለኺ ተዓዚበ ኣለኹ። እወ፣ ኣዝዮም ዝድነቑ ሰባት እዮም። ኩሎም ኣዝዮም ተሓጋገዝቲ ኮይኖም ረኺበዮም። ኣብቲ ዝሓለፈ መዓልቲ ዝነበረና ናይ ሓባር ምሳሕ ገለ ነገር ኢልኪ ነይርኪ። ንሰባት ኪኖ ኣብ ስራሕ ዘርእይዎ ባህርያትን ዝሰርሕዎ ንስራሕን ዘለዎም ባህርያትን ክትፈልጥዮም ከም እትደሊ ተዛሪብኪ ነይርኪ። እወ፣ ከምኡ ክብል እዝክሮ እየ። ከምኡ ምባለይ ጸገም የምጽእ ድዩ? ክትብል ሓተተት ጂል። ኣይኮነን፣ ፈጺሙ ዘምጽኦ ጸገም የለን። ዝገበርክዮ እሞ ኣዝዩ ብሉጽ ነገር እዩ። ሰባት ንዝምድናን ኣፍራይነትን ምዕሩይ ግንዛበ ከም ዝህብዎም ብዝግባእ ክትርድኡለይ ዝሕግዝ ገለ መምዘኒ ሓሳባት ወሲደ ነይረ። ገና ግን ኣእምሮይ ናብ ውጽኢት ስራሕ ጥራይ የተኩር ምህላዉ ይርድኣኒ ኣሎ። ስለዚ ብኸመይ ክሕግዘኪ ይኽእል? ሓተተት ጂል። ርግጸኛ እኮ ኣይኮንኩን። ምስ ሰባት ዝምድና ኣብ ምፍጣር ግን ፍሉይ ተውህቦ ዘለኪ ኮይኑ ይስምዓኒ። ፍሉይ ሕቶ የብለይን። በቃ እዚ ዝበልኩኺ ጥራይ እዩ። ተማትአት ደቤ። ንሓሳባታ ናብ ቃላት ምቕያር እናተሸገረት። ዝምድና ክትምስርተሉ እትኽእል ጥበብ ክትነግርኒ እንተኽኢልኪ፣ ክርስዖ ዘይክእል ኣዝዩ ዓቢ ሓገዝ ምዃኑ ክገልጸልኪ እፈቱ። ውሽጠይ ቅኑዕ ምህላዉ ይርድኣኒ ኣሎ። ስምዒተይ ክገልጽ ግን ኣይከኣልኩን። ኣብ ርእሰይ ዝመጽኣኒ ፍታሕ የብለይን። እንተመጺኡኒ ግን ክሕብረኪ እየ። ኣዝዩ ምቹእ ዝኾነ እዋን እየን ኣሕሊፈን። ንነዊሕ ዝዘልቕ ምሕዝነት ክምስርታ ምዃነን ከኣ ተረዳድአት ደቤ። ንቤት ጽሕፈተን እናተመላለሳ ከለዋ ከኣ፣ ሓንቲ ትጠቕመኪ ትኸውን ዝብላ ሓሳብ ግን ኣላትኒ፣ በለት ጂል። እንታይ እያ ንሳ? ሓተተት ደቤ። ከምዛ ኣነ ክገብራ ጀሚረ ዘለኹ ግበሪ። ንሰባት ካብ ስርሖም ወጻኢ ዘሎ ህይወቶም ክትፈልጢ ጽዓሪ። ሕልምታቶም፣ ዕላምኦም ክዕወትሉ ዝቃለስዎ ዘለዉ ነገራትን እንታይ እዩ ዝመስል? ንኣብነት፣ ሎሚ ዝገበርክዮ ዘክሪ። ንምሳሕ ኮፍ ምስ በልና፣ ኣብ ስራሕ ክትሕግዝኒ ትኽእሊ ነገር እንተሎ ሓቲትክኒ ኔርኪ። ንምንታይ ግን? እንታይ ኣሎ ክሕግዘኪ ዝኽእል ብምባል ዘይትሓትኒ? ምናልባት ሰባት ዝደልይዎ ሓገዝ ካብ ስራሕ ወጻኢ ክኸውን ይኽእል። ከምኡ ኢልኪ እንተሓቲትኪ ድማ፣ ሰባት ናብ ዓለሞም ክትኣትዊ ዕድል ክኸፍቱልኪ ይኽእሉ። ቅድሚ ነዊሕ ዓመታት ሓደ ሰብ ዝሃበኒ ሓንቲ መሳጢት ሓሳብ ኣላ። ሰባት ከም እትግደሰሎም ክሳብ ዝፈልጡ፣ ንስኻ እንታይ ትፈልጥ ዘገድሶም ኣይኮነን። ብጣዕሚ የቐንየለይ ጂል፣ ሓደ ክሓስበሉ ነገር ሂብክኒ ከም ዘለኺ ከረጋግጸልኪ እፈቱ። ደቤ ኣብ ዝቐጸለ መዓልታት ብዛዕባ እቲ ጂል ዝሃበታ ምኽሪ ክትሓስብ እያ ኣሕሊፋቶ። ውልቃዊ ጉዳይ ናይ ሰባት ክትግደስ ኣለካ ዝብል ሓሳባት ክትርድኦ ኣሸገራ። ብዛዕባ እዚ ጉዳይ ድማ ምስ ጀፍ ክትዘራረበሉ ከም ዘለዋ ወሰነት። ዝቕጽል ርክቦም ጌና ሰሙን ተሪፍዎ ነይሩ። እንተኾነ፣ ኣብ ዝደለየቶ እዋን ደዊላ ክትረኽቦ ከም እትኽእል ደጋጊሙ ሓቢርዋ ስለ ዝነበረ፣ ክትረኽቦ ወሰነት። ናብ ጸሓፊቱ ብምድዋል ከኣ፣ ንዝቕጽል መዓልቲ ኣብ ሰዓታት ድሕሪ ቀትሪ ናይ 10 ደቂቕ ናይ ቴሌፎን ዝርርብ ሰርዐት። ከም ቁጽራ ኸኣ ሰዓት 3 ድሕሪ ቀትሪ ደወለት። "ሰላም ጀፍ፣ ዴቤየ። ሓንቲ ክትሕግዘኒ ትኽእል ኢኻ ኢለ ዝሓሰብክዋ ሕቶ ነይራትኒ።" "ጸገም የብሉን፣ እንታይ እያ?" ሓተተ ጀፍ። "ዝምድናታት ንምህናጽ ኣበርቲዐ ዝሰርሕ ዘለኹ። ኣብ ሓንቲ ነገር ድማ ናትካ ርእይቶ ደልየ። ሰባት ኣብ ቤት ጽሕፈት ወጻኢ ብዛዕባ ዝገብሮ ነገራት ክፈልጥ የገድሰኒ ድዩ? ክሳብ ክንደዩ ኣገዳሲ? ገለ ተወሳኺ ሓበሬታ ግን የድልየኒ ኣሎ።" በለ ጀፍ ሕቶታት ደቤ ስለ ዘይነጸረሉ። ሰባት ከም ዝግደሰሎም ክፈልጠለይ ይደለየ፣ ግን ኣብ ውልቃዊ ጉዳዮም ክኣቱ የድልየኒ ድዩ? ኣብ ትርፊ ግዜኦም ክሰርሕዎ ዝደልዩ ውልቃዊ ናይ ህይወት ዕላምኦም፣ ሕሉፍ ህይወቶም። ከም ዝመስለኒ እታ ሕቶ ተረዲኣትኒ። መሓዝኦምን መሳርሕቶምን ክትኮኒ ትኽእሊ እንተኾንኪ ኢኺ ክትፈልጢ ትደሊ ዘለኺ። መሳርሕቶም ዘይኮንኩስ ሓለቖም እምበር፣ በለት ደቤ። ሕራይ ተረዲኤኪ። ናብታ ኣቐዲምኪ ብዛዕባ ትርጉም ዓወት ዝሃብክያ መልሲ እያ ትመልሰና። ዓወት ማለት ንውጽኢት ስራሕን ዝምድናን ዘጠቓልል ነገር እንተኾይኑ፣ ኣብ ምሕያል ዝምድና ገለ ኮንደኾናዊ ስጉምቲ ክትወስዲ ከድልየኪ እዩ። ብመሰረት እዚ ዓይነት መግለጺ ናይ ዓወት፣ ንሳሊ ወይ ንስቴፍ ወይ እውን ንዝኾነ ካልእ ሰብ ኬድኪ፣ ምሳኹም ውልቃዊ ምሕዝነት ክህልወኒ እደልየ። ኣብ ስራሕ ካባኹም ዝጽበዮ ነገር ከኣ ከተማልኡ ኣለኩም ክትብልዮም ክትክእሊ ኣለኪ። ብእምነተይ ክልቲኦም ክኾኑ ይኽእሉ እዮም። ብምቕጻል ድማ ጀፍ፣ ምስ ነፍሲ ወከፍ ኣባል እታ ዝበለጸት መሓዛ ክትኮኒ ትኽእሊ ዶ? ምናልባት ኣይትኽእልን፣ ግን ከኣ ምስ ነፍሲ ወከፍ ኣባል ኣገዳሲ ዝኾነ ውልቃዊ ምሕዝነት ክትምስርቲ ትኽእሊ። እወ፣ ግን ብኸመይ ትገብሮ? በለት ደቤ። ከም ኣብነት፣ ኣነ ኣብ ካልእ ትካል ከለኹ፣ ምስቶም ብቐጥታ ኣብ ትሕተይ ዝነበሩ ሰባት ዘለኒ ዝምድና ንምዕባይ ዘካየድክዎ ተመክሮ ነይሩ። ምናልባት እዚ ናተይ ተመክሮ ናባኺ ዘይክሰርሕ ይኽእል እዩ። ግዜ እውን ወሳኒ ተራ እዩ ዝጻወት። ብዝኾነ ግን፣ ቅድሚ 2 ዓመት ዓመታዊ ውጥን ኣብ እንዳለወሉ ዝነበርና እዋን፣ ምስ ነፍሲ ወከፍ ኣባል ኮፍ ብምባል ንዘዳለዎ ዓመታዊ ውጥንን ዘቐመጦ ዕላማን ጽቡቕ ገይረ ርእየዮ። ንነፍሲ ወከፍ ኣባል ከኣ ንትግባረ እዚ ውጥንን ምርግጋጽ ዕላማኻን ኣብ እተካይዶ ስራሕ ብምሉእ ዓቕመይ ክሕግዘካ እየ። ከምኡ ክገብር እየ ዝኽፈል፣ ግን ከኣ ብኻልእ መዳይ እውን ክሕግዘካ እየ እብሎም። ናይ ደቤ ምጥርጣር ግን ይዕዘቦ ነይሩ ጀፍ። ብዙሓት ሰባት ግና ከምዛ ንስኺ ዝገበርክያ ስቕ ይብሉ። ብዛዕባ ዝብሎም ዝነበርኩ ሓሳባት ክርድኦም ኣይከኣለን። ዳሕራይ ከኣ ከምዚ ኢለዮም፣ ካብቶም ዘውጻእኩሞም ውጥንን ዕላማታትን ወጻኢ ብኸመይ ክሕግዘኩም ከም ዝኽእል ኣይፈልጥን። ካብ ስራሕ ወጻኢ ከተተግብርዎም እትደልዩ ዕላማታት ናይ ህይወት ከተካፍሉኒ እንተኽኢልኩም ግን ንምሕጋዝኩም ኩሉ ዝከኣለኒ ክገብር። ጀፍ ንዘረብኡ መሊሱ ኣብርሃላ። ኣብ ህይወቶም ክኾንዎም ዝደልዩ፣ ክሰርሕዎም ዝደልዩ፣ ክህልዎም ዝደልይዎን ኣብ ህይወቶም ከም ዝሕግዝዎም ዝኣምኑሎም ዝበለጹ ሓሙሽተ ብቐዳምነት ዝሰርዕዎም ነገራት ብምልላይ ምሳይ ክካፈልዎም ዝደልዩ እንተኾኑ ብምሕባር፣ ነዞም 20 ነገራት ንምሕጋዝ ከኣ ዝከኣለኒ ክሕግዞም ምዃነይ ኣረዲኤዮም። ነቲ ዝደልይዎ ነገር እሞ ብዘሕብዕብዕ ነጊሮምኻ? ኩሎም ኣይኮኑን። ብፍላይ ኣብቲ መጀመርታ ግዜ እናኸደ ምስ ከደ ግን ኣብ ውሽጢ 2 ዓመት ዳርጋ ኩሎም ክሕብሩኒ ክኢሎም እዮም። እስከ ገለ ካብቲ ኣብ ዝርዝር ከቕርብዎ ዝኽእሉ ነገራት ኣብነት ሃበኒ። እናተሓጎስኩ እምበር፣ ሓደ ካብ ኣባላተይ ዕዉት ወላዲ ክኸውን ከም ዝደሊ ሓቢሩኒ። ሓንቲ ብድምጺ ዝተቐርጸ ሓሳባት ምስ ሰማዕኩ ኸኣ ክትሕግዞ ትኽእል እያ ብምባል ቅዳሕ ናታ ሰዲደሉ። ሓንቲ ካልእ ኸኣ ምዕሩይ ዝኾነ ህይወት ክትውንን ከም እትደሊ ሓቢራትኒ። ነቲ ጉዳይ ከኣ ብሓባር ርኢናዮ። ነቲ ጉዕዞኣ ክሕግዛ ይኽእል እዩ ዝበልናዮ ነገራት መታን ከነለሊ ኸኣ ምዕሩይ ህይወት ክትብል ከላ እንታይ ክትብል ከም ዝደለየት ክተብርሆ ተረዳዲእና። ኣብ ከይዲ ንምክትታል ክሕግዘና ዝኽእል ነገር ከኣ ረኺብናዮ። ንኸባቢ 2 ዓመት ዝኸውን ብስራሕ ተፈላሊና። ኣብ ዝሓለፈ ሰሙን ግን ሓንቲ ክትሕግዛ ትኽእል እያ ዝበልኩዋ መጽሓፍ ስለ ዘረኸብኩ ሰዲደላ። ኣብ መጨረሽታ ሓደ ካብ ኣባላተይ ከኣ ነቶም ኣብ ከተማና ዝነብሩ ግዳም ሓደር ክሕግዝ ከም ዝደሊ ሓቢሩኒ። ጽቡቕ ኣጋጣሚ ኮይኑ ኣባል ቦርድ ናይታ ከምኣቶም እትከታተል ኩባንያ እየ ነይረ። ብዛዕባ እዚ ናይ ኣባለይ ተበግሶ ኸኣ ሓቢረዮም። ብጣዕሚ ሓጋዚ ዝኾነ ባህሪ እዩ ዘለካ በለት ደቤ። ኣብ ህይወት ናይ ኣባላተይ ክካፈል እደሊ እየ። ንነፍሲ ወከፎም ክሕግዝ ዝኽእል ዓቕሚ የብለይን፣ ግን ከኣ ገለ ዓቕመይ ክገብር ይኽእል እየ። ንምሕዝነት ግቡእ ግንዛበ ከም ዝህቦ ክረድኣሉ ዝኽእል ሓደ ኣገባብ ከኣ ንሱ እዩ። ንሕቶኺ ዝሕግዝ ገለ ነገር ዶ ረኺብኪ ትኾኒ? ናይ ብሓቂ እምበር የቐንየለይ። ዝቕጽል ሓሙስ ክንራኸብ ኢና። ብህንጡይነት እየ ዝጽበየኪ። ለዓት ቴሌፎን እናቐመጠት ከኣ እዛ ጂል ከመይ ዝበለ ተውህቦ እያ ተዓዲላ ብምባል ሓሰበት። ዓቐን ናይቲ ኣብ ጉዳይ ዝምድና ዝነበረኒ መረዳእታ ዓብዩ ኣሎ። ኣብዚ ጉዳይ ከኣ ዝያዳ ስራሕ ከም ዘድልየኒ ክርዳእ ክኢለ ኣለኹ። እታ ምስ ጀፍ ዝነበረታ ርክብ ዳርጋ ከይተረድኣታ'ያ ህሩግ ኢላታ። እታ ቀዳመይቲ ክፈልጣ ዝደለየ ነጥቢ ድማ ኣብ ዝሓለፈ እዋናት ግንዛቤኣ ኣብ ጉዳይ ዝምድናን ውጽኢት ስራሕን ብዝምልከት ክትሓስቦ ዝጸንሐት ነገር እዩ። ዴቤ ድማ ብኸምዚ ዝስዕብ መለሰት፣ ከም ዝመስለኒ ነታ ውጽኢት ስራሕ ትብል ሓንሳብ ክኣልያ ኣለኒ። ዛጊት ብዛዕባ ምዕባይ ዝምድና ጥራይ'የ ዝሓስብ ዘለኹ። ናይ ምስማዕ ዓቕመይ ከዕብን ንምምዕባል ዝምድና ዝኸውን እኹል ግዜ ክስልዕን እየ ዝጽዕር ዘለኹ። ነቲ ብቴሌፎን ዝተዘራረብናሉ ሕቶታት ንኣባላተይ ንኽሓትት ግን ድልውቲ ዘለኹ ኮይኑ ኣይስምዓንን እዩ ዘሎ። ንሳቶም ነዚ ጉዳይ ድልዋት ዘለዉ ኮይኑ ኣይስምዓንን። ምናልባት ምስ ጂል ክጅምሮ እሞ ንሱ ከመይ ከም ዝኸደለይ ክርእይ። ምናልባት ድሕሪ ግዜ ግን ንኹሎም ኣባላት ዘጠቓልል ዕሙቕ ዝበለ ሕቶታት ክሓትት እኽእል። እዚ እውን ናይ ለባማት ኣተሓሳስባ እዩ። ከምቲ ተመክሮይ ከካፍለኒ ከለኹ ዝበልኩኺ፣ እቲ ዝሓሸ ግዜ መዓስ ከም ዝኾነ ክትውስኒ ዘለኪ ንስኺ ኢኺ። ኣነ እውን እኮ ነቲ ዝበልኩኺ ተግባር ኣብቲ መጀመርታ እዋን ናይ ስራሕ ተመክሮይ ከካይዶ ኣይምኸኣልኩን። ንምንታይ? ሓተተት ደቤ። ኣገልጋሊ መራሒ ኣይነበርኩን። ሕማቕ ኣጋጣሚ ኮይኑ ካብቶም ነብሶም ዘገልግሉ መራሕቲ እየ ነይረ። ምናልባት ነዚ ጉዳይ ምስ ኣባላትኪ ክትዛረብሉ ኣይወሰንክን ትህልዊ። ኣብዚ ግዜ እዚ ኸኣ ቅኑዕ ውሳነ ክኸውን ይኽእል። ኣብ ናተይ ኩነታት ግን እቲ ጉዳይ ናይ ግዜ ኣይኮነን፣ ናይ ስምዒተይ ጉዳይ እዩ ነይሩ። ከምዚኦም ዓይነት ሕቶ ክሓትት እውን ሓሲበዮ ኣይፈልጥን። ምኽንያቱ እቲ ህይወተይ ብዛዕባኦም ኣይነበረን። ኩሉ ኣእምሮይ ብዛዕባ ነብሰይ ጥራይ ንምሕሳብ እዩ ተቓንዩ ነይሩ። በቲ ባህሪ እቲ ሕቡን ኣይኮንኩን። ነቲ እተሓልፈ ተመክሮ ግን ኣመስግኖ እየ። ኣዝዩ ዓብዪ ዝኾነ ምህሮ እየ ረኺበሉ። እንታይ ተቐይሩ? ሓተተት ደቤ። ኣነ? ኢሉ ጀፍ ክምስታ ኣሰንዩ፣ ንምንታይ ክትቅየር ደሊኻ? እንታይ ስለ ዘጋጠመ? ሓደ ሰብ ኣብ ውሽጠይ ገለ ዓቕሚ ከም ዘሎ ኣስተብሂሉ። ኣብ ህይወተይ ወፍሪ ኣካይዱ። ደሓር ድማ ካብ ነብሱ ዘገልግል መራሒ ንኻልኦት ዘገልግል መራሒ ምዃን ከም ዝበልጽ፣ ኣብ ነዊሕ ዝሕፈስ ኣገዳሲ ውጽኢት ዝህብ ምዃኑን ክርዳእ ሓጊዙኒ። ምናልባት ልብኻ ቀይርካ ክትብልኒ ትኽእሊ ኢኺ ኢለ እግምት። ነዚ ኣገዳሲ ተመክሮ ከተካፍለኒ ብምኽኣልካ ብልቢ እየ ዘመስግን፣ በለት ደቤ። ኣነ እውን ልበይ ትቕየር ዘላ ኮይኑ ይስምዓኒ ኣሎ። ኣብ ህይወተይ ወፍሪ ብምግባርካ ኣዝየ እመስግን። ንናይ ሎሚ ኣጀንዳ ድልውቲ ዶ ኣለኺ? ሓተተ ጀፍ። ንል ማለትካ እንዲኻ? ብርግጽ፣ ሰረት ናይ ሓደ ሕጋዊ መራሒ ኣብ ምንታይ ከም ዝምስረት ትፈልጢ ዶ? ዝፈልጦ ኣይመስለንን፣ ተኣመነት ደቤ። እምነት፣ በለ ጀፍ። እምነት ነቲ ኣብ መንጎ እምነትን ልን ዘሎ ምትእስሳር ኣይተራእያን። እምነት ብል ኣይኮነን ዝጅምር፣ ኢላ ርእይቶ ሃበት። ቅኑዕ ኣለኺ፣ ግን ከኣ ከም መራሒት ኣባላትኪ ኣባኺ ዘለዎም እምነት መሰረታዊ እዩ። ኣባኺ እምነት እንተ ዘይብሎም ብቕዕቲ መራሒት ክትኮኒ ኣይትኽእልን ኢኺ። ሕጂ ኸኣ ካልእ ዛዕባ ኣልዒልካ፣ ብዘይ እምነት ኣባላተይሲ ከም መራሒት መጠን ከተግብሮ ዝኽእል ዝኾነ ነገር የለን ማለት ድዩ? ኣይፋል፣ ከምኡ ማለት ኣይኮነን፣ በለ ጀፍ። ኣበሃህላይ፣ ኣባላትኪ ኣባኺ እምነት እንተ ዘይብሎም ብምሉእ ዓቕሚ ክሰርሑ ኣይክእሉን። እቲ ካብኣቶም ክትረኽብዮ እትጽበዮ ውጽኢት ስራሕ ከኣ ክትረኽቢ ኣይትኽእልን ማለት እዩ። ሕራይ ግን፣ እዚ ኩሉስ ምስ ል ዘለዎ ምትእስሳር እንታይ እዩ? ልምድታትካ ኣብ ክብርታት ይመርኮስ ብዝብል ኣበሃህላ'ያ ትውከል። ል ድሕሪ ምባል ናብ ሰሌዳ ከይዱ ጸሓፈ ጀፍ። ልምድታትካ ኣብ ክብርታትካ ይመርኮስ። ብጣዕሚ ተሓዋዊሱኒ፣ በለት ደቤ። በጃኻ ነዞም ነጥብታት ኣተኣሳስረለይ። ደስ እናበለኒ እምበር፣ ቀጸለ ጀፍ። መሰረት ቅኑዕ መሪሕነት እምነት እዩ። እምነት ክትሃንጸሉ እትኽእል ኣዝዩ ብዙሕ መንገድታት እዩ ዘሎ። ሓደ መንገዲ ነቲ እትኣምነሉ ክብሪ ክትነብሮ ከለኻ እዩ። ዓሚል ንጉስ እዩ እብል እንተሃልየ፣ ኣካይዳይ ከኣ ነዚ ኣበሃህላ ዝድግፍ ክኸውን ኣለዎ። ኣካይዳይ ኣንጻሩ እንተኾይኑ ግን፣ ሰባት ኣብ እምነተይ ምጥርጣር ከሕድሩ እዮም። ዘይእሙን ተባሂለ እንተተገምጊመ ከኣ ኣይእመንን፣ ወይ ከኣ ከም መራሒ ሰዓብቲ ኣይረክብን። ጽቡቕ፣ መለሰት ደቤ። ከም ዝመስለኒ፣ እቲ ልምድታትካ ኣብ ክብርታትካ ይመርኮስ ዝብል ሓሳባት ተረዲኡኒ ኣሎ። እቲ ዝቕጽል ሕቶይ ግን፣ ነየናይ ክብሪ ዝብል እዩ። ነቶም ኣብ ዓመታዊ ጸብጻብ ዝጸሓፍክዎም ማለት ድዩ? እወን ኣይፋልን። ከም ትጽቢተይ፣ ኩሎም ኣብዚ ትካል ዘለዉ መራሕቲ ነዞም ክብርታት ምስ ኣባላቶም ከመያየጡሎም፣ ኣብቲ ዝጸልውዎ ክፋል ከወሃህድዎምን እዩ። ሓደ ካብቲ ብሉጻት መራሕቲ ዝገብርዎ ተግባራት እኮ፣ ክብርታት ክሃንጹ፣ ብዝቐለለ ኣገባብ ከም ዝገልጹ ክገብሩ፣ ክላበስዎምን ነቶም ቀንዲ ክብርታት ናብ ኣባላቶም ከም ዝሰርጹ ክገብሩን እዩ። ሕራይ፣ እቲ ኣይፋል ዝብል መልስኸ? ሓተተት ደቤ። ልምድታትካ ኣብ ክብርታትካ ምምርካስ እኮ ሓደ ካብ ንጥፈታት መሪሕነት ኮይኑ፣ ከም ኩሎም እቶም ኣብ ኣገልግል ዘለዉ ኣተሓሳስባታት ንትካልና ክቕይር ዝኸኣለ እዩ። ሓደ መራሒ ዕዉት ክበሃል እንተኾይኑ ንክብርታት ናይ ትካል ብዝግባእ ከላበሶም ኣለዎ። ስለዚ ኣብ መዋእለ ህጻናት ይኹን ኣብ ሃይማኖታዊ ትካል ትመርሕ መራሒ እንተኾንካ ንክብርታት ናይቲ ትካል ክትላበሶ ኣለካ። ስልጣን እኮ ኣብ ዘቐመጥካዮም ፍሉያት ክብርታት ዘይኮነ ኣብ ዝሃነጽካዮም እምነታትን ደረጃ ተኣማንነትን እዩ ዝምርኮስ። እዚኣ ዝያዳ ትርጉም ሂባትኒ። ናይ ሎሚ ሒዘያ ዝኸይድ ድራር እምነት ኣባላተይ ክሃንጽ ክዕቅብን እንተኾይነ ነቲ ዝብሎስ ክነብሮ ከም ዘለኒ ትብል እያ። ብልክዕ እቲ ሕማቕ ኣጋጣሚ ግን ዝበዝሑ ሰባት ግዜኦም ኣብ ምዕዝምዛም እዮም ዘሕልፍዎ በለ ጀፍ ክምስታ ብምስናይ። ክብርታት ክትላበሶም እንተዘይክኢልካ ባህሊ ትካል ከተማእዝን ዘኽእለካ ዓቢ ዕድል ኢኻ ትኸስር። ልዕሊ ኩሉ ኸኣ ናይ ምምራሕ ብቕዓትካ ተዕኑ። ከም ዝመስለኒ ብልክዑ ተረዲኡኒ በለ ደቤ። ብጣዕሚ ጽቡቕ። እሞ ዝኾነ ኣብነት ክትህብኒ ምኸኣልኪ ዶ ክብል ሓተተ ጀፍ። ክፍትን። ምኽንያቱ ሓደ ካብቲ ዝዓበየ ክብርና ንኻልኦት ምግልጋል እዩ። ንኣባላተይ ክሰምዕ ግዜ ዘይብለይ እንተኾይነ ነቲ ክብሪ ኣይተላበስክዎን ዘለኹ ማለት እዩ። ምኽንያቱ እዚ እኮ ነብሰ ምግልጋል እዩ። እዚ ዓይነት ባህሪ ሱር እናሰደደ እንተኸይዱ ድማ ዝነበረኒ ክብሪ እናተቐርፈ እዩ ዝኸይድ። ብኡ ኣቢሉ ኸኣ ኣብ መሪሕነተይ ዝነበረ እምነት ናይ ኣባላተይ ይጠፍእ። ኣብቲ ዝሃበቶ ርእይቶ ዝነበሮ ኣድናቖት ከኣ ክሳዱ ብምንቕናቕ ኣረጋገጸ ጀፍ። ሓፋሽ ንዝኣምኖ መራሒ እዩ ዝስዕብ። ንኽብርታት እንተተላቢስክዮም ከኣ ብብቕዓት ንኽትመርሒ ዘኽእለኪ እምነት ክትሃንጺ ኣይትሽገርን። ብጣዕሚ የቐንየለይ። ንኽብርታት ክትላበሶም ምሉእ ዓቕመይ ክሰርሕ እየ። ዕዮ ገዛይ እንታይ እዩ? ገለ ንኽትሓስበሎም ዝደልዮም ሕቶታት ኣለዉኒ። ድልውቲ ዲኺ? ደቤ ምስ ኣረጋገጸትሉ ድማ ነዞም ዝስዕቡ ሕቶታት ኣቕረበላ። ብደረጃ ትካል ዘለዉና ክብርታት ንመዓልታዊ ንጥፈታት ኣባላትኪ ብዝሕግዝ መንገዲ ከተወሃህድሉ ትኽእሊ ዝበለጸ ኣገባብ እንታይ እዩ? ኣብዘን ዝቕጽላ 30 መዓልታት ዘለዉና ክብርታት ምስ ኣባላትኪ ክትዘራረብሎም ትኽእልሉ ኣገባብ ከመይ እዩ? መዓልታዊ ንጥፈታትኪ ምስ ዘለዉና ክብርታት ንምውሃድ ብዘኽእለኪ ኣገባብ ንምቕናይ እንታይ ኣገባብ ክትጥቀሚ ትኽእሊ? ነዞም ክብርታት ንዝተላበስዎም ሰባት ከመይ ጌርኪ ክትፈልጥዮምን ከተተባብዕዮምን ትኽእሊ? ደጊመ የቐንየለይ። ጀፍ፣ ሕጂ እውን ደጊመ ክሓስበሎም ዝግብኣኒ ነገራት ኢኻ ሂብካኒ። ኩሉ ግዜ መራሒ ክሓስበሎም ዘለዎ ነገራት ኣለዉ። ደቤ፣ መልሲ ናይ ጀፍ ድማ ኣብ ደቤ ዓሚቕ ስምዒት ፈጠረላ። እሞ ቅድሚ ምኻደይ፣ በለት ደቤ፣ ቅድሚ ዝቕጽል ርክብና ክትሓስበሉ ዝደልየካ ሕቶ ከቕርበልካ። ኣዝዩ ደስ ዝብል፣ በለ ጀፍ እናሰሓቐ። እንታይ እያ? ትማል ምሸት ናይ ድራር ዕድመ ነይሩኒ። እቲ ዘእንግደና ዝነበረ ኸኣ ንነፍሲ ወከፍና ካብ ጣውላና ተንሲእና ንነፍሲ ወከፍ ሰብ ከምዚ ዝብል ሕቶ ከነቕርብ ይሓተና ነይሩ። ኣብ ተመሳሳሊ ናይ ድራር ግብጃ ምስኣቶም ክተምሲ እትሃርፎ ሰባት ጥቐስ። ህሉዋት ክኾኑ ይኽእሉ ዝሓለፉ። ብጣዕሚ እዩ ኣጨኒቑኒ። መን እዮም እቶም መራሕቲ? ህሉዋት ወይ ቀደም ዝነበሩ? መን ትሓስብ ነዚ ኣገልግል ዝብል ኣገባብ መሪሕነት ዝበቕዕዎ? ኣዝዩ መንፈስካ ዘነቓቕሕ ሕቶ እዩ፣ መለሰ ጀፍ። እኹል ግዜ ሂበ ክሓስበላ እየ። ሕራይ፣ በለት ደቤ። መልስኻ ድማ ብልዑል ህንጥዩነት እየ ዝጽበዮ። ድሕሪ ገለ ሳምንታት የራኽበና። ኣገልገልቲ መራሕቲ። ኣብ ዝቐጸላ ውሑዳት ሰሙናት ደቤ ኣዝያ ሕጉስቲ ነይራ። ኩሎም እቶም ጀፍ ዝመሃራ ነገራት ብልክዕ'ዮም ዝወሃሃዱላ ነይሮም። እታ ዝራኸቡላ መዓልቲ እናቐረበት ምስ መጸት፣ ብዛዕባ እታ ንጀፍ ዘቕረበትሉ ሕቶ ክትሓስብ ጀመረት። መን እዮም እቶም ንኣገልግል ዝብል መትከል ናይ መሪሕነት ክበቕዕዎ ዝኽእሉ መራሕቲ? ንግሆ ናይታ ዝራኸቡላ መዓልቲ ብሓድሽን ብእወታዊ ኣተሓሳስባ ዝመልአን መንፈስ እያ ናብ ናይ ጀፍ ቤት ጽሕፈት ኣምሪሓ ደቤ። ብዙሕ እየ ተማሂረ። እዚ ናይ ምልመላ መስርሕ ኣዝዩ ዓቢ ተመክሮ እዩ ነይሩ ንዓይ። ነቲ ናይቲ መዓልቲ ርክቦም ከኣ ኣብ ውልቃዊ ህይወታ ብዛዕባ ዘርኣየቶ ለውጢ ብምክፋል እዮም ጀሚሮሞ። ጀፍ ካብ መጀመርታ ኣትሒዙ ኣብ ህይወታ ልዑል ተገዳስነት እዩ ዘርኢ ነይሩ፣ ኣብ ስራሕ ይኹን ካብ ስራሕ ወጻኢ። እሞ ናብ ናይ ሎሚ ኣጀንዳና ክንምለስ፣ ሓተተ ጀፍ። ካብ ዝሓለፈ ርክብና ኣትሒዝኪ ዝሓዝክዮ ሓድሽ ኣስተብህሎ ኣለኪ ድዩ? ገለ ውሑድ ኣይሰኣንን እዩ፣ በለት ደቤም፣ ኣብ ድምጻ ሓውሲ ናይ ዕግበት ስምዒት እናንጸባረቐት። እቶም ኩሎም ዘካፈልካኒ ሓሳባት ዝሰርሑ ምዃኖም ተማሂረ። እንደገና ኸኣ ብዛዕባ ናይ ትካልና ክብርታት ምህናጽን ክትነብሮም ምፍታንን ክሓስብ ምስ ጀመርኩ፣ ክኸውን እንተኾይኑ ኣባይ ከም ዝምርኮስ ክርዳእ ክኢለ። ብራቮ፣ በለ ጀፍ ብኣዝዩ ልዑል ተመስጦ። ቀጸለት ድማ ደቤ፣ ኣበሃህላይ ዝረኽቦ ወይ ዝኸስሮ ክብሪ ኣብ ምልባስ ናይቶም ክብርታት ይምርኮስ ጥራይ ዘይኮነ፣ ንኣባላተይ እውን ብኣብነት ክመርሖም ጀሚረ። ውጽኢታውነቱ ኸኣ ካባይ ንላዕሊ ክዕቅኖ ዝኽእል የለን። ከም ዝርድኣኒ ኸኣ ኣካል ናይ መራሒ ምዃን እዩ። ተረዲእክዮ ኣለኺ። ልብኺ ቅኑዕ፣ ኣተሓሳስባኺ ኸኣ ንጹር እንተሎ፣ ኣካይዳኺ ምስ ክብርታት ንክወሃሃድ ክሕግዘኪ እዩ። ዘለኪ ኣስተብህሎ ብምክፋልኪ ኣመስግን። ቅድሚ ናብቲ ቀዳማይ ዘቋረጽናዮ ኣርእስቲ ምሕላፍና፣ ዝኾነ ክትውስኽዮ ትደሊ ነገር ኣሎ ድዩ? ሓተተ ጀፍ። ሕጅስ ኣይመስለንን። ብቐጥታ ናብታ ናይ ብቐዳማይ ሕቶይ ንኺድ። ካብ ህሉዋት ይኹኑ ካብ ዝሓልፉ መራሕቲ ነዚ ኣገልግል ዝብል መትከል መሪሕነት ኣብ መዓልታዊ ንጥፈታቶም ዘንጸባርቕዎ ትፈልጢ ዶ? ንሕቶኺ እኹል ዝኾነ ግዜ ብምሃበይ ሓሲበላ፣ በለ ጀፍ። መን እዩ ክጥቀስ ብምባል ከኣ ኣዝያ ተሃንጥያ ደቤም። ስለዚ ኢላ ደፋፍኣቶ ደቤም። ሓደ ክኸውን ይኽእል እዩ ኢለ ዝሓሰብክዎ ኔልሰን ማንዴላ እዩ። እዚ ሰብ እዚ ብዘይ ወዓሎ ንልዕሊ 28 ዓመት ዝተኣስረ እዩ። ድሕሪ እዚ ኩሉ ዓመታት ካብ እስሪ ቤት ምስ ተፈትሐ ግን ዝኾነ ሕርቃን ኣይነበሮን። ዝያዳ ክሕግዝን ከገልግልን ዝኽእል ወኒ ሒዙ እዩ መጺኡ። ፕረዚደንት ናይ ደቡብ ኣፍሪቃ ኮይኑ ቃለ መሓላ ኣብ ዝፍጽመሉ ስነ ስርዓት ድማ ነቶም ዘእሰርዎ ከይተረፈ እዩ ዓዲምዎም። ብሓቂ ራእይ ዝነበሮ ሰብ እዩ። ብዙሓት ንሱ ክማዕብሎምን ክሕግዞምን ዘለዎም ሰባት ኣብ ከባቢኡ የዕስል ነይሩ። ብቐጻሊ ዝመሃር ዓይነት ሰብ ከኣ ነይሩ። ዋላ ኣብ ቤት ማእሰርቲ ከሎ፣ ማንዴላ ድማ ብዘይቀልዓለም ንውጽኢት ስራሕን ዝምድናን ምዕሩይ ግንዛበ ዝህብ ዝነበረ ሰብ እዩ። ንክብርታት ከኣ ይነብሮም ነይሩ። ኩሉ ዘማልአ ሰብ ነይሩ። ጽቡቕ ኣለኻ፣ ጉሉሕ ሰብ እዩ፣ ክትብል ተሰማምዐት ደቤ። ትፈልጥ፣ ልክዕ ከም ማንዴላ ምስኡ ብሓባር ናይ ድራር ምሸት እንተዝህልወኒ ዝብሎ መራሒ ጂሚ ካርተር እዩ። ኣብ ስልጣን ኣብ ዝነበረሉ እዋን ከም ሓደ ብሉጽ መራሒ ይሕሰብ ኣይነበረን። ከም ዝመስለኒ ግን ካብ ፕረዚደንት ኣሜሪካ ዝነበሩ እቲ ዝበለጸ ሰብ እናተባህለ ንነዊሕ እዋን ክኸይድ እዩ። ሓንቲ ኣዝያ እትድነቕ ጉጅለ ብምቋም ብፕሮጀክት ሰብኣውነት ማእከል ዝገበረ መንበሪ ገዛውቲ ንድኻታት መንበሪ ዝኸውን ኣሽሓት ኣባይቲ ሃኒጹ ነይሩ። ኣብ ዝተፈላለየ ክፋላት ዓለም ዕርቂ ሰላም ንምምጻእ ብዝገበሮ ናይ ምሽምጋል ስርሓት እውን ሽልማት ኖበል ተሸሊሙ ነይሩ። ነቶም ንነብሶም ዘይኮኑ ንህዝቦም ንምግልጋል ዝነብሩ መራሕቲ ዝውክል ሰብ እዩ ኢልና ድማ ብርጉጽነት ክንዛረብ ንኽእል። ኣዝዩ ብሉጽ ነጥቢ፣ በለ ጀፍ። ኣነ እውን ምስኡ ብሓባር ክድረር ደስ ምበለኒ። ካልእ መን ትብል? ሓተተት ደቤ። ሕጂ ናብ ኣእምሮይ ዝመጽኣኒ መን ምዃኑ ትፈልጢ? የሱስ ናዝራዊ። ብሓቂ? ብርግጽ፣ በለ ጀፍ። ዋላ ሓንቲ ዘይፈልጡን ተመክሮ ዘይብሎምን 12 ሰባት መሪጹ። ዋላ ንሱ ብስጋዊ መልክዕ ኣብ ዘይነበረሉ ክመርሑ ዝኽእሉ ኣዝዮም ብሉጻት መራሕቲ ክሃንጽ ዝኸኣለ መራሒ እዩ። ሰባት ሕቶታት ኣብ ዝሓትዎ ዝነበሩ እዋን ዝህቦ መልስታት ኣገልጋሊ ዝኾነ ልቢ ከም ዝነበሮ እዩ ዘነጽር። ከመይ ጌርካ ትመርሕ ብምኽታል ከመይ ጌረ ቀዳማይ ይኸውን ድሕሪት ብምዃን ዋላ ናብዚ መሬት ዝመጽኣሉ ምኽንያት እውን ከገልግል እምበር ክግልገል ከም ዘይኮይኑ እዩ ተዛሪቡ። ነዚ ኩሉ ዝነበሮ ፍልስፍና ምግልጋል ኣብታ ናይ መጨረሻ ድራር ሓሙስ ንሃዋርያቱ እግሮም ብምሕጻብ ብውክልናዊ መልክዕ ገይሩ ብዝግባእ ገሊጽዎ እዩ። ኢልዎም ከኣ፣ ከምዚ ኣነ ንዓኹም ዝገብረልኩም ዘለኹ ንስኻትኩም እውን ናይ ግድን ንኻልኦት ክትገብሩሎም ኣለኩም። ኩሉ ግዜ ብዛዕባ መጻኢ እዩ ዝዛረብ ነይሩ። ንሃዋርያቱ ብምልኣት የሳትፎም ነይሩ። ሰባት ነብሶም ንኽልውጡ ጥራይ ዘይኮነ፣ ትካሎም ንኽልውጡ እዩ ዝሰርሕን ዝምህርን ነይሩ። ብውጽኢት ስራሕን ብሰባትን ዝግደስ ዝነበረ እዩ። ብዘይጥርጥር ከኣ ንኽብርታት ብምልኣት ዝተላበሶ እዩ ነይሩ። ብጣዕሚ ደስ ዝብል እዩ፣ መለሰት ደቤ። ሰባት ንየሱስ ከም ኣብነት ናይ ብሉጽ መራሒ ሓሲቦሞ ዝፈልጡ ኣይመስለንን። ሕጂ ግን ከም ዝገለጽካዮ፣ እታ ናቱ ትካል ንልዕሊ 2000 ዓመት ከይዳ ኣላ። እቲ ዝበለጸ ሞዴል ናይ ኣገልገልቲ መራሕቲ እውን የሱስ ጥራይ እዩ ክኸውን ዝኽእል። ብርግጽ ከምኡ እየ ዝኣምን። ብወገንኪኸ መን ምጠቐስኪ? ደቤ ንደቓይቕ ሓሰበት። ማርቲን ሉተርከ? ጀፍ፣ ከም ኩሎም ብዛዕባ ምሩጻት መራሕቲ ዘንበብክዎ ጽሑፋት፣ ናይ ብሓቂ ሓያል ራእይ ካብ ዝነበሮም መራሕቲ እዩ። ሓደ መዓልቲ ሰባት ብሕብሪ ቆርበቶም ዘይኮኑ ብባህርያቶም ጥራይ ክምዘኑ እዮም ዝብል ዓቢ ሕልሚ፣ መጻኢ ርእዩ ሰባት ኣሳቲፉ። ንኹሎም እዞም ዝተዛረብናሎም ምሩጻት ባህርያት ከኣ ተላቢስዎም ነይሩ። እወ፣ ማርቲን ሉተር ናይ ብሓቂ ብሉጽ ምርጫ። ደብየ ግዜኣ ትኣክል ከም ዝነበረት ተረድኣታ። ነዚ ሰሙን ዝኸውን ዕዮ ገዛ ኣለካ ድዩ፧ ሓተተት። የብለይን መለሰ። ነቶም ዝሓዝክዮም ነጥብታት ብዝግባእ ኣጽንዕዮም። ኣብ ዝቕጽል ርክብና ኸኣ ከም ትፈልጥዮ ናይ መጨረሻ ምዃንና እያ። ስለዚ ነዚ ኣብ ዝሓለፈ ልዕሊ ሓደ ዓመት ዝኸውን ዝተዛረብናሉ ዛዕባ ክንግምግም ኢና። ኣዝዩ ብሉጽ ስራሕ ስለ ዝሰራሕኪ ደስ እትብል ርክብ እያ ክትከውን። በቲ ጀፍ ዝሃባ መተባብዒ ሓሳባት ደስ በላ። ምስ ጀፍ ትራኸበሉ ግዜ ናይ መጨረሻ ምዃና ድማ ሕማቕ ተሰምዓ። ኣዝዩ ደስ ዘብል ናይ ዘተ ግዜ እዩ ነይሩ ብምባል ሓሰበት። ናብ ኣፍ ደገ ገጻ እናምርሐት፣ ናብዚ ዓውዲ ዘለኒ ተገዳስነት ከዕቢ ዝደረኸኒ ኣዝዩ ኣገዳሲ እዋን። ጀፍ ክምስ ብምባል ሓንቲ ቅድሚኡ መዓልቲ እውን ክብላ ሰሚዓቶ እትፈልጥ ኣበሃህላ ደገመላ። መራሕቲ ኩሉ ግዜ ክሓስብሉ ዘለዎም ነገራት ኣለዎም። ገምጋም ምህሮ። ኣብ ዝቐጸለ መዓልታት ደቤ ኣብዚ ኣስታት ሓደ ዓመት ካብ ዝተማህረቶ ኣርእስታት ዘኻዕበተቶ ፍልጠት ከተካፍሎ ጀመረት ንጀፍ። ምስኡ ዘሕለፈቶ እዋን ኣብ ህይወታ ኣዝዩ ዓቢ ጽልዋ ከም ዘሕደረላ መስከረት። ኣብ መሪሕነት ዝነበራ መረዳእታ ምሉእ ብምሉእ እዩ ቀይሩላ። ደጊም ኣብ መሪሕነት ዘለዋ መረዳእታ ይኹን ኣብ ኣባላታ ዘለዋ ኣተሓሕዛ በዚ ሓድሽ መረዳእታ እምበር በቲ ድሑር ኣገባብ ትኸደሉ ኣብነት የብላን። ኣባላታ ወኒኖሞ ዝነበሩ ሓድሽ ሓይልን ሕጉስ መንፈስን ብሓቂ እዩ ኣገሪምዋ። ኣፍራይነት መመሊሱ እዩ ዝመሓየሽ ነይሩ። ብዛዕባ እቲ ትካል ብመንፈስ ዋንነት ክዛረቡ ዝኽእሉ ዓማዊል ንምፍጣር ዝተቐመጠ ዕላማ ክዕወት ኣለዎ ብዝብል መንፈስ ብዝለዓለ ወኒ እዩ ዝስርሓሉ ነይሩ። ኩሎም ኣባላት ከኣ ካብ ዝኸፍአ ናብ ዝበለጸ ደረጃ ምስጋር ይከኣል እዩ ዝብል ጽኑዕ እምነት ነይርዎም። እቲ መፍትሕ ከኣ ብኽልተ ኣገባብ እዩ። ቀዳማይ፣ ንዓማዊል ዝወሃብ ኣገልግሎት ብዓይነቱ ይኹን ብደረጅኡ ቅድሚ ሕጂ በጺሖሞ ዘይፈልጡ ደረጃ ብቕዓት ክበጽሕ፣ ካልኣይ ድማ ከምቲ ኣብ ዝሓለፈ እዋን ዝገብርዎ ዝነበሩ በበይንኻ ምስራሕ ዘይኮነ ከም ሓደ ጋንታ ኮይኖም ብምስራሕ። ኩሎም እዞም ለውጥታት ውጽኢት ናይቲ ምስ ጀፍ ዝተኻየደ ዘተታት እዮም ኢላ ሓሰበት ደቤ። ካልእ ዓይነት መራሒ ክኸውን ደሪኹኒ። ንሱ ኸኣ ነዚ ኩሉ ለውጢ ክመጽእ ደሪኹ። ብናተይ ርድኢት ንሱ እዩ እቲ ሓቂ። ምኽንያቱ ኩሉ ነገር ውጽኢት መሪሕነት እዩ። ካብ ኣዳራሽ እናወጸት ከላ ንቻርለስ ረኺባቶ። ናባኺ ዝመጽእ ነይረ፣ በላ ድማ ቻርለስ። ኣብዘን ዝሓለፋ ኣዋርሕ ዝገበርካለይ ምድግጋፍ ከመስግነኪ ኢለ እየ። ናብ ካልእ ክፍሊ፣ ናብ ካታሎግ ማእከል ሓበሬታ ዓማዊል ክቕየር ወሲነ። ንሱ እዩ ከድምዓሉ ዝኽእል ኣሃዱ። ምሕደራ ፕሮጀክት ናተይ ኣይኮነን። ኣብ ጎነይ ኮንኪ ብምስራሕኪ፣ ነቲ ሓደ ኣመሓዳሪ ፕሮጀክት ንምዃን ዝሓቶ ብቕዓት ክርኢ ኣኽኢልክኒ ኢኺ። እቶም ሓያል ጎነይ ንምልላይ ዝገበርናዮም ዝርርባት ከኣ ደጊመ ንኽሓስብ ደሪኾሙኒ። ስለዚ ኣብ ዘለኽዎ ጨንፈር ንልዕሊ ክልተ ሰሙን ክጸንሕ ኣይደልን። ኣነ እውን እተን ብሓደ ዝሰራሕናለን እዋናት ብጣዕሚ እየ ተሓጒሰለን፣ በለት ደቤ ብሕጉስ መንፈስ። ንውሳነኻ ኣዝየ ኣድኒቐዮ። ኣኽብሮ ኸኣ፣ ግን ክናፍቐካ እየ። ክነግረኪ እባ፣ በለ ቻርለስ። ነዚ ኣነ ሒዘዮ ዝጸናሕኩ ሓላፍነት ብልክዕ ትበቕዖ እያ ኢለ ዝሓስባ ኣብታ ኣሃዱ ዘላ ሓንቲ ትንግርታዊት ጓል ኣላ። ከም ዝመስለኒ ኸኣ ኣብ ዝቕጽል ሰሙን ክትራኸባ ዝሓዝክንኦ ቁጽሪ ኣለክን። ክምስታ ኣሰንያ ኸኣ ደቤ፣ በዚ ሕጂ ዝሃብካዮ ሓሳብ ከኣ ብልቢ ኣመስግነካ በለቶ። ሓንቲ ተወሳኺት ዘላትኒ ሓሳብ ከኣ ብምስማዕኪ ኣመስግነኪ፣ በላ ቻርለስ። ብምስማዕኪ፧ ሓተተት ደቤ። እወ፣ ኣብ ርክባትና ናይ ውልቀይ ዝኾኑ ጉዳያት እየ ዘካፍለኪ ነይረ። እዚ ኸኣ ብልቢ ከመስግነሉ ዝግባእ ጉዳይ እዩ። ዝኾነ ክሕግዘካ ዝኽእል ነገር እንተሃልዩ፣ ዋላ ናብቲ ሓድሽ ስራሕካ ምስ ከድካ፣ ብዘይ ዝኾነ ስክፍታ ኣካፍለኒ። ምስ ቻርለስ ዝነበረ ዝርርብ ወዲኣ ኸኣ ናብ ጂል ከደት። ሰላም ደቤ፣ ሎሚ መዓልቲ እናተዘዋወርኪ ኢኺ ተመሓድሪ ዘለኺ መስለኒ። ከምኡ ትመስሊ፣ በለት ጂል እናሰሓቐት። ገና እኮ ተማሃሪት መንእሰይ እየ ዘለኹ። ሓድሽ ኣገባባት ክመሃር ናይ ግድን እዩ፣ በለት ድማ ደቤ ሰሓቕ ኣሰንያ። ክነግረኪ፣ ወሰኸት። ኣብ ዝሓለፈ ወርሒ ኣብ ኣገልግሎት ዓማዊልን መልሲ ዕንጋለ ናይ መሸጣን ዘመዝገብክዮ ውጽኢት ኣዝዩ ብሉጽ ውጽኢት እዩ። የቐንየለይ። ብኸምኡ ኢና ኸኣ ካብ ዝኸፍአ ናብ ዝበለጸ ንሰግር። ደቤ ድማ ጻንሖታ ወዲኣ ንቤት ጽሕፈታ ተመልሰት። ነቲ ካብ ጀፍ ዝተማሃረቶ ሓሳባት ንምግምጋም ዝሓዘቶ መደብ ኣጻፊፋያ። ተመሊሳ ምስ ረኣየቶ ኸኣ እቲ ገምጋም እውን ክሳብ ክንደይ ኣገዳሲ ምዃኑ ተረድኣ። ነቲ ኣገልግል ዝብል ሞዴል ከኣ ብልጭ ኣቢሉ ኣርኣያ። ልዕሊ ኩሉ ኸኣ ነቲ ዝነበራ ፍልጠትን ክእለትን ክጥርነፈላ ስለ ዝኸኣለ ብሕጂ ደኣ ንኻልኦት እኳ ምምሃረት። ነቲ ናይ ግምጋም መደብ ምስ ወደአት፣ ገና ሕጂ እውን ገለ ሕቶታት ከም ዘለዋ ትርድኣ። ኣይፈርሐትን ግን፣ ዋላ እኳ እታ ናይ መጨረሻ ርክቦም ተቓሪባ እንተነበረት፣ ሕቶታት እንተመጺኦማ ኣብ ዝኾነ እዋን ክትድውለሉ ትኽእል ከም ዝነበረት ትፈልጥ እያ። እታ ናይ መጨረሻ ዝራኸቡላ ንግሆ ኸኣ መጸት። ከምቲ ልሙድ ከኣ እተን ቀዳሞት ደቓይቕ ሓድሕድ ኩነታት ብምትሕትታትን ሰላምታ ብምልውዋጥን ኣሕለፍወን። ኣብ ጉዕዞኦም ጽቡቕ ምሕዝነት ክምስርቱ ክኢሎም እዮም። ቀጺሎም ድማ ናብቲ ብደቤ ዝተኻየደ ግምጋም ኣተዉ። ጽማቕ ትሕዝቶ ናይ ነፍሲ ወከፍ ክፋል ብምድላው እየ ጀሚረዮ። "ክቕርቦ ዶ?" "እወ ብጃኺ ኣቕርብልና" በለ ጀፍ። "ሕራይ ግርም። እታ ቀዳመይቲ ሓሳብ፣ ሰባት ኣብ ስራሕ ዘለዎም ጸፍሒ ብዘየገድስ ብሉጻት መራሕቲ ክኾኑ ዝደልዩ እንተኾይኖም፣ ንኻልኦት ናይ ምግልጋል ወኒ ክውንኑ ኣለዎም። ንዝመርሕዎም ሰባት ንምግልጋል ድማ መወዳእታ ዘይብሉ መንገድታት እዮም ክረኽቡ ዝኽእሉ። ኩሉ ግዜ ኸኣ ሓድሽ ኣገባባት ንምንዳይ ክሰርሑ ኣለዎም። ብውሕዱ ብሉጻት መራሕቲ ክኾኑ እንተኾይኖም ከገልግሉ ዘለዎም ሓሙሽተ መሰረታውያን ኣገባባት ኣለዉ። መጀመርታ፣ ንመጻኢ ክርእዩ ዘኽእል ዓቕምን ድሌትን የድልዮም። ንዝመርሕዎም ሰባት መጻኢኦም ከርእይዎም ክኽእሉ ኣለዎም። ረብሓ ናይቲ መጻኢ ኸኣ ክርድኦም ኣለዎ። ነፍሲ ወከፍ ሰብ ክፈልጦ ዝደሊ ነገር ኣሎ። መን እዮም ንሶም? ናበይ ኣንፈቶም? ንጉዕዞኦም ከ መን እዩ ክመርሖ? ጽቡቕ ጅማረ" ብምባል ትዕዝብቱ ኣካፈለ ጀፍ። "እንታይ ኣሎ ካልእ?" "ኣብ ኣገልግል ዘላ ገ ድማ ገባቲ ኣይትኹን፣ ንሰባት ኣሳትፍን ኣማዕብልን እያ ትብል። ከም ዝበልካኒ ምስታፍ ክልተ ደረጃ ዘለዎ እዩ። ፈለማ ዝመጽእ ንዝግባእ ቦታ ዝግብኦ ሰብ ምቑጻር እዩ። እዚ ማለት ከኣ ኣብታ ጋንታ ክጻወቱ ዘለዎም ተጻወትቲ ብዝግባእ ኣለሊኻ ምቕራብ እዩ። እቲ ካልኣይ ዝመጽእ ኣገዳሲ ነገር ድማ ልብን ቀልብን ኣባላትካ ንምስታፍ ዘድልየካ ኩሉ ዓይነት ጻዕሪ ምክያድ እዩ። ብዙሓት መራሕቲ ጉልበት ኣባላቶም ጥራይ እዮም ዘሳትፉ ኢልካ ኔርካ። ካብ ሰባት ከኣ ኪኖ ጉልበቶም ዝኸይድ ነገር ንምርካብ ክንሰርሕ ኣለና። ብልጽቲ ተማሃሪት ኢኺ" ብምባል ኣድነቓ ጀፍ። "ካልእ ከም?" "ደሓር ከኣ ል ኣላ፣ ልዑል ናይ ምምሕያሽ ባህጊ። ፈጠራውነትና ዝኹልዓሉ ክብሪ እዩ እዚ። ሓደ መራሒ ብውሕዱ ኣብ ሰለስተ ደረጃታት ክመሓየሽ ክኽእል ኣለዎ። ፈለማ ኣብ ውልቀ ደረጃ፣ ገለ ካብቶም መሰረታውያን ክቐርቡ ዝኽእሉ ሕቶታት፣ ከም መራሒ ብኸመይ እየ ዝመሃርን ዝዓብን ዘለኹ? ኣባላተይ ንኽመሃሩን ክመሓየሹን ከ እንታይ ድርኺት ይገብረሎም ኣለኹ? እቲ ካልኣይ ክፋል ናይ ምምሕያሽ ከኣ ኣብ ኣገባብን ኣሰራርሓን ክግበር ዘለዎ እዩ። ንነብስና ኾነ ንኣባላትና ክንሓቶ ዘለና ግዴታዊ ሕቶ፣ ስራሕና ብኸመይ ኢና ንሰርሕ ዘለና? ከመይ ጌርና ዝበለጸ ስራሕ ክንሰርሕ ንኽእል? ንዓማዊልና ይኹን ኣብ ንሓድሕድና ዝያዳ ንምግልጋል ካብ ክእለትና ከነመሓይሾ ዘለና ነገር ከመይ ክኸውን ኣለዎ? ኣብ መጨረሽታ ኣብ ቅርጺ ትካል ክግበር ዘለዎ ምምሕያሽ እዩ። ኣብዚ ክሕተት ዘሎ መሰረታዊ ሕቶ ድማ ብሉጻትን ውርጹጻትን ንምዃን ክንገብሮ ዘድልየና ናይ ቅርጺ ለውጢ ከመይ ክኸውን ይግባእ? ኩሉ ግዜ መራሕቲ ከምዚ ዓይነት ሕቶታት ክሓቱ ኣለዎም። ቀጽሊ" ብምባል ኣተባብዓ ጀፍ። "እታ ግ ድማ ግቡእ ግንዛበ ንውጽኢትን ስራሕን ዝምድናን እያ ተመልክት። ኣብ ዓመታዊ ጸብጻብ ዝበልካያ ኣበሃህላ ኣዝያ ትስሕበኒ። መጀመርታ ዓማዊልና ነኽብር፣ እቲ ክብሪ ድማ ንባህርያትና የማእዝን፣ ቀጻልነት ዓወትና ኸኣ የረጋግጽ።" ጀፍ ከኣ ኣብ መንጎ ዘረባ እትው ኢሉ ወሰኸላ። "ብዙሓት ሰባት ዝጋገይዎ እኮ ጥዑይ ዝምድና ክሃንጹ እንተኽኢሎም ኣታዊታቶም እውን ክዓቢ ከም ዝኽእል ዘይግንዘብዎ ምዃኖም እዩ። ምስ ኣባላትና ዝህልዎም ዝምድናን ውጽኢት ስራሕ ንምዕባይ እነካይዶ ጻዕርን ምዕሩይ ግንዛበ የድልዮ። ማዕረ ኣገዳስነት ምህላው ድማ ክዝንጋዕ ኣይግባእን። ሓዲኡ መሪጽካ ትወስዶ ዘይኮነ ክልቲኡ ክህልወካ ዝግብኦ። ክርድኦ ጀሚረ ኣለኹ" ክትብል ምስክርነታ ሃበት ደቤ። "ብልምዲ ኣባላትና ውጽኢት ስራሕ ንምዕባይ ዝሕግዝ ክእለት ንኸጥርዩ ኢና ስልጠናታት ንህቦም። ኣፈታትሓ ግርጭታት፣ ኣወሳስዳ ውሳነታት፣ ከምኡውን ካልእ ተመሳሰልቲ ክእለታት። ሕጂ ብቐጻሊ ክሰርሓሉ ዝደሊ ዘለኹ ግን ዝምድናታት ምምስራትን ምስ ሰባት ዝህልወካ ምሕዝነት ምዕባይን እዩ። ውጽኢት ስራሕ ብቐጻሊ ንምዕባይ ዝግበር ሓገዛት ከይጎደለ ንሰባት ክንሰምዕ እንተኽኢልና፣ እኹል ግዜ እንተሂብናዮም፣ ብዛዕባኦም እንተተገዲስናን ንጻዕርታቶም እኹል ኣፍልጦ እንተሂብናዮን፣ ንዝምድናታት እኹል ግንዛበ ንህቦ ምህላውና ዝምስክር ባህሪ ምዃኑ ክርዳእ ክኢለ እየ። ስለዚ ንዝሃብናዮ ሓሳብ ምሉእ ብምሉእ እየ ዝሰማማዓሉ።" ጀፍ ድማ ክምስ ብምባል፣ "ኣብ ላዕለዋይ ጸፍሒ ናይ መሪሕነት እንተሃሊኻ፣ ዝምድናን ውጽኢትን ስራሕን ብማዕረ እዮም ዘገድሱ" በለ። ደቤ ብምስምማዕ ርእሳ ነቕነቐት። "እታ ናይ መጨረሽታ ል ድማ ልምድታትካ ኣብ ክብርታትካ ዝተመርኮሱ ክኾኑ ከም ዘለዎም እተመልክት እያ። እዚ መሰረታዊ ነገር እዩ፣ ብቐጻሊ ክኸውን ዘለዎ ድማ። ከም መራሕቲ ክብርና እንተቐኒሱ፣ ናይ ምምራሕ ተኽእሎና ድማ ኣዝዩ ይጎድል። ምንጻር ክብርታት እኳ ኣገዳሲ ምዃኑ ዝኣምን እንተኾንኩ፣ ዝዓበየ ስራሕ ዘድልዮ ግን ምልባሶም ምዃኑ ክርዳእ ኣገዳሲ እዩ። ኣብዚ ጉዳይ ዝውሰኽ ኣለኪ ዶ? ብምባል ሓተተ ጀፍ። ኣይፋል፣ ኣብዚ ጉዳይ ጌና ሓሳበይ ኣየጻፈፍኩን፣ መለሰት ደቤም። ኣረጋጊጸ ክነግረካ ዝደሊ ግን፣ ከምቶም ንዝብልዎ ዘይነብርዎ ኣይኮንኩን። ከምኡ ክትኮኒ ኢለሞ ኣይጽበን'የ፣ ክብል ኣረጋገጸ ጀፍ። ሕጂ ንስኺ ክትገብርዮ ዘለኪ ነገር እምበኣር፣ ነዚ ንስኺ ፈሊጥክዮ ዘለኺ ነገር ናብ ኣሽሓት ሰባት ከም ዝባጻሕ ንምግባር መደብ ምውጻእ እዩ፣ በላ ዝያዳ ሓላፍነት ብዘሰክም ኣገባብ። ደቤ ብኣግርሞት ጠመተቶ። እንታይ ማለትካ እዩ ኣሽሓት? ሓላፊት ምምዕባል መሪሕነት ናይዚ ትካል ክትኮኒ እየ ዝደሊ። ኣብዚ ሓሳብ እንተተሰማሚዕኪ፣ ነዚ ዕድል ኣብ ውሽጢ ክልተ ሰሙን ክኸፍተልኪ እየ። ደቤ ንድሕሪት ተመልሰት። እንድዒ ጀፍ፣ ጌና ግን ንመሪሕነት ዝምልከቱ ሕቶታተይ ኣይወዳእኩን። ሕጂ እውን ኣለዉኒ። ኣብ ርእሲኡ ድማ በቶም ኣርባዕተ መሳልላት ናይ ቃለ መሕትት ኣይሓለፍካንን፣ ብምባል ተጫረቐት። እዚ ዝሓለፍናዮ ዓመት ምሉእከ ኣይሕሰብን ማለት ድዩ? ሓተተ ጀፍ። እወ ንሱስ ሓቅኻ ኢኻ። ሕቶታትኪ ከም ዘይወዳእኪ ይርድኣኒ እዩ። እዚ ማለት ግን ትሕትናኺ እዩ ዘመልክት፣ በለ ጀፍ። እቶም ዝበለጹ መምሃራን እኮ ጌና ብዙሓት ነገር ከም ዝተርፎም ዝኣምኑ እዮም። ኣባይ ብዘለካ ምትእምማን ብልቢ እየ ዘመስግን፣ ግን ከኣ ዓቢ ስግኣት ኣለኒ። ክፍልናኸ መን ክመርሖ? ከም ዝመስለኒ ጂል ኣብ ምምጻእ ተዓዊትኪ ኢኺ። ስለዚ ጂል ክትሕዞ ትኽእል ይመስለኒ፣ በለ ጀፍ። ገና ግን ምሉእ ብምሉእ ኣይተኣማመነትን። ብገለ ጎኑ ሓቁ ኣሎ ጀፍ። ጂል ናይ ብሓቂ ብልጽቲ መራሒት ክትከውን ትኽእል እያ፣ በለት ደቤ። ነዚ ዓብን ኣገዳስን ናይ ስራሕ ሓላፍነት ክሓስብ ግን ብቕዓት ኣለኒ ድዩ? ደረጃ ሚዛንኪ ንምብራኽ ዝሕግዙኺ መሰረታውያን ነገራት ወኒንኪ ኢኺ። ንጋንታኺ ናብቲ ክትበጽሖ ዘለዋ ደረጃ ውህደት ኣብጺሕክያ። ኣብዚ ካምፓኒ ኣብ ዝነበረኪ ጻንሖት ዝዓበየ ዕቑር ዓቕሚ ዘለዋ ሰብ ምዃንኪ ከተመስክሪ ክኢልኪ ኢኺ። ኩሉ ዘድልየኪ ጸዓት፣ ወኒ፣ ክመሃር ብዝብል መንፈስ፣ ልዕሊ ኩሉ ድማ ኣገልጋሊት መራሒት ክትኮኒ በቒዕኺ። ናተይን ናይቶም ላዕለዎት ጉጅለ መሪሕነት ሓገዝ ክትረኽቢ ክኢልኪ ኢኺ። እዚ ሓድሽ ናይ ስራሕ ሓላፍነት ከኣ ነዊሕ ዝኸይድን ኣገራምን ስራሕ ክትሰርሒ ዘኽእል ዓቢ ዕድል ምዃኑ እየ ዝኣምን። ሕራይ ክቕጽሎ እየ፣ በለት ደቤም። እንቋዕ ሓጎሰኪ፣ ብምባል ኢዱ ሰዲዱ ሰላም በላ ጀፍ። ሰሪዕኩማ ኣብ ዘለኹም ዝቕጽል ኣኼባ ብምምጻእ ንኣባላትኪ ክነግሮም እየ። ምቅብባል ሽግ፣ ምውርራስ። ናብዚ ዝተመደበትሉ ሓድሽ ስራሕ እውን ብብቕዓት እያ ትዋጽኦ ዘላ ደቤም። ምስ ጀፍ ተካይዶ ኣብ ዝነበረት ናይ ምልመላ መደብ ዝሓዘቶ ሰፊሕ መዘኻኸሪ ነጥብታት ዝዓበየ መወከሲ ናይቲ ዘዳለወቶ ካሪክለም መሪሕነት እዩ። እቶም ጀፍ ዝህባ ዝነበረ ሕቶታት ድማ ሰባት ነቲ ኣገልግል ዝብል መትከል መሪሕነት ኣብ ግብሪ ንምውዓል ክሕግዞም ኣብ እተዳልዎ ዝነበረት መነቓቕሒ ሓሳብ ትጥቀመሎም ነይራ። እቶም ኣባላታ ግን ነቲ ዓመት ብዘይ ደቤ ወዲኦሞ ጥራይ ዘይኮነ፣ ነቲ ካብ ዝደኸመ ናብ ዝበለጸ ምስጋር ዝብል ዝሓዝዎ ዓቢ ዕላማ እውን ተዓዊቶምሉ። ናይ ብሓቂ ንኽብሪ ትካል ዝነብሩን ምሉእ ዋንነት ትካል ዘለዎምን ዓማዊል ክፈጥሩ ክኢሎም። ደቤ ብዛዕባ ዓወታት ናይ ኣባላታ ዝሰምዐት ፍሉይ ዕድመ ምስ ገበሩላ እዩ። ዓወታቶም ንምጽምባል ዘዳለውዎ መደብ ስለ ዝነበረ እዮም ዓዲሞማ። ደቤ እቲ ዕድመ ምስ ተቐበለታ ብቐጥታ እያ ንበዓል ቤታ ኣርእያቶ። ነዚ ዝኣክል ዓቢ ዓወት ግን ከኣ ንስኺ ኣብ ዘይብሉ እዋን ዝተረኸበ ዓወት ግን ከመይ ክሕግዘኪ ይኽእል? ሓተታ በዓል ቤታ። ሓበን ወሲኸ እምበር ከኣ፣ በለቶ ብኣዝዩ ሕጉስ ዝኾነ መንፈስ። ብኸመይ? ስለ ዘገልገልክዎም፣ ናብዚ ዓወት ክበጽሑ ዘድሊ ሓገዝ ገይረሎም። ዓወቶም ከኣ ዓወተይ እውን ምዃኑ ይኣምን። ኣውሪስኪ ኢኺ ኸኣ፣ በላ በዓል ቤታ። ብርግጽ ኣውሪሰ። ጂል ንቦታይ ተረኪባቶ። ናይ ብሓቂ ኸኣ ብሉጽ ስራሕ ሰሪሓ። ብዛዕባኡ ኣዝየ እድነቕ። ክሳብ ሕጂ ብስሩዕ ዲኽን ትራኸባ ዘለኽን? ብርግጽ እምበር፣ ኣብ ዝቕጽል ሰሙን እውን ክንራኸብ ኢና፣ በለት ደቤ። ኣካል ናይቲ ስሩዕ ናይ ምእዘና መደባትና እያ እውን። ንዓይ ከኣ ናይ ፈለማ እያ። ናይ መጨረሻ ፈተና ናይ መሪሕነት እዮም ዝብልዋ፣ በለ በዓል ቤታ። እንታይ እዩ ንሱ? ሓተተት ደቤ። ንስኻ ኣብ ዘይትህልወሉ ግዜ ኣባላትካ ከመይ ይሰርሑ? ዓቕሚ ዘለዎ ተካኢ ከተፍሪ ምኽኣል ፍሉይ መለለዪ ናይ ብቑዓት መራሕቲ እዩ። ኣብ መወዳእታ ኣባላትካ ብድሕሬኻ ክሰርሑ ዘይክእሉ እንተኾይኖም፣ መራሒ ኣብ ምፍራይ ኣይተዓወትካን ማለት እዩ። ነቲ ጀፍ ብዛዕባ ክርስቶስን ሃዋርያቱ ከመይ ገይሮም ነቲ መልእኽቲ ከም ዝተቐበልዎን ዝሃባ ሓበሬታ ብምዝካር፣ እዚ በዓል ቤታ ዝሃባ ሓሳብ ከም ውዱእን ኣገዳስን ሓሳብ ተቐበለቶ። በዚ ዝሃብካኒ ሓገዝ ብልቢ ኣመስግን በለት። ነዚ ክፋል መሪሕነት ሓሲበሉ ኣይፈልጥን'የ። ንጂል ገዲፈ ብምምጸይ ከም ሓደ ዓቢ ዕድል ገይረ እየ ክወስዶ ጸኒሐ። ሕጂ እውን እኮ ዕድለኛ ክትኮኒ ትኽእሊ ኢኺ። ንስኺ ኣብ ዘይብሉ እዋን ጂል ኣባላታን ነቲ ስራሕ ብዓወት ንኽዋጽኡ እውን እኮ ኣዝዩ ብዙሕ ነገር ኢኺ ጌርኪ። የቐንየለይ። ናይ ብሓቂ ደስ ዘብሉ ጉጅለ እዮም ነይሮምኒ። ድሕሪ ገለ ውሑዳት መዓልታት እቲ ናይ ጽምብል ዕለት ኣኸለ። ኩሉ ዕዱም ከኣ ብዛዕባ እቲ ጂል ኣብቲ ክፍሊ ኣረጋጊጻቶ ዝነበረት ዓወት ጥራይ እዩ ዝዛረብ ነይሩ። ኣዳራሽ ድማ ብፍሉይ ብዝተዓደሙ ከም ዴቤ፣ ቶምን ፕረዚደንት ናይቲ ትካል ጄፍን ዝኣመሰሉ ክቡራት ኣጋይሽን ማዕሪጉን ዝኣክል መግብን መስተን መሊኡን ነበረ። ጂል ኣብ ቅድሚ ኣጋይሽ ደው ብምባል ኣተኩሮ ኣጋይሽ ንምስሓብ ኣጣቕዐት። ኩልኹም ናብዚ ተዳልዩ ዘሎ ሽሻይ ኢኹም ተቋምቱ ትህልዉ። ብዝኾነ ግን ኣቐዲመ ንኣባላተይ ገለ ነገር ክብል ፍቐዱለይ። መጀመርታ ነዚ ዕድል ጅግንነታዊ ስራሕ ብምርካብኩም እንቋዕ ሓጎሰኩም። ካልኣይ ግዜ ክድገም ዘይክእል ዓቢ ዓወት። ኣዳራሽ ምሉእ ብፍኑው ጣቕዒት ኣንጎድጎዶ። ጂል ቀጸለት። እዚ ዓወት እዚ ክርከብ ዝኸኣለ ድማ ንስኻትኩም ፍሉይ ስራሕ ክትሰርሑ ብምኽኣልኩም እዩ። እዚ እዩ እቲ ምስጢር። ነቶም ክብርታት ብሓቂ ተላቢስኩሞም። ንዓማዊልና ኣኽቢርኩሞም። ንኣባላት መሸጣ ኩሉ ኮንኩምሎም። ንሓድሕድኩም ተኸባቢርኩም። ናይ ብሓቂ ወከልቲ ትካል ኮንኩም። ኣዚኹም ፈጠርቲ ኮንኩም። ናይ ብሓቂ ፈጠርቲ። ብዙሕ ግን ናብኡ ኣይንእቶ። ኣብቲ ኣዳራሽ ዝነበሩ ሰባት ድማ በዚ ጭርቃን ዝመስል ዘረባ ክስሕቑ ጀመሩ። ንዓይ ከም ዝረኣየኒ እንተኾይኑ ነዚ ዓወት ኣብ ዝቕጽል ዓመት ክንደግሞ ኢና። ኣዳራሽ ሕጂ እውን ኣንጨብጨበ። ኣብ መጨረሽታ እዚ ኩሉ ተረኺቡ ዘሎ ዓወት ብዘይ ናይ ሓንቲ ፍልይቲ ሰብ ሓገዝ፣ ተወፋይነት፣ ዘይወላውል ጽኑዕ እምነት ክረጋገጽ ኣይምተኻእለን። ናይ ዴቤ ብረውስተር። ከምኡ ምስ ሰምዑ ኸኣ ተሳተፍቲ ንዴቤ ድሙቕ ጣቕዒት ኣሰንዮም ሓፍ ክትብል ኣበራትዕዋ። እቲ ኩነታት ካብ ዝተጸበየቶ ንላዕሊ እዩ ነይሩ ንዴቤ። ንቕድሚት ክትመጽእ ጂል ምስ ዓደመታ ድማ ንብዓታ ወረር በለ። ዴቤ ድማ ነቲ ኣብ መንደቕ ዝስቀል ጥማዕ ወርቂ ዝኾነ ህያብ ካብ ኢድ ጂል ንምቕባል ናብ ቅድሚት ወጸት። ብስም ኣባላትና ንብሉጽ ናይ ምምራሕ ብቕዓትክን ኣበርክቶኽን ንምግላጽ ነዚ ክብርኺ ዘይበቅዕ ህያብ ክህበኪ ዓቢ ክብርን ፍናንን እስምዓኒ። ዴቤ ድማ በቲ ንብዓት ዝመስል ዓይና ነቲ ኣብ ህያብ ተጻሒፉ ዝነበረ ጽሑፍ ኣንበበቶ። ኩሉ ሰብ ብሉጽ መራሒ ክኸውን ይኽእል እዩ፣ ምኽንያቱ ኩሉ ሰብ ከገልግል ስለ ዝኽእል። ንጉስ ዶክተር ማርቲን ሉተር ብኸመይ ከም እነገልግል ስለ ዝመሃርክና ብልቢ ነመስግነኪ። ዴቤ ብራውስተር። ብዛዕባ ደረስቲ ኬን ብላንካርድ። ካብ ኬን ብላንካርድ ንላዕሊ ንመዓልታዊ ምሕደራ ሰባትን ኩባንያታትን ዝጸለወ ሰብ ክህሉ ኣይክእልን እዩ። ብሉጽ ጸሓፊ፣ በዓል ልዑል ዝና፣ ፈታዊ ሰብ፣ ክኢላ ናይ ንግዲ ኣማኻርን መዳርን እዩ። ዶክተር ብላንካርድ ብኹሎም ኣዕሩኽቱ፣ መሳርሕቱን ዓማዊሉን ዝግለጸሉ ነገር ኣብዚ እዋን ኣብ ናይ ንግዲ ዓለም ዓለምና ካብ ዘፍረየቶም ሓያላት መሰጥትን ርሕሩሓትን ሰባት ምዃኑ እዩ። ካብታ ልዑል መሸጣ ዘመዝገበት ፍልጥቲ መጽሓፍ ናይ ሓደ ደቂቕ ኣመሓዳሪ ምስ ስፔንሰር ጆንሶን ብሓባር ዝጸሓፍዋ 13 ሚልዮን ቅዳሓት ተሸይጣ፣ ገና ኸኣ ኣብ ዝርዝራት ብሉጻት መሸጣ ዘላ። ክሳብ እታ መሪሕነት ናይ ሓደ ደቂቕ ኣመሓዳርን ወዘተ ዝብላ መጻሕፍቱ ናይ ኬን ብላንካርድ ጽልዋ ከም ጸሓፊ ፍሉይን ክትግምቶ ካብ እትኽእል ንላዕሊ ዘይብጻሕ ብቕዓት ዝወነነን ሰብ እዩ። ኬን ናይታ ምስ በዓልቲ ቤቱ ዶክተር ማርጆሪ ብላንካርድ ብምዃን ኣብ 1979 ዝመስረትዋ ኩባንያ ኬን ብላንካርድ ላዕለዋይ ሓላፊ ዓለም ለኻዊ ናይ ስልጠና ምሕደራን ምኽርን እዩ። ኣብ ኮርነል ዩኒቨርሲቲ መምህር እዩ። ምስ ብጾቱ ብምዃን ድማ መሪሕነት ጉዕዞ እምነት ዝብል ሰባት ከመይ ገይሮም ከም ክርስቶስ ኮይኖም ክመርሑ ከም ዝኽእሉ ንምግባሮም ዝሰርሕ ማእከል መስሪቱ። ኬን ብላንካርድ ምስ ዝተፈላለዩ ሰባት ብምዃን ዝጸሓፈን ማእከላት መሪሕነት ዝመስረተን ፍሉጥ ሰብ እዩ። በዓልቲ ቤቱ፣ ክልተ ደቁን ሰብኣይ ጓሉን ድማ ኣብ ኩባንያ ኬን ብላንካርድ ኣገዳሲ ናይ ስራሕ ጽፍሒ ዝሓዙ ኣብነታውያን ሰራሕተኛታት እዮም። ኣብ ኩሉ ህይወቱ ዕዉት ዝኾነ ሰብ። ማርክ ሚለር፣ ልዑል ናይ ምብህሃል ክእለት ዝውንን፣ ስርሑ ብግቡእ ዘፍቅርን ሚለር፣ ኣብ ቤት ምግቢ ቺክ ፊል ኤ ስራሕ ክጅምር ከሎ፣ ገና ኮተቴ ኮይኑ'ዩ ኣብ ባንኮ ናይቲ ቤት ምግቢ ስራሕ ጀሚሩ። ኣብ ኣትላንታ፣ ጆርጅያ ኸኣ ኣባል ናይዚ ኩባንያ ኮይኑ ንልዕሊ 25 ዓመታት ሰሪሑ። ኣብ ዝተፈላለዩ ወሳኒ ጽፍሕታት ናይዚ ትካል ብብቕዓት ኣገልጊሉ። ኣብዚ ሕጂ እዋን ድማ ምክትል ፕረዚደንት ናይ ስልጠናን ምምዕባል ዓቕሚ ሰብን ኮይኑ የገልግል ኣሎ። ብዘይካቲ ኣብ ቺክ ፊል ኤ ዝሰርሖ ዘሎ ስራሕ ድማ ንጡፍ ኣበርካቲ ናይታ ዝነብረላ ከተማ ቤተ ክርስቲያንን ኣብ ዓለም ንዘለዋ ኣብያተ ክርስቲያናት ንምሕያል ድማ ዝከኣሎ ዝጽዕር ውፉይ ሰብ እዩ። ማርክ ኣብ ዝተፈላለዩ ኣጋጣሚታት ኣብ ኣፍሪቃ፣ ኤስያ፣ ኤውሮጳ፣ ማእከላይን ሰሜንን ኣሜሪካ ኣገዳስን መሳጥን ኣስተምህሮታት ክህብ ዝኸኣለ ዋሕለ ኣቕራቢ እዩ። እዛ መጽሓፍ ንዓኺ፣ ንዓኻ እትጠቅም ብልጽቲ መጽሓፍ እያ። ምኽንያቱ ኩልና ከም ከዋኽብቲ ሰማይ ከነብርሃሉ እንኽእል ዓንኬል ኣለና። እቲ ፍልልይ ነቲ ምስጢር ምምሃርን ክትነብሮ ምኽኣልን እዩ። ነቲ ምስጢር ፈሊጥና ክንነብሮ እንተኽኢልና ግን ኣብ ስራሕና፣ ኣብ ኩሉ ማሕበራዊ ዝምድናታትና ይኹን ሙሉእ ህይወትና ብሉጻት ኮይንና ከም እንርከብ ተመክሮ ዕዉታት ሰባት ኣርእዩና እዩ።